ሰላም ሰላም፣ ኣብ ኩሉ ኩርናዓት ኮንኩም መደብና መደብ ማህፀን ትከታተሉ ክቡራት ተዓዘብትና፣ ሎማዓንቲ ብፍልይ ዝበለ መደብ ዓቢ መፂናኩም ኣለና። ከምቲ ትማሊ ዝነገርናኩም ምስ ሓውና ዶክተር ፍስሃ፣ ተቐማጣይ ዳላስ፣ ክኢላ ናይ ስኒ ኮይኑ፣ ዶክተር ጄ፣ እስከ ንእሽተይ ብዛዕባኻ ንተዓዘብትና ኣላልየና ኢኻ፣ ናባኻ ክተርፎ። ያኔለይ። ኦኬ፣ ታንክ ዩ ሰላም፣ ታንክ ዩ ነዚ ፕሮግራም እዚ ንክሳተፍ ስለ ዝዓደምክኒ ብጣዕሚ የመስግን። ዶክተር ጂ ዝበሃል፣ ኣብ ከተማ ዳላስ ትራስት ደንታል ኬር ዝበሃል ክሊኒክ ወናኒ ማለት እዩ። ብሓፈሻዊ ናይ ስኒ ሕክምና በዓል ሞያ ኢለ ክገልፃ ክእል ነብሰይ። ጀስት ቁሩብ ብሪፍሊ ኢንትሮዳክሽን፣ ኣብ ኤርትራ ተወሊደ ዓብየ፣ ኣብዚ ኣሜሪካ ዳርጋ ልዕሊ 20 ገለን ዓመት ገይረ ኣለኹ ማለት እዩ። ዲቪ በፂሕኒ መፅየ። ኣብዚ ከዓ በቲ ናተይ መጀመርያ ዝተምሃርኩሉ ኢንጂነሪንግ ኣፅኒዐ፣ ካልኣይ ነቲ ናይ ደንቲስትሪ ዝነበረኒ ኣፍልጦ ብዙሕ ስለ ዘይነበረ፣ ድሓር እቲ ብዛዕባ ደንቲስትሪ ቁሩብ ምስ ፈለጥኩ፣ ብጣዕሚ ስለ ዝመሰጠኒ እቲ ፊልድ ከም ብሓድሽ ንዑ ከፅንዖ ወሲነ ማለት እዩ። ከምኡ ወሲነ እንደገና ከዓ ኣፅኒዐዮ። ሕጂ ከዓ በቲ ፊልድ ሰርሓሉን ይነጥፈሉን ኣለኹ ማለት እዩ። የቐንየልና ዶክተር ፍስሃ፣ ዶክተር ጂ፣ ዕድሜና ኣኽቢርካ ካብቲ ዘለካ ስከጅዋል ንዓና ግዜ ብምሃብካ ንሕብረተሰበይ ክምህር ኢልካ ብሽመይ ብሽም ኣባላት ማህፀን ከምኡውን ተዓዘብትና ብልቢ ከመስግነካ ይደሊ። መቸም ከምቲ ኩላና ንፈልጦ፣ ህፃናት ናይ መግቢ ጥራይ ዘይኮነ፣ ናይ ኣእምሮ ዕቤት ዘይኮነስ ኩሉ እንትናኦም ክንከናኸኖምን ክንኣልዮም ከለና ንነዊሕ ጥቕሚ ከም ዘለዎ መቸም ኣብዚ ደገ ብፍላይ ከዓ ምስ መፃና ኩላትና ንርድኦ ነገር ኢና። ግን ከም ሕብረተሰብ ግን ቁሩብ ኣብ ሕክምና ዘለና ወይ ከዓ ኣብቲ ናይ ስኒ ቆልዓ ክንበፅሕ ከለና ደይ ቆልዑት እዮም፣ ክረግፍ እዩ፣ ክዓቢ እዩ ንብሎ። ስለዚ ኣገዳስነት ክንክን ጥዕና ስኒ ኣብ ህፃናት ማዕረ ክንደይ እዩ? ዌል፣ ናይ ስኒ ጥዕና ኣብ ህፃናትን ዋላ ኣብ ዓበይትን ብጣዕሚ ኣገዳሲ እንድዩ። ግን እቲ ሎማዓንቲ ከም መደብ ሒዝናዮ ዘለና ብዛዕባ ናይ ህፃናት እዩ። ምክንያቱ ህፃናት ባዕሎም ሓላፍነት ወሲዶም ክከናኸንዎ ኣፍልጦን ስለ ዘይብሎም፣ እዚ ኸ ናይ ወለዲ ታራ ስለ ዝኾነ፣ ስጋዕ ኣብቲ ባዕሎም ጥቕሚ ናይ ስኒ ዝርድኦም ግዜስ ክንጓስዮምን ክንኣልዮምን እንተኮይንና ከዓ እቶም ወለዲ ብዛዕባ ፍልጠት ዘለና ናይ ህፃናት ስኒ ኣገዳስነቱ ኣገዳሲ ምዃኑ ከይፈለጥናስ ንዕኡ ከነድህበሉ ስለ ዘይንኽእል እዩ። ኣነ ሕጂ ከም ሓሳብ ናብቲ ናይ ህፃናት ስኒ ነድህበሉ ምክንያት እሱ እዩ ማለት እየ። ምክንያቱ ህፃናት ሓላፍነት የብሎምን፣ ኣይፈልጡን እዮም ከዓ። ስለዚ ሕጂ እዚ እንታይ ማለት እዩ? ናይቶም ወለዲ ሓላፍነት ስለ ዝኸውን፣ እቶም ወለዲ እንድሕሪ ደይ ተኻናኺኖሞስ እቶም ህፃናት ግን ብጣዕሚ ባይ ዘ ታይም እሱ ተረድኦም እዋንሲ ብጣዕሚ ዳሜጅ ክህሉ ስለ ዝኽእል፣ ሕጂ ከም ሓደ ቶፒክ ናይ ህፃናት ስንስ ኣገዳስነቱ ምስ ወለዲ ንምዝታይ ማለት እዩ። ሕጂ ኣነ ዘቕረበኒ ዘሎ። ይቕሬታ፣ ቮይስ የለን፣ ሳውንድ የለን። ይቕሬታ፣ ሚት ገይረ ጸኒሐ። ኣብ ክንደይ ዕድሜኦም ኢና ንቆልዑትና ናብ ሕክምና ስኒ ክንወስዶም ዘለና? ኦኬ፣ ጽብቕቲ ሕቶ። ሕጂ ንህፃናት ኣብዚ ዓዲ እንታይ እዩ ዝብል፣ በቲ ናይ ሕጂ በዚ ናይ ኣነ ኣብ ኣሜሪካ ስለ ዘለኹ በቲ ናይ ኣሜሪካን ደንታል ኣሶሲዬሽን ስታንዳርድ እየ ዝዛረብ። ኣብ ካልእ ዓዲ ካልእ ክኸውን ይኽእል፣ ግን ደሓን ሓደ ከም ንኩላና ከም ረፈረንስ ጌርና ክንወስዶ ማለት እዩ። ኣብዚ ዓዲ እንታይ እዮም ዝብሉ? ወይ እታ ቀዳመይቲ ስኒ ክትወፅእ ከላ ወይ ድማ 6 ወርሒ፣ ካብ ክልቲአን እታ ዝቐደመት ማለት እዩ። ቅድሚ 6 ወርሒ እንድሕር እታ ቀዳመይቲ ስኒ ወፅያ ክንወስዶም ኣለና፣ ወይ ድማ እንድሕሪ ሓደ ሓደ ቆልዑት ደንጊዮም ስለ ዝወፁ ማለት እዩ። ሓደ ሓደ ቀልጢፎም ወፁ፣ ሓደ ሓደ ደንጊዮም ስለ ዝወፁ። ግን ብሓፈሻ ንህፃናት ካብ ብንእሽቶም ካብ ዝውለዱ ጀሚርና ዋላ ስኒ የውፅእ ኣየውፅእ ብዘየገድስ፣ እቲ ናይ ስኒ ኣድላይነቱ ናይ ህፃናት ኣፍልጦና ክዓቢ ክኽእል ኣለዎ። ዋላ እንተዘየውፁም ነቲ ግርፃኖም ብግቡእ ብፅሩይ ጨርቂ ድዩ ገለ ድዩ ጌርና ከነፅርየሎም ይግባእ ማለት እየ። ዝኾነ ዓይነት ዋላ ጡጦ ጠብዮም ድዮም ዋላ ጥባ ድዮም ጠብዮም ድዮም፣ ብሓፈሽኡ ሲ ሽኮራዊ ዝኾነ ነገር ኣብ ኣፎም ሒዞም ከይድቅሱ እዩ እቲ ነገር ማለት እዩ። ስለዚ 6 ወርሒ ወይ ድማ እታ ቀዳመይቲ ስኖም ኣብ ዘውፅላ ማለት እያ እታ ንወስዶም ዝግባእ። ስለዚ ጥቕምታቱ ኣብቲ ሓፂርን ነዊሕን ዘለዎም ነቶም ቆልዓ ሲ እንድሕር ደኣ ከምዚ ትብሎ ዘለኻ ቆልዓ ካብ 6 ወርሒ ሙሉእ፣ ምክንያቱ ፀባ ወይ ከዓ ኣብ መልሓሶም እውን መልሓስና ምሕደ ነፅርዮ ኮይና እቲ ሓደ ዓቢ ነገር ኣብ ዓበይቲ ብፍላይ ማለት እዩ። ቆልዓ ካብቲ ግዜ እቲ ስኒ ዘይብሉ ብመልሓስ እዩ ዝኾነ ነገር ዝትንክፍ። ስለዚ ኣብ ነዊሕን ሓፂርን ከቲ ስኒ ምክንኻን እንታይ እቲ ረብሓ ዘለዎ ናብ ቆልዓ ሲ እንድሕር ደኣ ካይ ተኸናኸንካዮ ፀኒሕካ እንዳ ዓበየ ምስ ከደፈ እንታይ እዩ ጉድኣት ዘለዎ፣ ኣሉታዊ ጉድኣት ዘምፀሉ? ኦኬ፣ ሕጂ እዚ ፅቡቅ ሕቶ እዩ። ምክንያቱ በቲ ቀዳማይ በቲ ዝኾነ በቲ ፍሉጥ ክንጅምር ማለት እየ። እቲ ፍሉጥ ነገር ሓደ ሓደ ግዜ ቆልዑት ይበኽዩ፣ መዓት ይበኽዩ፣ ክንደይ ብብካይን ገለን ኣሎ። ሕጂ ስድራ ቤት ግን ምስ ስኒ ተተሓዘ ከየት ኣየተሓዝዎን እዮም ማለት እዩ። ሕጂ ብዙሕ ግዜ ቆልዑት ክንደይ ቃንዛ ገብረሎም ስኒ ግን ወላዲ ኣይፈልጥን እዩ፣ እቲ ጠንቂ ናይቲ ብክያት ኣይርድኦን ማለት እየ። ሕጂ እቲ ሓደ ኦብቪየስሊ እንድሕሪ እቲ ስኒ ናይ ህፃን ተባላሽዩ ቃንዛን ብክያትን ሚዝርን ክበልዕ ኣይክእል፣ ክሰቲ ይክእል፣ ቀፃልነት ዒሚም ምባልን ኩሉ እዩ ማለት እየ። እዚ እቲ ናምበር ዋን ብርእዩ ንሪኦ ማለት እየ። ኣነ ሕጂ ብዚ ናብነት ክሊኒከይ ሓደ ሓደ ግዜ ከምኡ መፁን እዮም ደቂ 2 ዓመት ቆልዑ ብጣዕሚ ስናኖም ተባላሽዩ፣ ሕጂ ስድርኦም እንታይ እዩ በቃ ኢሎም ኣምፅዎም ማለት እዩ። ግንፅል ኣቢልካ ትሪኦ ኩለንተና ስናኖም ተባላሽየን ፀንሓኻ ማለት እየ። ሶ እቲ ሓደ ጥቕሚ ኦብቪየስሊ ኮምፎርተብል ኮይኖም ስማይል ገይሮም ተሓጒሶም ክዓብዩን ተሓጒሶም ክፃወቱን በቲ ግቡእ ብዕድሚኦም ክዓብዩን ጥቕሚ ኣለዎ ማለት እዩ። እቲ ናይ ካልኣይ ሎንግ ተርም ጥቕሚ ከዓ እንታይ ማለት እዩ? እንድሕሪ ተን ስኒ ኣብ ቦትአን ሃልየን ነቲ ናይቲ ግርፃን ነቲ ፐርማነንት ቲት፣ ይቕሬታ እንግሊሽ ቁሩብ ዝውስኸሉ እዋናት ኣሎ፣ ነቲ ናይ ፐርማነንት ቲት ክወፅእ ከሎ ከም መትሓዚ ቦታ ስለ ዝኾነ ሕጂ ተን ስኒ እንድሕሪ ኣብቲ ቅድሚ ታይም ቴብል ናተን እንድሕር ጎሪፈን እቲ ፐርማነንት ስኒ ክወፅእ ከሎ ቦታ ኣይረክብን ማለት እዩ። እዚ ከዓ ኣደዳ ፍንጮን ካልእ ካልእ ነገራትን ሳዕቤን ክህልዎ እዩ ማለት እዩ ኣብ ሎንግ ተርም። የቐንየልና። ብዙሕ ግዜ ኣብ ወለዲ ክረአ ከሎ ሽኮራዊ ይህብዎ እሞ ደይ ክረጉድ እዩ ይብሉ ማለት እዩ። እዚ ኣብቲ ናይ ስኒ ጥራይ ዘይኮነስ ከም ዶክተር እውን ኣብቲ ናይ ጥዕኖም። ስለዚ ንወለዲ ሲ እንታይ ኢልና ክንምክሮም ንኽእል? ንህፃናት ሲ ሽኮራዊ ምሃብ ከልክል እንዳበልካ ክትብሎም ከለኻስ እንታይ እዩ ኣሉታዊ ፅልዋ ዘለዎ ብፍላይ ከዓ ኣብ ህፃናት? እወ፣ ሕጂ እቲ ሽኮራዊ ሓቂ ሓይሽ ኣነ ኣብ ኤርትራ ዓብየ፣ ኣብ ናህና ኣተዓባብያ ዝኾነ ዝበላዕናዮ ምግቢ ብዙሕ ሽኮር፣ ብፍላይ ኣነ ኣብቲ ዝዓበኹሉ ኣነ ብዙሕ ሽኮራዊ ኣይበላዕናን ዓቢና ክብል ይኽእል እየ። ኣብዚ ዘለናዮ ሕጂ እዋን ግን ኩሉ ንበልዖ ምግቢ ብፍላይ ኣብዚ ኣብ ወፃኢ ዘሎ ሰብ ባኒ ትኹን ካልእ ካልእ ነገራት ይኹን ብሽኮቲ ይኹን ዝኾነ ዓይነት መብዛሕትኡ ምግቢ ሽኮራዊ እዩ፣ ካርቦሃይድሬት ኣለዎ ማለት እየ። ሕጂ እዚ እንታይ ማለት እየ? እቲ ፍሉጥ ፍሉጥ ሽኮር ከም በዓል ኣይስክሬም ከም በዓል ገለ ጥራይ ዋላ እንተዘይኮነሲ ኩሉ እቲ ንበልዖ ምግቢ ሕምባሻ ኹን ባኒ ኹን ሽኮራዊ ምግቢ ኣለዎ። ስለዚ ሕጂ እቲ ብሓፈሽኡ ናይቲ ሰብ ኣረዳድኣ ርድኢት ነቲ ናይ ስኒ ጉድኣት ሽኮር ንስኒ ከመይ ገይሩ እዩ ዝጎድኦ፣ ነቶም ባክቴርያ ነቶም ኣብ ኣፍና ዘለዉ ሚልዮናት ዝኾኑ ባክቴርያ ከም ምግቢ ይኾኖም ማለት እየ። ቀፃልነት ሽኮራዊ ዘለዎ ምግቢ ምንበልዕ ወይ ሕምባሻ ምስ ንበልዕ ወይ ባኒ ምስ ንበልዕ ወይ ኩኪ ምስ ንበልዕ ብቐፃሊ ነቶም ኣብኡ ዘለዉ ባክቴርያ ከም ሓደ ምንጪ ናይ ሽኮር፣ ምንጪ ናይ ሶርስ ናይ ምግቢ ትቦም ስለ ዘለካ ብቐፃልነት እቶም ባክቴርያ ከዓ ነቲ ስኒ ብዙሕ ዳሜጅ ክገብሩ ይኽእሉ ማለት እዩ። ስለዚ ሕጂ እቲ ብሓፈሽኡ ንህፃን ምግቢ ኣይትሃቦ ወይ ባኒ ትሃቦ ኣይበሃል፣ ግን እቲ ከመይ ጌርካ ትህቦ፣ ኦኬ፣ ሙሉእ መዓልቲ ድዮም ክበልዑ ዝውዕሉ፣ ሙሉእ መዓልቲ ድዮም ከኸምሱ ዝውዕሉ ወይስ እቲ ዝበልዕሉ እዋናት ቁርሶም፣ ምሳሖም፣ ድራሮም እቶም ውሱን እዩ ማለት እየ። ሕጂ እሱ ከዓ ታራ ኣለዎ እየ ክብል ዝደሊ። የቐንየልና። ሳሚ ሓወይ ኣለኻ ዶ? ንቆልዑት ከ ከመይ ጌርና ኢና ክንክን ጥዕና ናይ ስኒ ኣገዳሲ ምዃኑ ካብ ህፃንኖም ከመይ ገይሮም ሓደ ወለዲ ክምህርዎም ይኽእሉ? እወ፣ ሕጂ እዚኣ ናይ ብሓቂ እንተሪኢኻያ ንህፃናት ዝዓበየ መምህሮም መን እዩ እንተልካ ስድሮም እዮም። ስለዚ እንድሕር ስድርኦም ብግቡእ ኣብ ገዛ ናቶም ሃይጂን ናይቶም ስድራ ብግቡእ ዝግበር እንተኮይኑ፣ ቅድሚ ምድቃሶም ብግቡእ ብራሽን ፍላስ ዝገብሩ እንተኮይኖም፣ እቶም ቆልዑ ከዓ እቲ ዝዓበየ መምህሮም ናይ ገዛ መን እዩ? ስድርኦም እዮም። ሶ እታ ናምበር ዋን እንታይ ዝብል ኣነ፣ እቶም ወለዲ ደይገብርዎ እቶም ቆልዑ ክገብርዎ ኣይክእሉን እዮም። ኦኬ፣ ሕጂ እንታይ ማለት እየ እዚ? ንስኻ ደይትገብሮስ ንሓደ ንቆልዓስ ክትልእኮ ኣይትኽእልን ኢኻ። It doesn't work፣ ኣይሰርሕን እዩ። ኦኬ፣ እቶም ቆልዑ ከዓ ንስኻ ዳ ደይትገብሮ ክብሉኻ ክኽእሉ እዮም ማለት እዩ። ኣብቲ ክምልስሉ ዝኽእሉ እዋን ምስ በፅሑ ንስኻ ዳ ደይትገብር ክብሉኻ ክኽእሉ እዮም ማለት እዩ። ስለዚ እንታይ ዝብል ሕጂ ንእግረ መንገደይ ናይ ቆልዑ ሃይጂን ክትምህሮም እንተኾንካ፣ ኢንዲፐንደንትሊ ባዕሎም ኣድላይነቱን ኣገዳስነቱን ንክመሃሩ እንተኮይኖም፣ እቶም ስድራ ክርድኦም ኣለዎ ናይቲ ሃይጂን ኣገዳስነት፣ ናይ ብራሽን ኣገዳስነት፣ ናይ ኣመጋግባ ኣገዳስነት ማለት እየ። ስለዚ እታ ዝቐለለት እቶም ስድራ ቤት ምስ ዝርድኦም፣ ምስ ዝኣምንሉ እሞ ነቶም ቆልዑ ከም ኣብነት ኮይኖም ቅድሚ ናብ ዓራት ምድቃሶም ሰዓት 8 ድያ ሰዓት 9 ድያ ከይዶም ቆልዑቶም ደቆም ሒዞም ብራሽ ዝገብሩ እንተኮይኖም ከም ደን እታ ዝበለፀት እሳ እየ ዝብል ኣነ ማለት እየ። ካልእ ግን ጀስት እስኻ ደይ ትገብሮ ንሓደ ሰብ ግበር ክትገብሮ ከቢድ እዩ ማለት እየ። ናይ ብሓቂ ካብቲ ንሕና ንብሎም ሲ እቲ ንሕና ንገብሮ ቆልዑትና ዝርእዩ። እንታይ ዓይነት ከ ቱዝፔስት ወይ ከዓ ብራሽ ክንጥቀም ኣለና ንቆልዑት? ብዙሕ ግዜ ብፍላይ ከዓ ምስቲ ናይ ቋንቋ ሽግር ዘለና ወይ ከዓ እቲ ንቆልዓ ጥዕንኡ ብዙሕ ኬሚካላትን ስለ ዘሎ ካብ ሱፐርማርኬት ኣልዕል ኣቢልካ ክትመፅእ ትኽእል ትኾን። እንታይ ኢኻ ካብቲ መጀመርያ ካብ 6 ወርሒ ዘሎ ስጋዕ እቲ ዝዓቢ ዘሎ ህፃን ሲ እንታይ ኢና ክንጥቀም ዘለና ካብ ብራሽ ጀሚርካ ስጋዕ ቱዝፔስት ዓይነቶም? ኦኬ፣ ሕጂ ፅቡቅ እንድዩ። ሕጂ እንታይ ኢና ማለት ህፃናት እቶም ንኣሽቱ እቶም ኢንፋንትስን እቶም ቁሩብ ዕብይ ዝበሉን ክንፈልዮም ንኽእል ኢና። ነቶም ንኣሽቱ ነቶም ኢንፋንትስ እንተኮይኑ ሪሊ ንዕኦም እቲ ኣገዳስነት ክድቅሱ ከለዉ ጥጦ ሂብካዮም ክድቅሱ ከም ዘይምድቃስ፣ እንደገና ድማ ነቲ ናቶም ግርፃኖም ዋላ ስኒ ይሃልዎም ኣይሃልዎም ብዘየገድስ ነቲ ግርፃኖም ልክዕ ብማይ ጌርካ ጨርቂ፣ ልስሉስ ጨርቂ ማይ ጌርካ ድርዝ ምባል ኣፅሪኻ ምድቃስን፣ ካልእ ከዓ ሒዞሞ ከም ዘይድቅሱ፣ እሱ እቲ ኣገዳስነት ናይቶም ንኣሽቱ ማለት እዩ። ድሓር ቁሩብ ጉብዝ ምስ በሉ፣ እቶም ኣስናኖም ምስ ወፀ ግን ሕጂ እቶም ንዓኣቶም እቲ ቱዝፔስት እቲ ብራንድ ኣገዳስነት የብሉን። ብሓፂሩ ናይ ቱዝፔስት ትሕዝቶ ሰለስተ ነገር እያ። ናይ ቱዝፔስት ትሕዝቶ እቲ ፍሎራይድ ክህልዎ ኣለዎ፣ እቲ ከዓ ሑፃ ማይን ማለት እቲ ሑፃ ቁሩብ ሕርፍፍ ኢሉ ምእንቲ ከፅርየሎም ማለት እዩ። እቲ ፍሎራይድ ከዓ ነቲ ናህና ኢናመል ሓደ ኮምፖነንት ናይ ኢናመል ፍሎራይድ ስለ ዝኾነ ማለት እየ። ስለዚ as long as I mean ፍሎራይድ ዘይሃልዎ ደኣ እምበር እሱ እዩ እቲ ገዳስነት እዩ። So እቲ ሽም ብራንድ ብዘየገድስ ኮልጌት ክኸውን ይኽእል፣ ክረስት ክኸውን ይኽእል፣ ከከምቲ ኣቬይላቢሊቲ ኣብቲ ከባቢኻ ዘሎ ማለት እየ። እሱ ብዙሕ ኣገዳስነት የብሉን። ግን እቲ ሓደ ኣገዳስነት ናቶም ናይቶም ዕድመ እዚኦም እንታይ እዮም? ከይውሕጥዎ ነቲ ቱዝፔስት ስለ ዝኾነ እቲ ዓቐን ንእሽተይ ኢኻ ትገብረሎም። ክንዲ ሕጂ ብዛ ዓዲ ከም መዐቀኒ ክንዲ ሓንቲ ፍረ ናይ ዓተር፣ ኦኬ፣ እያ ትበሃል ማለት እዩ። ናይ ህፃናት ክንዲ ሓንቲ ፍረ ናይ ዓተር ትኣክል ሳይዝ ኢኻ ትገብረሎም። ምክንያቱ እንድሕር ውሒጦሞ ሓደ ሓደ ግዜ በቲ ብቱቡ ኣምፅኦም ብዙሕ ስለ ዝገብርዎ እሱ ተውሒጦሞ እቲ ቶክሲክ ሌቨል ክበፅሕ ስለ ዝኽእል እቲ ናይ ፍሎራይድ፣ ኣብኡ እዩ እቲ ምጥንቃቕ ዘድልዮ ማለት እዩ። የቐንየልና። ክቡራት ተዓዘብትና፣ ኣብዚ ኣርእስቲ እዚ ሕቶ ወይ ርእይቶ እንድሕር ኣሎ ኮይኑ ናይ ቴሌፎንና መስመር ክንከፍት ኢና። ዕድል ክንህበኩም ኢና፣ ክትድውሉልና ትኽእሉ ኢኹም። ቀጥታ ንዶክተር ፍስሃ ክትሓቱ ትኽእሉ ኢኹም። ከምኡ እውን ላይቭ ፌስቡክን ዩቱብን እውን ስለ ዘለና ብዙሕ ወለዲ ካብዚ ኣርእስቲ እዚ ክጥቀሙ ስለ ዝኽእሉ ሸር ግበርዎ ኢኹም። የቐንየልና። ሳሚ ሓውና እንቃዕ ብደሓን መጻኻ። እንቋዕ ደሓን ጸናሕኩም። ሕቶ እንድሕር ኣለካ ኮይኑ። እወ፣ ኣነ ሲ ክሳይ ማለት እቶም ኣቆልዑት ወይ እቶም ደቅና ወይ ኣቆልዑት ሲ ካብ ክንደይ ዓመት እዮም ባዕሎም ነብሶም ክኢሎም ክሕፀቡ ክትገድፎም ትጅምር ማለት ወይ ካብ ክንደይ ዓመት ይጅምሩ ባዕሎም ክሕፀቡ ስኖም? ኦኬ። ኦልረዲ ትንክፍ ኣቢልካያ ኔርካ ግን። እወ፣ ሕራይ፣ ፅቡቅ ሕቶ እንድዩ። ሕጂ ሓቂ ሓይሽ ንኩሎም ሓደ ኣይኮነን። ኩሉ እቶም ቆልዑት ነናቶም ኣተዓባብያ፣ እቲ ናቶም ገሊኦም ፋስት ቆልዑት ኣለዉ፣ ገሊኦም ቁሩብ ድንጉይ ዝብሉ ኣለዉ፣ ገለ ኣለዉ ማለት እየ። ሶ ብዕድመ ክንድዚ ዕድመ ክብል ከቢድ እዩ። ግን እቲ ናይቲ ቆልዓ ተገዳስነት ከመይ ገይሮም፣ እቲ ዝዓበየ ነገር ኣብዚ ናይ ብራሽ ምግባር እንታይ ማለት እዩ? እኹል ግዜ የጥፍኡ ዶ ብራሽ ክገብሩ? ኦኬ፣ 2 ደቂቕ ነብሲ ወከፍ ስኒ ሓንቲ ከይዶም ከፅርይዋ ብኩሉ ሳይዳ እንዳገማጠሉስ ይኽእሉ ድዮም? ይገብርዎ ድዮም ከ? ዋላስ ኪድ ኢሎም እዚኣ መሸጠሪ ከምዚኣ ከምዚኣ ገይሮም ነተን ናይ ቅድሚት ጥራይ ድዮም ዝገብርዎ? ነዚ ሕጂ እቲ ወላዲ እዩ ከስተውዕለሉ ዝግባእ። ስጋዕ ኣብ ከምኡ ደረጃ ሕጂ መብዛሕትኡ ግዜ ወለዲ ሕጂ ናብዚ ሒዞም መፁ ማለት እዩ። እተን ቅድሚት ፅቡቅ ገይሮም ኣፅርይወን፣ ግን እቲ ድሕሪት ተሪኢኻዮ መዓት ፕላክ ኣብቲ ኩርምትን ኣብቲ ገለን ዝፀንሐካ። ሕጂ እቶም ወለድ፣ እቶም ቆልዑት ከከም በቲ ዕድሚኦምን በበቲ ደረጃኦምን ማለት እየ። እዚ እንታይ ማለት እየ? ብዕድመ ክንውስኖ ይንኽእል ኢና፣ ግን ከም ናይቲ ቆልዓ ዲቴይል ኣተሓሕዛ እዩ። ገሊኦም ኣለዉ ሕጂ ብዙሕ ሓገዝ ደድልዮም ካብ ወለዲ ኣለዉ። ኦኬ፣ ስጋ ዋላ ምስ ጎበዝ፣ ዋላ ደቂ 10 ዓመት ሕጂ ምስ ስድሮም ንዛረቦም ኣለዉ ማለት እየ። Just spend more time with them to make sure ፅቡቅ ገይሮም ክገብሩ ከም ዘለዎም፣ እኹል ግዜ ከጥፍእሉ ከም ዘለዎም ንዛረቦም ኣለዉ። ዋላ ደቂ 10 ገለ ኩኑ ማለት እየ። እቲ ግን ኣብዚኣ ሕጂ ንእግረ መንገደይ ሳሚ፣ እንታይ እየ ክብል ዝደሊ፣ መብዛሕትኡ ብፍላይ ነዚ ዝወፅኣ ዘሎ ሰብ፣ እዚ ናይ ኤሌክትሪክ ብራሽ ኣክሰስ ዘለዎ እሱ ኣገዳስነት ኣለዎ ካብ ማንም ንላዕሊ ማለት እየ። ኦኬ፣ ሕጂ መብዛሕትኡ ግዜ ሰብ እንታይ እዩ? ሃንድ ብራሽ ይጥቀም። ሃንድ ብራሽ ማለት ካብዚ ናይ ዓድና መወፅሊ ይሓይሽ እዩ። እሱ ዋላ ሓንቲ ብዙሕ ጥቕሚ ዘይብሉ ነገር እዩ ማለት እዩ። ኤሌክትሪክ ብራሽ ግን ፋስት ሙቭ ስለ ትገብር ነቲ ናይ ፕላክ ኣብኡ ዘሎ እንታይ ሽሙ ከፅርዮ ማች ፋስተር እዩ። ስሎት ስፒድ ኣለዎ። እንደገና ከዓ መብዛሕትኡ ኤሌክትሪክ ብራሽ ታይመር ኣለዎ፣ ናይ 2 ደቂቕ ታይመር ኣለዎ ማለት እየ። ሶ ምስ ወላዕካያ ስጋዕ ትጠፍእ 2 ደቂቕ ማለት እዩ። እኹል ነተን ኩለን ስኒ ንኸተፅርየን እኹል ግዜ ትበካ ማለት እዩ። ስለዚ እቲ ኣነ ሕጂ ነዚኣ ክምልሳ ደሊ፣ ሪሊ እቲ ገዳስነት ናይ ኤሌክትሪክ ብራሽ፣ እንደገና ከዓ ምስቶም ቆልዑ ዲቴይል ርኢኻ ስጋዕ ሓገዝ ደድልዮም ኣብ ደድልዮም እዋን እንዳሓገዝካ ሞቲቬት እንዳገበርካ ምስቶም ቆልዑ ኢንዲቪዥዋል እትሰርሖ ነገር እዩ እየ ዝብል። እወ፣ ባክ ፅቡቅ ኣለኻ። ኣነ ድግፈ እየ ማለት ሲ፣ ወላ ኣነ ምስቶም ደቀይ ክርእዮም ከለኹ እቲ ምዕባሊኦም ሰለስተ ቆልዑ ስለ ዘለውኒ፣ ሰለስቲኦም ኣብ ሓደ ዝተፈላለየ ግዜ ባዕሎም ነብሶም፣ ባዕሎም ርእሱ ነብሶም ክኢሎም ሲ ክገብሩ ጀሚሮም። ስጋብ ተወሰነ ግዜ ነቲኦም ገሊኦም ኣብ 3 ዓመት ባዕሎም ገብሩ፣ 4 ዓመት፣ 5 ዓመት፣ ገሊኦም ግን ስጋብ 10 ዓመት ከማን ዝፀንሑ፣ ስቲል 10 ዓመት ከማን በቃ ቸክ ክትገብሮም ኣለካ፣ ከፊትካ ገለመለ። ኖ፣ ሕጂ ይፈላለዩ። እታ ካልኣይቲ ዝበልካያ ናይ ኤሌክትሪክ ብራሽ ግን ብጣዕሚ ብጣዕሚ ኣገዳሲት እያ። ኣነ ንዕኡ ክጥቀም ጀመርኩ፣ ፍልልዩ ስለ ዝረኣኽዎ ስኒ ፅብቕቲ እያ እታ ትብላ ዘለኻ ማለት እዩ፣ ካብ ተመክሮ ናተይ ማለት እዩ። ክውስኸላ ነዛ ዝበልካያ፣ ዋላ ሕጂ ደቂ 10 ዓመት፣ ሕጂ ሓቂ ሓይሽ ክነግረካ፣ ዋላ ደቂ 15፣ ዋላ ደቂ 16፣ እዞም ብፍላይ ከዓ ቲንኤጀርስ ምስ ኮኑ ከዓ ኬርለስ፣ እቲ ተገዳስነቶም እንዳጎደለ መፁ ከዓ ንሪኦም ማለት እየ። ሕጂ ኢንፋክት ዋላ ደቂ 10፣ ደቂ 15 still you have to work with them ማለት ሲ፣ ዕድመ ድበሃል የለን ብሓፂሩ። ኣብዚ ዕድመ እዚ ጠጠው ከብል እየ ድበሃል የለን። ከም ወላዲ መጠን ሲ ስጋዕ ርእሶም ዝኽእሉ፣ ልክዕ ከምቲ ማለት እዩ፣ ትምህርቲ ትድግፎም፣ ክመሃሩልካ፣ ክዓብዩልካ፣ ካለጅ ክኣትውልካ፣ ስፖርት ትወስዶም፣ ገለ ትወስዶም፣ ልክዕ ከምኡ ማለት እዩ። ንሱ ከዓ ብፍላይ ናይ ስኒ ጥዕና ከዓ ኣገዳስነቱ ከምቲ ኣቐድም ኣቢልና ዝበልናዮ ከዓ እንታይ ማለት እዩ? ዋን፣ it's expensive፣ ክቡር እዩ። ሕጂ መብዛሕትኡ ሰብ እንታይ ይብለካ? ናይ ስኒ ክቡር እዩ ይብለካ። Yes, that's why ሕጂ ተኸናኺንካ ካብ ሓሚምካ ሕክምና ተኸናኺንካ ጥዕና ኣብዚ እዩ ኣገዳስነቱ ማለት እየ። ስለዚ the more እንድሕር ኣብ ገዛ ብራሽ ገይሮም፣ the more እንድሕር ምክንኻን መፅዩ፣ guess what? ኣብቲ መወዳእታ እቲ ትሪትመንት ከዓ ቺፕ እዩ፣ ቺፐር። መፂኻ ክሊኒንግ ጌርካ ትኸይድ፣ ተወዲያ። ግን እንድሕር ካቪቲን ገለን ሩት ከናል ተመፂኡ፣ ገለ ተመፂኡ ከዓ እቲ ዋጋም ክብርም ኣሎ ማለት እየ። So ዘይውዳእ ሳይክል ዝኸውን ማለት እየ። እወ ፅቡቅ ኣለኻ ማለት ብጣዕሚ እዛ ዝብላ ዘለኻ ናይ ብሓቂ ድግፋየ። ኣነ ዝክሮ ሓወይ እቲ ዓብ ሓወይ ዳዊት ዝበሃል ኣሎ ዓብ ሓወይ እሱ እዩ ዝገዛለይ ነይሩ ኮልጌት ብራሽ ገዚእንካ ይብለኒ ምሽ ኣነ ከዓ ዝሃበኒ ኣይጥቀመሉኒ። ሕጂ ላሕ ምስ ኣበልኩ ኣታ ወዲ ኢልኒ እስከ ንሓይልስ እዛ ኣፍካ ተደይ ፀሪስ መን እያ ክስዕመካ ገለ ኢልኒ ማለት እዩ። ሕጂ መስሓቅ ኩሉ ግዜ ዝክራ ማለት እዩ። ኣፈይ ግን በታ ትርዳእካ ኣብ ርእሰይ እትለይ ማለት እዩ። ሕጅስ ሓንሳ ሓንሳብ ከዓሲ ኩሉ ነገር ኣብ ግምት ትወለካ እቲ ሰብ ዝቐርበካ ንዓኻ ምስ መን ኢኻ ትኸይድ ስንሲ ዓብ መምዘኒ እዩ ናይ ሓደ ሰብ you know። So የቐኒየልና ብጣዕሚ ፅቡቅ። ሓውኻ በታ ትርዳእካ ቋንቋ ገይሩ ተዛሪብካ ማለት እዩ ኣገዳሲ። እወ ሽዑ ክሳይ እኒ ነይረ ሽዑ ጀማምር ኮይደ ኣለኹ ማለት እዩ 16 17 ነይረ ኾን ደሎ ሕጂ እሱ ከዓ ሽዑ ኩሉ ስታት ክጠቀም ጀሚሩ ገለ መለ። ኢንፋክት ካብ ኣዲስ ኣበባ ተመሊሱ እዩ ካብቲ ዘምፅኦ ሒዝዎ ዝመፀ ሂብኒ ማለት ሓድሽ ክሳይ ገይሩ እዚ ንዓኻ ተጠቀመለ ተራእያ ዘይተኸፍተት ተራእያ ክሳይ ድኾን ፈልጣ ኢኻ ናይ ኤርትራ ነገር ማለት ኣይትጥቀምን ኢኻ ገለ መለ ነው ታይም ከማን የብልካን ወላ ሓንቲ ዘይትገብር ከለኻስ ታይም የብልካን ንኸምኡታት ክትፃወት ገለ ስለስታይ ትኸውን ማለት እዩ። ሽዑ ምስ ረኣየኒ ንዓታ ራእሳን ቆልዓ ገለ ኢልኒ እዚ እንታይ ተጠቀምካሉ ገለ ኢለ ዋ ኣብቲ ትምህርቲ ሲ ከምኡ ኢልካ ትኸይድ እስካ ኣብካ ካበሎ ገለ ንመን ኢኻ ክስዕማ በዚ ገለ ኢሉ ርእሰ እትዋ ሕጂ ኣሲ እቶም ክስዕሙ ዝደልዩስ ከፅርዮሎም ኣፎም ማለት እዩ። ብራቮ ፅቡቅ እያ ፅቡቅ። ኣብታ ናይ ዓበይቲ መደብ ኣቶ ፍሳ ምስ ገበረና ሎሚ ናይ ቆልዑት ዘይስዕሙ ቆልዑት ኢና ንዛረብ ዘለና። ኣዳልት እዮም ክሰምዑ ኢለ ተዛርበካ ኩሉ ግዜ ነገር እንዲኻ ሳሚ ሓውና ነርና። ስኒ ናይ ቆልዑት ብዘይ ምክንኻንና ብፍላይ ከዓ ከምዚ ናይ ልቢ ሕማም ወይ ከዓ ናይ ሽኮርያ ዘለዎም ቆልዑ ሲ እንታይ ሳዕቤናት ከምፀሎም ይኽእል ኣብ ጥዕንኦም ስኖም ብዘይ ምክንኻን? ኦኬ ሕጂ ኦብቪየስሊ ሕጂ በዚ ዘሎ መፅናዕቲ እቶም the same ባክቴርያ ኣብ ኣፍና ዘለዉ ኣብቲ ናህና ብላድ ስትሪም ሰርኩሌት ስለ ዝገብር ነቲ ኩሉ ንኣካላትና ፅልዋ ከም ዘለዎ ንልቢ ድዩ ንኩሉ ናህና ሓንጎል ንብሬን ናህና ድዩ ከም ዘለዎ እዚ ኩሉ ሰብ ሕጂ ዳርጋ በፂሕዎ ዘሎ ደረጃ እዩ ማለት እየ። ኢንፋክት ሕጂ ኣብዚ ቀረባ እዋናት ሕጂ ብዚ ዓዲ ማለት ዝኾነ ዓይነት ናይ ልቢ ሰርጀሪ ድዩ ገለገለ ድዩ እንድሕር ክግበር ተወሲኑ ንሓደ ሕሙም እቲ ናቶም ናይ ግርፃን ኢንፌክሽን ጋም ኢንፌክሽን ኣብ ቁፅፅር ከየእተዎ ኣይገብርዎን እዮም። ሕጂ እቲ ሰርጀሪ ዳርጋ ኣብ ከምኡ ደረጃ እዩ ተበፂሑ። ቅድሚ ሕጂ ከምኡ ይነበረን ዝገርመኪ ቅድሚ ሕጂ for some reason እዛ ኣፍናን ካልእ ኣካላትናን በበይኖም እዮም መቕልዎ ነይሮም ይኸፍልዎ ነይሮም። ሕጂ ግን ተበፂሑ ዘሎ እንታይ እዩ the same ባክቴርያ ኣብቲ ናህና ብላድ ስትሪም ሰርኩሌት ስለ ዝገብር እንድሕር ባድ ባክቴርያ ኣብ ኣፍና ኣሎ ናብቲ ልብና ከዓ ከም ዝኸይድ ካልእ ሳዕቤት ና ተበፂሑ እዩ ማለት እዩ። እዚ ሕጂ ናይ ህፃናትን ናይ ዓበይትን ፈላሊኻ ዝረአ ኣይኮነ እዚ ንኩሉ እዩ ማለት እየ። ስለዚ ሕጂ እቲ ኣብቲ ናይ ህፃናት ብሓፈሽኡ እሱ እቲ ፕራዮሪቲ ኣነ ሕጂ ብዛዕባኡ ዘይኮነስ ካልእ ኣሎ ማለት እዩ። ሕጂ እቲ እንድሕር እቲ ስኒ ዘይተኸናኺንካዮ እቲ ፐርማነንት ቲት ብግቡእ ከም ዘይወፅእ ኣብ ቦትኡ ከም ዘይወፅእ ፍንጮ ወፅእ እሱታት እዩ እቲ ሞር ንዓይ ዘገድሰኒ ክዛረበሉ ሕጂ ብዚ ቶፒክ እዚ ማለት እዩ ናይ ህፃናት። ግን ከም ዝበልናዮ ግን ናይ ስኒ ጥዕና ምስ ዝኾነ ምስ ኩሉ ኣካላትና ዝተተሓዘ ስለዝኾነ ግን ንዓበይቱም ንንኣሽቱም እዚ ከም መደምደምታ ተበፂሑ እዩ ማለት እዩ። ሕጂ እታ ኣነ ብድሕሪኣ ከዓኒ እዚ ምሻሎ ጥጦ ወይ ከዓ እዚ ስትሮ ምጥቃም ሲ ናብ ናይ ሚልክ ቲዝ ወይ ከዓ እቲ ናይ ህፃናት ስኒ እንታይ ሳዕቤን ኣለዎ ወይ ከዓ እንታይ ሳዕቤን ከምፃሎም ይኽእል? ኦኬ እዚኣ ሕጂ ፅብቕቲ ሕቶ እያ። ነዚኣ ሕጂ ቁሩብ ከመይ ገይረ እየ ክምልሳ ዝደሊ እቲ ጥጦ ናይ ኣብ ክንዲ ምሃብ ንህፃን እንተተኻኢሉ ጡብ ኣደ ኣገዳስነቱ ቁሩብ ክዛረብ እየ ሕጂ። ሕጂ መብዛሕትኡ ግዜ ኣብ ዓድና ንኣብነት መብዛሕትና ክንዓቢ ከለና ጡብ ኣደና ጠቢና ኢና ዓቢና። ሕጂ እዚ ከዓ እንታይ ይጠቕመካ መስለካ? ሕጂ እንድሕሪ ዕብየት ንሕና ክንዓቢ ከለና እቲ ንሕና ኣፍና ስንና ገለ ጥራይ ዘይኮነ እቲ ንሕና ኤርወይ ዝበሃል ካብዚ ማእከላይ ዝጎረረና ዘሎ ማለት እዩ። እቲ ትንሓቅ ካብኡ ጀሚሩ እቲ ንሕና ኤርወይ ብግቡእ ምስ ጡብ ኣደ ምስ ንጠቡ ኩሉ እቲ ናህና ማስልስ ኦፍ ማስቲኬሽን ይኹን ኩሉ ሱ ክንብል ከለና ኩሉ ብግቡእ ኣብ በቦትኡ ይዓቢ ማለት እዩ። ሕጂ እንድሕር ህፃን ጡብ ናይ ኣዲኡ ከይፀገበ ወይ ጡብ ኣዲኡ ከይጠበበ ዝዓቢ ኮይኑ ግን ኦል ሳደን እታ ምግቢ ተቐሪባ ብቐላላ ስለ ትመፆ እዚ ኩሉ እቲ ናህና እቲ ናት ማእከላይ እዚ ናይ ኤርወይ ዝበሃል ኤርያ ዲቨሎፕ ኣይገብርን እዩ ብግቡእ። ዳትስ ዋይ ሕጂ መብዛሕትኡ ግዜ ህፃናት ኣብዚ ሳልሳይ ዓለም ዝውለዱ ቆልዑ ተሪኢኹሞም ኣዝማ ሽግር ኣለዎም፣ ኤርወይ ሽግር ኣለዎም፣ ናይ ክብደት ናይ ወይት ኦቨርወይት ምኳን ሽግር ኣሎ። ኩሉ እዚ ማለት እዩ ተተሓዝ። እዚ ሕጂ ሳይንቲፊክሊ ኦልሬዲ ፕሩቭ ዝኾነ እዩ ማለት እየ ዝዛረብ ዘለኹ ኣነ። ሕጂ እቲ እንተተኻኢሉ ሕጂ ኣብዚ እዋን እዚ ኣሕዋትናን ኣዴታትናን ማለት እዩ ኣሕዋትና እየ ክብል ዝኽእል እቲ ጥቕሚ ናይ ጡብ ናይ ምጥባው ብጣዕሚ ኣገዳስነት ከም ዘለዎ እየ እግረ መንገዲ ኣብዚኣ ክገልፅ ዝደሊ ነቲ ዕብየት ነቲ ናይቲ ሰብ ማለት እዩ። ሕጂ እዚ እቶም እንታይ እዮም ገይሮም መፅናዕቲ ፅኒዖም እቲ ንኣብነት እቶም ኤንሸንት ንሕና ኣቦሓጎታትና ድዮም ኣቦታትና ስኖም ተሪኢኻዮ ብግቡእ ሰጥ ኢሉ ልክዕ ከምዚ ብሬስስ ዝገበሩ እዮም ኣብ በቦቱ እዩ ዝወፅእ። ኣብዚ ዝውለዱ ሕጂ ዝወፃ ዝውለዱ ቆልዑ ተሪኢኻ ግን ከም ስርዓት እቲ ናቶም ትንሓግ ኮላፕስ ዝገብር ማለት እዩ። ሕጂ ብሬስስ ኣድልዮም ገለ ኣድልዮም ንዕኡ ነቲ ኤክስፓንድ ንክትገብሮ ነቲ ኣፐር ረስፒራቶሪ ማለት እዩ ንዕኡ ክትገብሮ ክንደይ መከራ እዩ ዝመፅእ ማለት እዩ። ሕጂ እቲ ናይ ጡጦ ናቱ ጉድኣት እንደ ክነግር ደልየ ሶ እንድሕር ሓንቲ ኣደ ከተጥቡ ትኽእል ተኮይና ከተጥቡ ከም ዘለዋ እያ ኢንካሬጅ ዝገብር ማለት እየ። በዚ ሕጂ ዘሎ መፅናዕቲ that's really suit recommendation። ብዝኾነ መጠን ከተጥቡ ደይ ተኽኢላ ከዓ ኣብቲ ናይ ጡጦ ከዓ ብዙሕ ኣሎ። ሕጂ ብዙሕ ነገራት ነቲ ናይ ጡብ ናይ ኣደ ንዕኡ ሲሚሌት ዝገብር ብዙሕ መፅናዕቲ ገብሩ ኣለዎ ማለት እየ። እንታይ ዓይነት ክኸውን ኣለዎ ማለት እዩ እሱ ይግበር ኣሎ። ግን ብዝኾነ እቲ ናይ ስኒ ብዙሕ እንድዩ። ሕጂ እቲ እዚ ኤርወይ ክብሎ ዝፀናሕኩ ህይወት እዩ፣ ላይፍ እዩ። እዚ ማለት ቆልዑት ድሕርንኹ ቆልዑት እንድሕር ኣለዉ ወይ ኣፎም ከፊቶም ዝድቅሱ ቆልዑት ተልዮም ወይ ክራውድድ ዝኾነ ኣስናኖም እንተልዮም ዝሓደ ኩሉ እዚታት ምልክት ናቱ እዩ ማለት እዩ። እቲ ናቶም ኤርወይ ኮላፕስ ምስ ዝኸውን ቆልዑ እንታይ ገብሩ ሕጂ ኣፎም ከፊቶም ወይ ጠንቀላዕላ ክብሉ ሓድሩ ሙሉእ ለይቲ፣ ምክንያቱ ከተንፍሱ ስለ ዝደልዩ ማለት እዩ። እዚ ሕጂ ቨሪ ኮመን እንዳመፀ ዝመፅእ ዘሎ እዩ። ከምኡ ኣዝማም ከምኡ እዩ፣ እዚ ታንሲልስ ከምኡ እዩ፣ ምስ ኩሉ እዚ ዝተተሓዘ እዩ ማለት እዩ። So the best way ነዚ ሬሜዲ ናይዚ ኣዴታት ብግቡእ ስጋዕ ኣብቲ ዝግብኦም ዕድመ ከጥብዋ እሱ እቲ ዝበለፀ ሬኮመንዴሽን ማለት እዩ። ግን ከም ዝበልክዎ ምድግጋም ከይከውን እምበር እንተዘይተኻኢሉ ኣብ ናይ ጡጦ ከዓ ጡጦ ሂብካዮም ሒዞሞ ከም ዘይድቅሱ ምግባር፣ እዚታት ከዓ ሓደ ሓደ ነገራት ከዓ ክግበር ይግባእ ማለት እዩ። እወ እዚኣ ፅበት እዩ። ምክንያቱ ሲ መግቢ መብዛሕትና ሲ ብዙሕ ዘይነስተውዕለሉ ኮይና እምበረይ ምሕቃቅ ሲ ዳይጀስቲቭ ሲስተም ሲ ኣብ ኣፍና እዩ ዝጅምር። ብራቮ። እጂ እቲ ኣብ ኣፍና ነዊሕ ኣኾምሲዕና ወይ ካምሻሉ ከምዚ ሓይኽናዮ ከምዚ ጥፍጣፍ ምራቅ ገይሩ ክወርድ ከሎን ሰኢልና ኣስቱኽ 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 ከነብሎ ከለና ንወላ ንከብድና እውን ፅቡቅ ኣይኮነን። ምክንያቱስ ክስታይ ሕጂ እቲ ኣብዚ ክስታይ ክንገብሮ ከለናስ ሙሉእ እቲ ነርቨስ ሲስተም ናትና እዩ ክስታይ ዝኸውን ማለት ስቲሙሌት ዝኸውን። እዚ ትብሎ ዘለካ ሲ ያ ብጣዕሚ ሪሰርች ቤዝ ብጣዕሚ ደስ ዝብለካ ፅቡቅ ጌርካ ገሊፅካዮ ማለት የቀኒልና። ያ ፅቡቅ። ናይ ብሓቂ ክቡራት ተዓዘብትና ሕቶታትኩም ኣብ ኮመንት ትፅሕፉ ኣለኹም። ካብ ኣብ ኮመንት ግን ደዊልኩም ብቐጥታ ንሓውና ዶክተር ፍስሃ ንሓቶ ዝበለፀ እዩ። ኣሕዋትና ኤሌክትሪክ ቤኪንግ ሶዳ ሕማቕ እዩ ሓቀይ ንቆልዑ ኢላ ትሓተና ኣላ ዋብያ ትበሃል ሓፍትና። እስከ ቴሌፎን መፂና ኣሎ። ሄሎ ሄሎ። ሄሎ። ሰላም። ሄሎ ሄሎ፣ ከመይ? ግርማጽዮን እየ። ሄይ ግርማፅዮን ሓውና፣ ከመይ ኣምሲኻ? ሕቶ ርእይቶ ኣለካ? ብዝኾነ ፅቡቕ ምሸት፣ ፅቡቕ መደብ እዩ ዘሎ። የቐኒልና በልልና ሓውና። ሰምዓካ ኣሎ፣ ብስፒከር ኢኻ ዘለኻ። ሰምዓካ ኣለኹ። ያ፣ ሕጂ ምናልባት ካብቲ ክንክን ስኒ ናይ ቆልዑ ውፅእ ዝበለ ከይከውን እምበር፣ ንኣብነት ኣብ ገለ ከባቢታት ኣብ ኤርትራ ብህፃኖም ከለዉ ወላ ክሳብ ምስ ዓበዩ እቲ ናይ ከባቢ ድዩ ናይ ማይ ድዩ ናይ ገለ፣ እቲ ስኒ ባዕካኽ ኮይኑ ስኖም ኮይኖም ይዓብዩ ምስ ዓበዩ ወላ። ሕጂ ምናልባት ፅልዋ ናይ ማይ ወይ ናይ ከባቢ ኣብ ስንና ካብ ተመክሮኻ ወይ ካብ ዘለካ ኣፍልጦ ከመይ እዩ? ኣብ ናይ ሕብረተሰብ ኤርትራ እንተሪእና እውን ኣብ ገለ ዝተፈለየ ብሄራት ንበሎ፣ ከባቢታት ንበሎ፣ ወይ እቲ ኣገባብ ኣነባብራ ኣብቲ ሕብረተሰብ ምናልባት ምስ መጓሰ ገለ እንተሪእኻ ከዓ ኣዝዩ ፅሩይ ስንን ስሩዕ ዓይነት ኣስናን ትርኢ እሞ ካብ ምንታይ ዝተበገሰ ክኸውን ይኽእል? ፀባ ምስ ካልእ ዓይነት ኣመጋግባ፣ ከባቢ፣ ማይ ተኣሳሲሩ ሲ ምናልባት እንታይ ርእይቶ ክህበና ምኽኣለ? ናባኻ እያ፣ ሰምዓካ ኣሎ ግርማፅዮን ሓውና። ናባኻ ዶክተር። ኦኬ፣ ግርማፅዮን፣ ሓራይ፣ thank you። ሕጂ እንታይ መስለካ? ፅቡቅ ሕቶ እንድዩ። እተን ቀዳመይቲ እታ ናይ ቤኪንግ ሶዳ ገለ ትብል ሕቶ ድያ መፅያ ነይራ? ናይ ነበረ ሶዳ ሕማቕ ድዩ ኢላ ሓቲታ ነይራ ሓፍትና። እወ። ኦኬ፣ ሶ ንዓይ ኣይኮንኩን ንምልሳ ዘለኹ ሕጂ፣ ምሽ ሓቂ? እወ፣ ሕጂ ናይ ግርማፅዮን ኢኻ ትምልስ ዘለኻ። ናይ ግርማፅዮን እያ። ኦኬ፣ ሓራይ ግርማፅዮን። ሶ ሕጂ እቲ ዝዓበየ ብናይ ከባቢ ሕቶ እንተ ዳመፅዩ፣ ኣብ ነብሲ ወከፍ ከባቢ፣ ብፍላይ ኣብ ሃገርና ድዩ ወይ ኣብ ካልእ ዘይማዕበለ ሃገራት፣ ናይ ስትሪም ዋተር ወይ ድማ ናይ ዔላ ማይ ገለ ስለ ዝሰቲ ሰብ፣ ሕጂ እቲ ቀንዲ ነቲ ናይ ስኒ ስቴን ወይ ድማ ከባዕክኾ ዝረአ እቲ ናይቲ ፍሎራይድ ኣማውንት ማለት እየ። ሕጂ ኣብ ገለ ከባብታት፣ ንኣብነት ኣብ ኤርትራ ከባቢ ከረን ኣሎ ከምኡ፣ በዓል ኢትዮጵያ ተሪኢኻዮ፣ ኣብዚ በዓል ናዝሬት ኣለዉ ከምኡ ዘለዉ ብዙሕ። ኢንፋክት ናይ በዓል ናዝሬት ብጣዕሚ ሰቪር ዝኾነ ከምኡ ዳሜጅ ዝገብሮ ኣሎ ማለት እየ። ሕጂ እዚ እንታይ እዩ እዚ? በዚ ናህና፣ በዚ ናይ ኣሜሪካን ደንታል ኣሶሲዬሽን ሪሰርች እየ ዝዛረብ ዘለኹ ኣነ። እዚ እንታይ ማለት እዩ? መብዛሕትኡ ግዜ እቲ ፍሎራይድ ሌቨል፣ ቶክሲክ ሌቨል እንተ ደኣ በፂሑ፣ ከምቲ ዓንተበይ ዝበልናዮ ዓቐን ኣለዎ ማለት እዩ፣ how much ፍሎራይድ ክንጥቀም ከም ዘለና። ሕጂ እዚ ኣብ ቱስፔስት ዘሎ ፍሎራይድ ሎካሊ ነተን ስንኻ ጥራይ ኢኻ ኣፕላይ ትገብሮ። ግን ኣብ ማይ እንተ ደኣ ኮይኑ ግን ሲስተሚክሊ ኣብቲ ናህና ብላድ፣ ኣብ ሲስተሚክሊ እቲ ፍሎራይድ ቶክሲክ ሌቨልስ ምስ ዝኸውን፣ ሕጂ እቲ ስንና ዝስርሓሉ ዕድመ ካብ ህፃናት፣ ካብ ብንእሽተና ሒዝና እቲ ስኒ ፎርም ክገብር ከሎ ሞር ፍሎራይድ ምስ ዝህልዎ እቲ ስኒ ሽዑ እንታይ ይኸውን? እቲ ምብዕካኽ ዝመፅእ ካብኡ እዩ ማለት እዩ። ካብኡ እዩ እቲ ናተይ፣ ካብኡ እዩ እቲ መፅናዕቲ ከም ዘሎ። እዚ ከዓ ከም ዝበልኩኻ ሕጂ እቲ ኣብዚ ዓዲ፣ ንኣብነት ኣብ ኣሜሪካ ሕጂ እንታይ ኣሎ? ኣብቲ ናይ ቡምባ ማይ ክንደይ ፍሎራይድ ሌቨል ከም ዘሎ ፈልጥዎ እዮም። ኣበናይ ከተማ፣ ኣበናይ ንእሽተይ ከተማ እንተኮይና፣ ዓባይ ከተማ እንተኮይና፣ they know exactly፣ ሬጉሌት ገብርዎ እዮም እቲ ናይ ማይ፣ ፍሎራይድ ሌቨል ናይቲ ማይ ማለት እዩ። ሕጂ ኣንፎርቹነትሊ ኣብ ከም በዓል ሃገርና ኣብ ዔላ ገለ ስለ ትሰቲ ግን፣ ሕጂ እቲ ዔላታት ግን ፍሎራይድ ዘለዎ ኤርያ ብዙሕ ኣሎ፣ ፍሎራይድ ዘይብሉ ኤርያ ብዙሕ ኣሎ ማለት እየ። ከም ዝበልኩኻ ንኣብነት ኣብ ኤርትራ፣ I'm sure፣ ኣብ ከባቢ በዛ ዓላ ከምኡ ኣሎ፣ ኣብ በዓል ከረን ኣሎ ከምኡ፣ ሓደ ሓደ ኤርያታት ኣሎ ከምኡ። ነታ ገለ ብሄራት ፅቡቕ ስኖም ብስሩዕ ብፃዕዳ ዝበልካያ ግን ፅብቕቲ ዘረባ እያ እዚኣ። ከምዚ ምስ ሳሚ ዓንተበይ ቁሩብ ትንክፍ ዘበልናዮ፣ እቶም ህፃናት ብንእሽቶኦም ከለዉ ክበልዑን እቲ ናቶም ክሕይኹን ከብሉን ምስ ዝጅምሩ፣ ኩሉ እቲ ናህና፣ እቲ ናቶም ፋንክሽን፣ እቲ ማስልስ ኣብ ቦትኡ ይመፅእ ማለት እዩ። ሕጂ እቲ ስኒ ከዓ ብግቡእ ይዓቢ፣ እቲ ናቶም ኣዕፅምቲ ብግቡእ እንተዓብዩ፣ እቲ ስኒ ከዓ ልክዕ ብሬስ ከማን ደየድልዮም ሕብረተሰባት ኣለዉ ማለት እየ። ሶ እቲ ኣመጋግባ፣ እቲ ስቕ ኢልካ ቁሩብ ምግቢ፣ ልስሉስ ምግቢ፣ ምሕያኽ ደየድልዮ ምግቢ፣ ስቕ ኢሉ ተደልዩ ዝቐርበልካ ምግቢ፣ ካብ ጥቕሙ ጉድኣቱ ከም ዝበዝሕ ተበፂሑ ዘሎ ደረጃ ማለት እዩ። እዚ ሕጂ እዚ ከም ዝብለካ ብፍላይ እዚ ሕጂ ሪሰንት ስታዲ ዝገብርዎ እዚ ኣብዚ ናይ ቀረባ ግዜ ዝገብርዎ ዘለዉ ኣብዚ ናይ ስሊፕ ማለት ናይ እቲ ናህና ኤርወይ መፅናዕቲ ዝገብርዎ ዘለዉ በፂሖሞ ዘለዉ ደረጃ እሱ እዩ ማለት እየ። ህፃናት ብንኣሽቶም ኣትሒዞም ክበልዑን ክግህፁን፣ ንሕና ንኣሽቱ ከለና ዋላ ዕፉን ንገፅ ነርና፣ ዋላ ዓካት ንገፅ ነርና፣ ዋላ ገለ ንገፅ ነርና። ሕጂ ግን ኤቭሪቲንግ ተፈትፊታ ብማንካ ምሉቕ ኢላ ምጥሓና የድልያ ገለ ተድልያ ክትኣቱ ከላ ግን ነቲ ናህና ኣናተሚ፣ እቲ ናህና እቲ ናይ ኤርወይ ኣናተሚ ጉድኣት በዚሑ ማለት እየ። ከም ዝብለኩም ኣነ ኣብዚ ኦፊስ ሕጂ መዓት ሰብ መዓት ህፃናት ቆልዑ ትመፁ እዮም፣ ግን እቲ ናቶም ኤርወይ ኮላፕስ ኮይኑ እቲ ብዙሕ ኢኻ ትርኢ ማለት እየ። ሶ እዚ ሕጂ ዝበልካዮ እዚ ሕጂ እቲ ናይቲ ላይፍ ስታይል እቲ ናይ ናባብራ፣ ንኣብነት ገለገለ ሕብረተሰባት ኣብ ኤርትራ ሞር በቃ እቲ ናብራሲ ከም ዝብለካ ዓካት እንዳገሃፅካ ዋላ ዕፉ እንዳገሃፅካ ዋላ ዓፅሚ እንዳበላዕካ እንዳቆርጠምካ ተኮይኑ እቲ ማስኩሌቸር ብግቡእ ኣብ ቦትኡ ይዓቢ ማለት እዩ። እንድሕር ንኣብነት እቲ ከም ሓደ እቲ ላይፍ ስታይል ቸንጅ ንሪኦ ኣለና ማለት እዩ። ዋላ ኣብ ኤርትራ ማለት ሲ ሽኮራዊ ምግቢ ማኣቱ ኣሎ፣ ዋላ እቲ ስቕ ኢልካ ናይ ሰነፍ ኣመጋግባ ማኣቱ ኣሎ ማለት እዩ። እሱ ከዓ ኦቨር ታይም እንዳተቀየረ ነቲ ህዝቢ ጉድኣት እንዳምፃሉ ክመፅእ ከም ዝኽእል እዩ ኣነ ናተይ ርድኢት። Thank you። ሰማ ኩሉ ሰናይ ብጣዕሚ ፅቡቅ፣ ብጣዕሚ ፅቡቅ እያ። እዚኣ ዝበልካያ ሲ ፅብቅቲ እያ። እንድሕር ናትና ነቲ ባህልና ፅቡቅ ጌርካ ኣስተውዒልካሉ ስኒ፣ ምክንያቱ እቲ ቅጫ፣ ጎጎ፣ ሃንዛ፣ ወላ ፀብሒ ክትበልዕ ከለካ እንጀራ ይበዝሕ ኣብ ናትና ካብ ፀብሒ። ቁሩብ ፀብሒ ብዙሕ እንጀራ ኢና ንበልዕ። ሕጂ ሲ እቲ ምሕያኽ ባዕሉ ኣብቲ ባህልና ሲ ንሕና ከይተረዳእና እትዮምልና ፀኒሖም እዮም። ግን ንሕና ነቲ ባህልና ስለ ደይነመስግኖ ማለት እዩ፣ ነቲ ናይ ኣቦታትና ናይ ኣዴታትና ዝሃቡናስ ካየስተውዓልናሉ ዓቢና እምበር፣ ሕጂ እዚኦም ኤውሮጳውያንስ ሕጂ በፅሕዎ ኣለዉ። ስጋ ማዕረ ክንደይ ኢምፖርታንት ምዃኑ እዩ እምበር፣ ሕጂ ሕስብ ተቢልካያስ ሕሩጭ ሲ ስለምንታይ ሕምስ ሕምስ ኣቢልካስ ከም ገዓት ወይ ከዓኒ ስብቆ ወይ ገለ ክሰትያስ ትኽእል ኢኻ። እንታይ ኣዳኽሞም ቅጫን ገለን ምግባር፣ ግን እቲ ፕሮሰስ ምሕያኽ ቅጫ እንድሕር ጌርካዮ ሞር ነቲ ስንኻ ክትስርሖ ትኽእል ኢኻ ዝብል እዩ ኮይኑ ይርዳእካ። ሕጂ ክትሓስቦ ምስ ትብሎ ዘለኻስ ከምኡ ዓይነት ኮይኑ ይርዳእካ ማለት እዩ። ያ፣ ሕጂ ሓንቲ ናይ መወዳእታ ሕቶ፣ እዚ ናይ ኣብ ዓድና ምሽ ቴሌፎን ኣለና። ኦኬ፣ ሕራይ ሕራይ ሕራይ፣ እሺ። ኦኬ፣ thank you። ሄሎ፣ ከመይ ኣምሲኹም መጀመርታ? እግዚኣብሔር ይመስገን። ከመይ ኣምሲኺ? ኣነ ከዓ ሕቶ እዚኦም ኣፃብዕቶም ስፔሻሊ ዓባይ ዓባይቶም ናይ ምጥባው ልምዲ ዘለዎም ህፃናት ሲ ኣብ ስናኖም ክሳብ ክንደይ ፅልዋ ክህልዎ፣ ሳዕቤን ክህልዎ ይኽእል? ኦኬ፣ እሳ ድያ ትሕቶ ተወዲያ? እወ። እወ እወ። ኦኬ፣ ሓራይ። ሕጂ እቲ ኢድካ ናይ ምጥባው ባህሪ ብምርጫ ኣይኮነን፣ ብምርጫ ኣይኮነን። ሓደ ቆልዓስ መሪፁ ኣይኮነን ከምኡ ዝገብር ማለት እዩ። ሕጂ ግን እቲ ጥቕሚ ናይ ሚን ጉድኣት ኣለዎ ዶ ንስኒ ትብል ሕቶ፣ እዎ ኣለዎ። ያ፣ ምክንያቱ ነዚ ናይ ላዕሊ ስንና እንዳደፍኦ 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 ስለ ዝመፅእ፣ ሕጂ እታ ናይ ቀዳማይ ክልተ ነገር ንርኢ ማለት እዩ። ዋን፣ ስኖም ልክዕ ናይ ላዕልን ናይ ታሕትን ክለግባ ዝግበአን ኦፕን ይኸውን። እንታይ ብናይ እንግሊዝኛ ቃላት ኦፕን ባይት ይበሃል ማለት እዩ። ወይ ድማ ትሪኦ ኢኻ ንኸሲልካዮም ከምዚስ ኦፕን ይኸውን፣ ኣይላገብን ማለት እዩ። ሶ እዚኣ ቀዳመይቲ ርእይቲ ማለት እዩ። ሕጂ ቆልዓ መፂና ኣነስ እንድሕር ኢዱ ጠብሎ ጠዋል እየ ዝፈልጦ በዓል። እዚኣ ናምበር ዋን እያ። እታ ካልኣይቲ ከዓ እንታይ ማለት እዩ? እቲ ትንሓት ከምዚ ሕጂ ክንብሎ ፀናሕና ነቲ ናህና ኤርወይ ነቲ ናህና ኣናተሚ ልክዕ እቲ ናይ ላዕሊ ዓፅሚ ገፊሕ ክኸውን ዝግብኦ ልክዕ ከምዛ በዓቲ ልክዕ ትፀብብ ማለት እዩ። ነቲ ናቱ ኤርወይም ፀገም የምፃሉ ማለት እዩ። ግን ከም ዝበልክዎ እዚ ብምርጫም ኣይኮነን። ሕጂ ወዲ 2 3 ዓመት፣ ወዲ 2 ዓመት፣ ወዲ 3 ዓመት ኢዱ ጠቡ ጠጠው ከተብሎ ኣይትኽእልን ኢኻ። ሆፕፉሊ ኣብ ደቂ 4 ዓመት ምስ በፅሑ ክገድፍዎ ባዕሎም ክኽእሉ እዮም። ተዘይክኢሎም ግን ሓገዝ ከም ደድልዮም ይረኣየካ ማለት እዩ። ኦኬ፣ ግን ከም ዝብለክ ሕጂ ወዲ 2 ዓመት ግደፍ ኢልካ ክተጉድፎ ኣይትኽእልን ኢኻ። እሱ it's not possible፣ ኣይከኣልን እዩ። ግን ካብ 4 ዓመት ንላዕሊ ምስ በፅሑ እንድሕሪ ስቲል ዝገብርዎ ኣለዉ ግን ዝገበርካ ጌርካ ክተጉድፎም ኣለካ። ኦኬ። ብሕክምና ሓገዝ ክረኽበሉ ትኽእል ዲኻ ክገድፎ፣ ወላስ ናትካ ታሽሙ ጥራሕ፣ ናትካ ሜላ ጥራሕ ኢኻ ክተግድፎም ትኽእል? ጓል 3 ዓመት ቆልዓ ኣላትኒ፣ ብኸምኡ እየ ኮንሰርን ኮይነ። እዋ፣ ብራቮ። እዋ፣ ሕጂ ከምዛ ዝበልኩ ክንድያ 3 ዓመት ከቢድ እዩ ንዓኺ ሕጂ ክተግድፍያ። ግን ኣሎ ሕጂ እንታይ ገብሩ፣ ኣብ ዕዳጋ ትገዝኦ ነገራት ኣሎ። እዚ ኣብ ዓድና ዝከረክ እንተኮይኑ ዒረ ትገብረሎም፣ ገለ ትገብረሎም ኣሎ፣ ብዙሕ ነገር ማለት እዩ። ኣብዚ ከዓ ከምዚ ጓንቲ ነገር ኣሎ ዝገብርሎም፣ ኣብ ዕዳጋ ትረኽቦ እዩ። ከም ዝብለኪ you just have to እንድሕር ኣዝያ ድያ ከምኡ ትገብር ማለት ቀፃሊ ድያ ከምኡ ትገብር? ብፍላይ ክትድቅስ ከላ ኣይተውፅኦን እያ፣ ለይቲ ሙሉእ። ኣይተውፅኦን እያ። እዋ። ሶ ሕጂ ክትድቅስ ኮላ ከምዚ ጓንቲ ነገር ትገብርላ። ደሓን እያ። እወ፣ ከምዚ ክትድቅስ ኮላ ሕጂ ከኣሎ ኣብዚ ዓዲ ሕጂ ዝሽየጥ ኣለኹም ማለት እዩ። ከምዚ ጓንቲ ዓይነት ትገብረሎም፣ ሕርፍፍ ዝበለ ነገር ዘለዎ ኣብቲ ኢዶም ገለ ማለት ኣሎ እንድዩ። ግን ከም ዝብለኪ ጓል 3 is hard፣ ንዓኺ ክትገብርዮ ኣይትኽእልን ኢኺ። ግን ስጋዕ 4፣ ካብ 4 ምስ ሓለፈት ግን that becomes ሽግር እያ ትኸውን። እወ፣ ስለዚ I'm glad ካብ ሕጂ ሒዝኪ ኮንሰርን ስለ ዝኾንኪ፣ ኣሎ ከምዚ ኣብቲ ዕዳጋስ ክትረኽቢ ኣለኪ ዝኾነ ነገር ንዓ ናትኪ ተባላሓትነት እዩ እምበር ብሕክምና really there is nothing ኣብ ሕክምና ክገብሩላ ዝኽእሉ ነገር የለን። ኦኬ፣ እንደገና እዚ ናይ ቅድሚት ኣርባዕተ ስናስ ብጭው ዝበለ ምስ ጎረፈት ድሕሪ ዝመፅእ ከምኡ ክመፅእ ተኽእሎ ኣሎ ድዩ፣ ወላ ካብ ህፃና ክወፅእ ከሎስ ከምኡ ኮይኑ ወፂኡ? I'm sorry፣ እንታይ ድኾነ እዩ? እዚ ናይ ከምዚ ባዕካኽ ዓይነት እዚ ኣርባዕተ ስና ናይ ቅድሚት ዘለዋተን ናይ ላዕልስ ከም ባዕካኽ እዩ። ብጭው ከምዚ ብጫ ክውን ድበላ። ኣበይ ተወሊዳ? ኣብኡ ድያ ተወሊዳ? ኣበይ ተወሊዳ? ኣብ ዓዲ እንግሊዝ። ኦኬ። Well, honestly ሕጂ እሱ እንታይ ማለት፣ ንምንታይ ሓቲተኪ፣ እቲ ኣብ ካልእ ተወሊዳ እንተኮይና ፍሎራይድ፣ ከምዚ ዝሓውና ዝሓተቶ፣ ምናልባት ኣብ ካልእ ተወሊዳ እንተኮይና እቲ ዝሰደየቶ ብንእሽታ ኮላ ማይ ፍሎራይድ ክህልዎ ክእል ኢለ፣ that's why ሓቲተኪ ማለት እየ፣ ይቕሬታ። ግን ወይ ድማ ጥንስቲ ከለኺ ከምዚ ዝወሰድክዮ ኣንቲባዮቲክስ ክህሉ ክእል ድዩ ወይ ገለ ከምኡታት ማለት እየ። ግን እንድሕር ኣዝዩ ብዙሕ ኮይኑ you can check it with your doctor። ኣነ ሓቂ ሓይሽ ሕጂ ክሊኒካል እንዲኻ ትሪኦ፣ ሓፈሻዊ ክነግር ድኽእል እምበር ሕጂ እዚ ክሊኒካል ክትሪኦ ኣለካ። ግን hopefully ኣብቲ ፐርማነንት ናታ ክወፅእ ከሎ ከምኡ ኣይህልዎን ተስፋ ገብር ማለት እየ። ግን ኣሎ ፋክተራት ኣሎ ማለት እየ። ወይ ፊቨር እንተነይርዋ ብንእሽታ ከምኡ ክኸውን ይኽእል፣ ወይ ኣንቲባዮቲክስ እንተወሲድኪ ብጥንስቲ ከለኺ ከምኡ ክኸውን ይኽእል። ኣሎ ሪዝናት ኣሎ ከምኡ ዝኾነሉ ማለት እዩ። ኦኬ። ኣንቲባዮቲክ ንሳ ወሲዳ ነይራ ውልድ ምስ በለት፣ ንሱ ሳዕቤን ክህልዎ ከሎ? እንታይ ዓይነት ኣንቲባዮቲክስ ኣሎ ማለት ከም ዝብለኪ ሕጂ ኣነ ብዚ ኮይነ ዳያግኖስ ገለ ክገብር ኣይክእልን እየ፣ ዋላ ኣይክእልን እየ ማለት እየ። ግን ክህልወኒ ክንዲ ብቋንቋ ስለ ዘይከውን። እወ፣ ብራቮ። ሕጂ እንታይ ማለት እየ፣ እዚ እቲ ፖሲቢሊቲ እየ ዝነግረኪ ዘለኹ። ሕጂ እቲ ፖሲቢሊቲ ዋን ከምዚ ፍሎራይድ ዘለዎ ዓዲ ተተወሊዳ፣ that's why ሓቲተያ፣ ኣብ ዓዲ እንግሊዝ ተተኮይና most likely እሱ ክኸውን ኣይክእልን እዩ። ካልኣይ ክኸውን ዝኽእል ወይ ብንእሽታ ከላ ረስኒ እንተነይርዋ፣ ፊቨር፣ ሄይ ፊቨር እንተነይርዋ ክኸውን ይኽእል እዩ። ወይ ድማ ኣንቲባዮቲክስ ከዓ ኣብ ሰርቴን ስቴጅ ከዓ ክኸውን ይኽእል እዩ ማለት እዩ። እሶም ፖሲቢሊቲ እዮም እዚኦም። ኦኬ። ግን እንድሕር ግን ኣይቲ ማለተይ ሲ don't be too concerned። ሕጂ እስኺ ጥራይ ክትገብርዮ ትኽእል ሕጂ ከምዚ ክንገልፆ ፀናሕና ዓንተቦይ ከመይ ጌርካ እቲ ናታ ሃይጂን ብግቡእ ትከናኸኖ ገለ ደኣ እምበር ሕጂ ኣብዚ ትቕይርዮ ነገር የለን ማለት እየ። ኦኬ። Okay, thank you. You're welcome. ቴሌፎን እውን ኣብ መንጎ ተደዊሉ ነይሩ። ሳሚ ሓወይ፣ ናብ ሕቶ እንድሕር ኣለካ ናብ ሕቶ ሕቶታት ስለ ዘለና። I think ናብ ክስታይ፣ ከምዚ ኣብ ዓድና ምሻ ኣሎ ነቀይ ነቀይ ተይሉ ስንስኒ ፍጮ ስለ ዝወፅእ ቀልጢፍካ ክትኣልየ ኣለካ ይብል ይበሃል ማለት ከም ባህሊ። ሕጂ ኣብዚ እንድሕር ነቀይ ነቀይ ኢሉ ኩሉ ስኒሲ ክሰዶ ድዩ ዘለካ ወላሲ እንታይ ክትገብሮ እዩ ዘለካ? ኦኬ፣ ሕጂ እዚኣ እዚ ክሊኒካል እንድዩ፣ ግን ብሓፈሽኡ እየ ዝነግር ሕጂ ኣነ። ማለት ነዚ ኣብ ወፃኢ ዘሎ ሰብ ሕክምና ክኸይድ ከም ዘለዎ እየ ኣነ ዝነግሮ። ኦኬ፣ እዚ ሕጂ ሕክምና ርኢኻ እቲ ፐርማነንት ቲዝ ክወፅእ እንድሕሪ ቀሪቡ ኣሎ፣ የስ ትሰዶ ማለት እየ። እንድሕሪ እቲ ፐርማነንት ግን ስቲል ታሕቲ ኣሎ፣ ግን እተን ቤቢ ቲዝ ከም መትሓዚ ቦታ ስለ ዝኾና ኣይክትሰዶን ኢኻ ማለት እየ። እንተሰዲድካዮ ከዓ ንዕኡ ከም ስፔስ ሜንቴነር እዩ ዝበሃል ብእንግሊሽ ኣብዚ ዓዲ ኣሎ፣ ስፔስ ሜንቴነር ክትገብረሉ ኣለካ። እዚ ሕጂ ዳትስ ዋይ ሕክምና ክትረአ ክውሰዱ ኣለዎም እቶም ቆልዑት። በበቲ ዕድሚኦም ታይም ቴብል ኣሎ፣ መኣስ ኣየነይቲ ስኒ ኣበየናይ ዕድመ ክትጎርፍ ከም ዘለዋ ታይም ቴብል ኣሎ ኦቨርኦል ማለት እየ። እዚ ከዓ ኣብ ሕክምና ወሲድካ ምስ ዶክተርካ ትውስኖ ውሳኔ እዩ። ሕጂ ዶክተር እንታይ እዩ ዝብል? ኦኬ፣ እዛ ኩርምቲ እዚኣ ነቕነቕ ኢላ ኣላ፣ ተባላሽያ ኣላ፣ ክትወፅእ ኣለዋ፣ ግን እታ ንዓ ትትክእ ስኒ ብታሕቲ ዘላ ገና እያ ዘላ፣ 2 ዓመት ክወስደላ እዩ ብሕጂ ወይ ዓመት ክወስደላ እዩ። ስለዚ እዛ ስፔስ እዚኣ ሜንቴን ክንገብራ ኣለና ኢሉ ዲስከስ ዝገብር እቲ ዶክተር። ኦኬ፣ then so እቲ ናይቲ ወላዲ ታራ ሽዑ እንታይ ማለት እዩ? ንዕኡ ተረዲእዎ ፕሮሰስ ገይሩስ ሕራይ ክብል ኣለዎ ማለት እዩ። እዚ ኸ እንታይ ማለት እዩ? ነታ ስኒ እንድሕር ኦብቪየስሊ ተነቕነቕ ኢላ ቃንዛ ተገይራትሎም ክትወፅእ ኣለዋ፣ ግን ንሳ ወፂኣ ኸ ሱቕ ዲኻ ትብላ ዋላስ ነታ ስፔስ ከም ሪል ስቴት ኢኻ ትሪኣ ማለት እዩ? ኣብ ስኒ ናይ ህፃን ስኒ ማለት ልክዕ ሪል ስቴት ከምኣ ኢና ንሪኣ ኣብዛ ዓዲ ንሕና ማለት ከምኡ እዩ እቲ ትምህርቲ። እዚ እንታይ ማለት እዩ? ምእንቲ ምስ ዓበዩ ድሓር ክንደይ ሰርጀሪን ገለን ከይግበረሎም ነታ ስፔስ ሜንቴን ክትገብራ ብዝተኻእለ መጠን እዩ እቲ ምኽሪ ማለት እዩ። ስለዚ ነታ ሕቶኻ ንምምላስ ብግልፂ ምስቲ ሕክምና ተራእዮም እቲ ስቴጅ ናይቲ ቆልዓ ኣበይ ኣሎ፣ እቲ ናይ ፐርማነንት ስኒ ኸ ኣበይ ናይ ደረጃ ኣሎ፣ ክወፅእ ቀሪቡ ድዩ፣ ሰሙን ድዩ ተሪፍዎ፣ ወርሒ ድዩ ተሪፍዎ፣ እንድሕሪ ካብታ ዓፅሚ ኦልሞስት ክወፅእ ቀሪቡ ኮይኑ፣ ያ ክተውፅኣ ትኽእል ኢኻ እታ ስኒ፣ እታ ቤቢ ቲዝ ማለት እዩ። እቲ እታ ንዓ ትትክእ ኣሎ ገና እንድሕር ኮይና ግን ነታ ስፔስ ሜንቴን ክትገብራ ኣለካ። ኦኬ፣ ሶ ንዑ ከዓ ከም መተካእታ ዳትስ ዋይ እንድጂ ቆልዑ ተሪኢኻዮም ኣሎ ከምዚ፣ እንታይ ክብለካ እየ፣ ከምዚ ሲልቨር ዓይነት ክራውን ደይኮነስ ግን ስፔስ ሜንቴነር ዝበሃል ኣሎ ትገብረሎ። ኦኬ፣ ንዓ ከም መትሓዝ ቦታ ማለት እዩ። እወ፣ ከምኣስ ርእየ ኣለኹ፣ እዚኣ ናይ እዚኣ ሲልቨር ኣብ መንጎ ስኒ ዝገብርዋ ማለት እዩ። ሕጂስ እንድሕር ነቕነቕ ኢሉ ማለት ኣገዳሲ ይኮነን ክትነቕሎ፣ ወላ ተነቒልካ ፍጮ ገለ ዝብል ሰብ ስለ ዝፈርሲ፣ ምስ ከመይ ኢኻ መሊስካያ ዲኻ ንሳ? እታ ፍጮ ትወፅእ ድያ ሕጂ ፍጮ ወላ? እወ፣ ሕጂ እታ ፍንጮ እንታይ ማለት እዩ? እታ ስፔስ ኢለ እንድየ መሊሰያ፣ ነቲ ኣገዳስነት ከም መትሓዚ ቦታ ኢለ እየ መሊሰያ፣ ኢንዳይረክትሊ ማለት እየ። ሕጂ እንታይ ማለት እዩ? እታ ስፔስ እንድሕር ሉዝ ጌርካያ፣ ዳት ሚንስ እቲ ናትካ ግርፃን ነቲ ስኒ ዝወፅእ እኹል ኣይከውንን ማለት እዩ። እተን ስና ተደራሪበን ወፀ ፍንጮ ኸውን ማለት እዩ ብሓፈሽኡ። በሪሃላ፣ የቐንየልና። ቴሌፎን ኣለኹም መስመር ሓፍትና? እግዚኣብሔር ይመስገን። ብድሕሪት ባክግራውንድ ዝኾነ ድምፂ ስማዕ ኣሎ፣ ይቕሬታ። እወ፣ ግን ዝኾነ ጠራዕራዕ ዝብል ነገር ይስማዕ ኣሎ እሞ ካብኡ ርሕቕ በሊ። ትሰምዕኒ ኣለኺ? እወ፣ ሕጂ ፅቡቅ ኣሎ። ኣነ ክሓታ ደልየ ዘለኹ ሲ ኣብ ገለ ቆልዑት ዝረአ ሲ ላዕለዋይን ታሕተዋይን ክፋል ናይ ኣስናኖም ሲ ሓርቅምቅም የብልዎ፣ ስፔሻሊ ኣብ ግዜ ለይቲ ማለት እዩ። ሕጂ ካብ ምንታይ እዩ ዝብገስ? ኦኬ፣ ሕጂ ሽምኪ መን እዮ እሞ ኣይሓዝኩን፣ ይቕሬታ። ኣብ መንጎ ተቋሪፃ እያ። ኦኬ፣ ደሓን ሓራይ፣ ይቕሬታ፣ ሽምኪ ሓዝኩኹን ግን ኣብኡ ከለኹ ምልሰ እየ። ሕጂ ነዚኣ እንታይ መስለኪ፣ እታ ሓርቀምቀም ዘብልዎ ከምቲ ዓንተቦይ ቁሩብ ዝገለፅናዮ እቲ ናይ ምስትንፋስ ተተሓሓዚ ክኸውን ስለ ዝኽእል መብዛሕትኡ ግዜ ቆልዑት እንድሕር ኣስተውዕሉሎም ማለት እየ። ሓርቀምቀም ምባል ጥራይ ደይኮነስ እዚ ስቕ ኢልካ ምግልባጥ፣ ክድቅሱ ከለዉ ሰጥ ኢሎም ኣብ ሓደ ቦታ፣ pay attention ማለት እየ። እቲ ደቃቕስኦም ኣፎም ከፊቶም ድዮም ድቅሱ? ገሊኦም ቆልዑ ንከምዚ ደቂስካዮም ተገልቢጦም ናብቲ ሓደ ዝፀንሑካ ማለት እየ። በቃ ግምጥልጥል ድብሉ። ሕጂ ከምኡ እንተኮይኑ እዚ ኩሉ ምስ ናይ ምስትንፋስ ተተሓዘ ስለ ዝኸውን ምስ ሓኪምካ ክትዘራረብ ክትክእል ኣለካ። ሕጂ ኦኬ፣ እዚ ሕጂ ሓደ እቶም ምልክታት ክነግረኪ ነግረ መንገደይ፣ እቲ ሓርቀም ምባል፣ እስኻ ኣስናኖም ሓጨብጨብ ምባል፣ ምሕርናኽ፣ ኣፎም ከፊቶም ምድቃስ፣ ብግቡእ ንሰሜን እንደደቀስካዮም ንደቡብ እንድሕር ፀኒሕካ ኮይኖም፣ እዚ ኩሉ እዚ ምልክታት ናይ ምትንፋስ ሕፅረት ክኸውን ስለ ዝኽእል፣ እዚ ከዓ እንታይ ዝመፅእ መብዛሕትኡ ግዜ ወይ ናይ ቶንሲሎም ሕበጥ ክህሉ ይኽእል፣ ወይ ኣብዚ ዝበሃል ኣብዚ ኣሎ ኣዲኖይድ ዝበሃል ኢንፍላሜሽን ሕበጥ ክህሉ ይኽእል። እጂ ነቲ ናቶም ንኸየተንፍሱ ዓፂዎ፣ ንጎረሮም ዓፂዎ ስለ ዝኸውን ምእንቲ ኣየር ንክረኽቡ እዮም እዚ ኩሉ ገልበጥበጥ ዝብሉ ማለት እዩ። ኩሉ እሱ ኣብ ግምት ክትእትዎ ኣለካ። እዚ ከዓ ከም ዝብለኪ ከም ወላዲት እስኺ you pay attention ኩሉ እዚ እንድሕረዮ ካብቲ ዝበልክዎ ነገራት ብጀካ እቲ ሓርጭምጭም ምባል ስኒ ካልእም እንተለዎም ምስ ሓኪምካ ምዝራብ እያ። እዚ ከዓ ክርእይዎም ማለት እየ ብግቡእ። እዚ መብዛሕትኡ ክነግረክ እዚ ኣብቲ ናይ ኦልደር ቅድሚ 10 ዓመት ዋላ ንሕና ኣነ ትምህርቲ ቤት ክምሃር ከለኹ ኣይነበረን። እዚ ሓድሽ ነገር እዩ። እዚ ሕጂ እዚ ናይ ስሊፕ ዝበሃል ኣብዚ the last 5 ዓመት ዝመፀ ሓድሽ መፅናዕትን ሓድሽ ትምህርትን እቲ ሰብ እንዳነቕሐ ዝመፅእ ዘሎ ርእይቶ እዩ ማለት እዩ። ዋላ ንዓበይቲ ዋላ ናይ ገለ። ሕጂ እዚ ከዓ ብሓፈሽኡ እቲ ቀንዲ ኣሸጋሪ ኮይኑ ዘሎ ዋላ ናይ ክብደት ምውሳኽ፣ ዋላ ሰብ ዋላ ዳየት ገይሩ ዋላ ገለ ዘይጎድል ወይት ኣሎ። ምክንያቱ ናይ ስሊፕ ሽግር ስለ ዘለዎ ማለት እየ። ኩሉ ነቲ ናትካ ሲስተም ስሎው ዳውን ይገብር ማለት እዩ። ሶ ንእግረ መንገዲ ኣብ ከለኹ ወሲኸሉ እምበር፣ ሶ በተን ዝበልኩ ምልክታት ከይህልዎ ቸክ ግበሪ፣ እነን ምስ ዶክተርካ ዲስከስ ምግባር እያ ማለት እዩ። የቐንየልና ኣቶ ታደሰ ክብል ደልየ። ዶክተር ፍስሃ፣ ካብ ርእይቶ ካብ ተዓዘብትና መፂኡ ዘሎስ፣ ካብ ምንታይ እዩ ናይ ቆልዑት ስኒ ሒዞም ዝተርፉ? ቤኪንግ ሶዳ ሕማቕ ኮይኑ ይስምዓኒ፣ መልሲ በጃኻ ሃበኒ እያ ትብል ዘለና ዋቢ ሓፍትና። ናይ ቆልዑት I'm sorry፣ ኣይበርሀትለይን እታ ሕቶ። ኣነ እውን፣ ካብ ምንታይ እዩ ናይ ቆልዑ ስኒ ሒዞም ዝተርፉ እያ ትብል ዘላ። ዋላ እንዳዓበዩ ከሎሲ ቆልዓ ስኒ ድቕቕ ዝበለ ስኒ ሒዞም ዝተርፉ ማለት ኣይመስለኒ። ቤኪንግ ሶዳ ኸ ሕማቕ ድዩ? ኦኬ፣ ክልተ ዝተፈላለየ ሕቶ እየን። ዝተፈላለየ ሕቶ እየን፣ ያ። ኦኬ፣ ሃራይ፣ ነታ ቀዳመይቲ እታ ቀላል መልሲ ክንምልሳ ቅድም መጀመርያ። ቤኪንግ ሶዳ። ሕጂ ናይ ህፃናት ኢና ንዛረብ ዘለና። ሕጂ ከምታ ዓንተበይ ዝበልክዋ ናይ ህፃናት ብራሽ ክንገብር ከለና ቱስፔስት ትሕዝቶኣ ሰለስተ ነገር እያ ኢለ ዓንተበይ። ፍሎራይድ፣ ማይ፣ ሑፃ። እታ ሑፃ ሕርፍፍ ክብል ምእንቲ ነቲ ከፅርየልካ ማለት እዩ። እታ ፍሎራይድ ነቲ ኢናመል ናህና ኮምፖነንት፣ ሓደ ኮምፖነንት ናይ ኢናመል ፍሎራይድ ስለ ዝኾነ ማለት እዩ። ማይ ከዓ ማይ እዩ። ተወዲኣ። ሕጂ ቤኪንግ ሶዳ የስ ኣለዎ ጥቕሚ፣ ቦትኡ ኣለዎ። ቤኪንግ ሶዳ እንታይ ማለት እዩ? ኣፍና ናህና pH ለቨል ዝበሃል ኣሎ። ሕጂ I don't know እቲ ተዓዛባይ እቲ ናይቲ pH ኣዌርነስ እንታይ ይመስል ኣይፈልጥን። ሕጂ ግን ብዝኾነ ካብ 1 ክሳብ 14 እዩ ዝኸይድ pH ማለት። pH ማለት ካብ ኣሲድ ናብ ቤዝ ማለት እዩ። 7 ከዓ ኒውትራል ማእከል ማለት እዩ። ስለዚ ኣፍና ማእከል ኒውትራል ክኸውን ኣለዎ። So sometimes ቤኪንግ ሶዳ ንምንታይ ንጥቀም? ቤኪንግ ሶዳ ቤዝ ስለ ዝኾነ ማለት እየ። ንኣብነት ሓደ ሓደ ሰብ ወይ ኣሲድ ሪፍለክስ ዘለዎ ሰብ ምስ ዝህሉ እቲ ናህና ናይ ኣፍና pH ለቨል ሞር ኣሲዲክ እንተኮይኑ we can use baking soda ንዑ ኒውትራላይዝ ንምግባር ማለት እየ። እዚ ግን ናይ ህፃናት ኣይኮነን እዚ። So I don't know እቲ ናይ ህፃናት ቤኪንግ ሶዳ ብኸመይ ትጥቀምሉ ኣለኹ ብዙሕ ኣይበርሃለይን፣ ግን እቲ ከምዚ ናተይ ሬኮመንዴሽን በቲ ኣነ ዝፈልጦ እየ ዝዛረብ ዘለኹ፣ the best would be ናይ ህፃን ቤኪንግ ሶዳ ዘይምጥቃም ማለት እዩ። ተወዲኣ። So you just use your toothpaste. ቱስፔስት ከዓ ከም ዝበልክዎ በቲ ዓቐን ብዙሕ ደይኮነ ንእሽተይ ክንዲ እዛ ፍረ ናይ ዓተር ትኸውን እሳ እኽልቲ እያ ናይ ንህፃናት ማለት እየ። ግን እቲ ገዳስነት ከመይ ጌርካ እኹል ግዜ ኣጥፊኦም ብራሽ ከም ዝገብሮ ከፅርይዎ እሱ እዩ እቲ ገዳስነት ናይ ህፃናት ስኒ። ካልእ ቤኪንግ ሶዳ ኣብ ናይ ህፃናት ብዙሕ ቦታ የብሉን። ተወዲኣ። እታ ናይ ሓንቲ ሕቶ እንታይ ነይራ ብዛዕባ ናይ ቆልዑ ስኒ ሒዞም ከመይ ይተርፉ? I see። እወ፣ ብራቮ። እዚ ሪቴይንድ ማለት እወ፣ ብዙሕ ምክንያታት ኣሎ። እቲ እንታይ ይበሃል እዚ ኣንኪሎስ ይኸውን ማለት እዩ። ሕጂ እቲ ናይ ቆልዓ ስኒ እቲ ቤቢ ቲት ምስቲ ዓፅሚ ፊውዝ ዝገብር ኣሎ። ሕጂ እዚ ከዓ ኬዝ ባይ ኬዝ ኢካ ትሪኦ። ሕጂ እዚ ብሓፈሽኡ ዝምለስ ነገር ኣይኮነን። ንኣብነት እታ ፐርማነንት ስኒ ብታሕቲ ኮይና እታ ቤቢ እንድሕሪ ፊዝ ኮይና ምስ ተዓፅሚ ኣብ እዋኑ ክተውፃ ትኽእል ኢኻ። ኦኬ፣ እዚ that's why እቲ ናብ ሕክምና ምኻድ ብግዚኡ ኣገዳስነቱ። ሕጂ እታ ፐርማነንት ስኒ እንዳወፀአት እታ ቤቢ ናይ ህፃን ስኒ ምስ ተዓፅሚ ፊዝ ተኮይና እንድሕሪ ለጊባ then ንዓ ኣውፂኻ ሩም ክትፈጥረላ ኣለካ ማለት እዩ። That's why ሕጂ እዚ ሴሪያል ኤክስትራክሽን ይበሃል። ኣብ ግዚኡ ማእሰናይ ስኒ ክወፅእ ከም ዘለዎ ትውስን ማለት እዩ። ግን ንኣብነት እንድሕሪ ናይ ፐርማነንት ስኒ ዘይብሎም ኣለዉ ሓደ ሓደ ሰባት እታ ቤቢ ቱዝ ጥራይ ትኸውን ማለት እየ። So fine, that's okay። ካብ ስኒ ዘይብልካ ትኸውን እታ ቤቢ ቱዝ ተኮይና that's okay ማለት እየ። ከም መትሓዚ ስኒ ድሓርካ ቀስ ኢልካ ምስ ዓበኻ ኢምፕላንት ዲኻ ትገብረሉ ገለ ዲኻ ትገብረሉ ትገብሮ ማለት እየ። That's why እዚ ሕጂ ክሊኒካል እንድዩ፣ ከከምቲ ኩነታቱ ኢኻ ትኸዶ ማለት ብሓፈሻዊ ዝበሃል መልሲ የለን። ግን እቲ ነዚ ዝምልሶ እንታይ እቲ ሕክምና ትረአ፣ ኤክስሬይ ትወስድ ኩሉ ማለት እየ። ሕጂ እቲ ስኒ ኣሎ ድዩ ኩሉ በቦትኡ ኣሎ ድዩ፣ እቲ ፊዝ ዝኾነ ድዩ፣ እቲ ቤቢ ቱዝ ፊዝ ድዩ ኮይኑ ዘሎ ምስ ተዓፅሚ ክወፅእ ዘለዎ ክትሕግዞም ኣለካ ዶ so that you make room ነቲ ካልእ ዝወፅእ ዘሎ ስኒ፣ ኩሉ እዚ ሕጂ እቲ ኣብ ግቡኡ ኣብ ግዚኡ ብግቡእ ሕክምና ክትገብረሎም ብፍላይ ነዚ ወፃእ ዘሎ ሰብ መብዛሕትኡ ቆልዓ ካቨርድ እዩ ዋላ ብኢንሹራንስን ዋላ ብገለም ማለት እየ። ስለዚ ነቶም ወለዲ እንታይ ደተባብዕ ነግረ መንገደይ ያ ንሕና ብዓድና ዓቢና ማለት ኦፖርቹኒቲ ስለ ዘይነበረና ማለት እዩ። ኣብዚ ዓዲ ግን ብፍላይ ንህፃናት ኣሎ ሕክምና። You just have to take them፣ ክትወስዶም ኣለካ፣ ክትሓትት ኣለካ ማለት እዩ። ካልእ መስመር ቴሌፎን እውን ኣለና። ሄሎ። ሄሎ፣ ሰላመይ፣ ከመይ ኣምሲኹም? እግዚኣብሔር ይመስገን። ከመይ ኣምሲኹም? እግዚኣብሔር ይመስገን። ማና በሃል። ማና፣ ሄሎ ማና፣ ሓፍትና። የቐኒልና ብትገብሩ ትህቡና ትምህርቲ ይከታተለኩም እየ። ብጣዕሚ ደስ ትብል መደብ። ንሓውና ግን እንታይ ክሓቶ ደልየሲ፣ ደቂሲ እቲ ቤቢ ቲዝ ነይነይ ከይወፀ እቲ ኣዳልት ቲዝ፣ እቲ ቤቢ ቲዝ ከይከደ ኮነስ እቲ ኣዳልት ቲዝ መፅዩ። ወላ ሓንቲ ግን ነይነይ ዝበለ ነገር ኣይነበረን። ሕጂ ከምዚ ዝበልጎ ሕክምና ይመላለስ ነይረ። ዋ ከመይ ገይሩ እቲ ምክንያቱ ከም ዝበልክዮ እቲ ፍጮ ታሽሙ ስለ ዝኸውን ሲ ቦታ መእተዊ የብሉ እቲ ኣዳልት ቲዝ እንድሕር መፅዩ እቲ ቤቢ ቲዝ ከይከደ ከሎ። ሕጂ ግን ዋላ ሓንትስ ባዕሉ እዩ ዝኸይድ እንዳበሉ እዮም ዝመልሱኒ ነይሮም። እሞ ንምንታይ ከምኡ ይኸውን? ኦኬ። እቲ ነይነይ ከይኮነስ እቲ ኣዳልት ቲዝ ንምንታይ እዩ ድመፅእ? እንታይ ከ ሳዕቤን ኣለዎ? ምክንያቱ ሕጂ ናይ ደቀይሲ ንኣሽቱ እዮም ዘለዉ፣ ግን ናይ ግድነት ክውሰሩ እዮም። ብፍላይ ናይቲ ወዲ ብጣዕሚ እዩ ታሕቲ ዘሎ እቲ ኣዳልት ቲዝ ካብቲ ግርፃንሲ ወሪዱ እዩ ዘሎ። ከምዚ ሰጥ ዝበለ ነገር ኣይኮነን። ናይ ጓለይ ቁሩብ ከምዚ ናይ ዓድና ብኢድና ንጎ ንጎ እንዳተሳእና ንስሕቦ ዝነበርና ከምኡ እንዳሰሓብኩ ናታ ይሓይሽ። ሕጂስ እዚስ እንታይ ኣድቫይስ ይህበኒ? ኦኬ፣ ሓራይ። እተን ዝበልክየን ስኒ ኣብ ናይ ታሕቲ ድየን? እዋ፣ ኣብ ናይ ታሕቲ። እዋ። ሕጂ እዚ ይረአ እዩ፣ ኮመን እዩ። እተን ናይ ቤቢ ቲዝ ከይከዳ ከለዋ እቲ ፐርማነንት ቲዝ ብውሽጢ በቲ ናብ መልሓስ ወገን ማለት እዩ መፅዩ። ሓቀይ ብውሽጢ ድዩ መፅዩ? እወ፣ ብታሕቲ እወ፣ ያ ብውሽጢ መፅዩ። ግን ወላ ሓንቲ ምልክት እና ከምዚ ምሽ ባዕልኻ ከማን ነይነይ ተብሎ ኢኻ እስኪ ነቓኒቑ ከይከውን ግን ኢልካ ምንም በቃ ወላ ሓንቲ ነይነይ ከይበለትሲ እቲ ባዕሉ መፅዩ። ኦኬ። ክንደይ ዕድመ ናይቲ ቆልዓ? ናይ ወደይ ሕጂ 9 እዩ፣ ጓለይ ከዓ 11 ገይራ ኣላ ማለት እዩ። ኦኬ፣ ሕጂ 9ን 11ን ባይናው ክኸይድ እዩ ዝግብኦ ማለት እዩ። So two things you can do. ናብ again እዚ ሕጂ ከከም ሕጂ እቲ ስኒ ከይዲ እዩ፣ ግን እቲ ስኒ ከይዲ እዩ፣ 9 10 ሕጂ ከይዲ እዩ። ኦልሬዲ ግን እቲ ምስ ዓበየ ከይዱ እቲ ፖዚሽን ናይቲ ስኒ ግን ሕጂ ብጣዕሚ ማለት ከምዚ ብፍላይ ናይቲ ወዲ ብጣዕሚ ሕማቕ፣ እቲ ፍጮሲ በቃ ደስ ዘይብለካ ከምዚ ላዕሊ ታሕቲ ኮይኑ ማለት እዩ። ከምዚ እወ፣ ኦኬ። ሕጂ ከምታ ዓንተበይ ዝበልናዮ ብዙሕ ፋክተራት እንዲ ዘሎ፣ መዓት ፋክተራት እዩ ዘሎ ማለት እዩ። ሕጂ እዚ ከዓ ሕጂ ብሬስስ እንታይ ሽሙ ኮንሳልቴሽን ክትገብሪ ምመረፅኩ ኣነ። ሕጂ you do consultation ሕጂ ኣብዚ ዕድመ እዚ ደቂ 9፣ actually ደቂ ኣብዚ ዓዲ ካብ 7፣ 7 and a half፣ 8 እንድሕር ከምኡ ዓይነት ዲስክሪፓንሲ ኣሎ ወይ ኣዝዩ ትስኖም ኣብ ደይ ቦትኡ እንተሃልዩ ናይ ብሬስ ኮንሳልቴሽን ኢኻ ረከመንድ ትገብሮም ማለት እዩ። ምክንያቱ ብቐሊሉ ክዕረ ክእል እዩ። ሕጂ እዚ ገና ይዓብዩ እንዳዓበዩ ክኸዱ ከለዉ እንድሕር ኣድረስ ጌርካዮ ብንኣሽቶም ከለዉ ኣብ ቦትኡ ንኸተምፆ it's easier ሕጂ ማለት እየ። ግን እንድሕር ስጋዕ ድጉብ ሱቕ ኢልካ እቲ ናቶም ግሮት እቲ ናቶም ዕብየት ስጋዕ ድውዳእ ሱቕ ተኢልካ ግን እቲ ናቶም ኦፕሽናት እንዳ ሊሚትድ እንዳኾነ እንዳወሓደ እዩ ዝኸይድ ማለት እየ። And so ሕጂ እቲ ናተይ recommendation is again ኣብቲ ዘለኹዮ ዓዲ ከመይ እቲ ናትኩም እቲ ናይቲ ትምህርቲ ፊሎዞፊ በበይኑ እዩ ኣብ ዝኾነ ዓዲ። That's why ኣነ ሕጂ ቁሩብ ስገ እናበልኩ ዝዛረብ፣ ምክንያቱ ኣብዚ ከማን ንርእሱ ከከምቲ ናትካ ትሬኒንግ እዩ ማለት እየ። ኦኬ፣ ኣነ ሕጂ ዝኣምን ናተይ ዝኣምን እንታይ እዩ፣ እንድሕር ደቂ 7፣ 7ን ፈረቓን እንድሕር እቲ ስኖም ኣብ ዘይቦትኡ ሃልዩ ብእዋኑ ኮንሳልት ክገብሩ ከም ዘለዎም ኢና ንመርፅ ማለት እዩ። ኦኬ፣ ግን ከም ዝብለኪ እሱ ፈሊጥኪ ክትከዲ ናብ ነቲ ዶክተርኪ I want to see an orthodontist ተልክዮም ክሰድኹ ይኽእሉ እዮም ማለት እየ። ከም ዝበልካዮ every 6 months ዲና ንገብር ኣብዚ ቼኪን። ሕጂ ኣብ 3 ወርሒ ቆፂሮም ኣለዉ፣ ምክንያቱ ኣንቢረ ስለ ዝተዛርባ፣ ምክንያቱ ሎንግ ዌይቲንግ ሊስት እዩ ዝዓዲ ናይ እንዳስኒ። ሕጂ ኢላትኒ ኖ ገና ስለ ዝኾነት ዋላ ሓንቲ ገለ ኢላትኒ ኖ ገና ክትኸውን ከላ ግን ዌይቲንግ ሊስት እንድሕር ሕጂ ዘይገበረት ከመይ ገይሩ ይኸውን ገለ ኢለ ክሳይ ገይሩ። ሕጂ in 3 months ከም ዝብል እንታይ ከኣሎ ናይታ ጓለይ ሕጂ ኣብቲ ጫፍ ናይቲ እስና ዝኾነ uneven color ኣለዎ፣ ከምዚ ፅዕድው ዝበለ ካብቲ ስናሲ ካብቲ ካልእ ስንስ ፅዕድው ዝበለት በዚኣ ጫፍ ኣላ። እሱ ቅድም ትሪትመንት ክንገብሮ ኣለና፣ ኣብ ልዕሊኡ ክእሰር ኣይክእል ገለ ኢላትና። ሕጂ ኦልሬዲ ንዕኡ ንምግባር ትሪትመንት ኣብ 3 ወርሒ ቆፂራትንላ ማለት እዩ። ሕጂ ኣነ እቲ ናተይ ሜን ኮንሰርን ስለምንታይ እዩ መፂኡ እቲ ናይ ቴብልስ እቲ ሲ ኣባናስ ከምኡ ኣይንርኢን ኢና ነርና እሞ እንታይ ስለ ዝኾነ እዩ ዝብል ኮንሰርን ስለ ዘለኒ እዩ። እወ ማለተይ ሲ that's why እንዲና ሕጂ እዚ ከም ፕሮግራም ዋላ ንዕልለሉ ዘለና ሓቂ ማለት እየ። ኩሉ እዚ ክንብሎ ፀናሕና just ኩሉ እቲ ኣክቲቪቲ ተዓንተበ ዝገለፅናዮ እሱታት ሓደ ጠንቅታት እዩ ማለት እየ። ግን ከም ዝብለኪ እዚ ሕጂ ሓፈሻዊ ደኣ እምበር by the way እዚ ሕጂ ትብለ ዘለኹ ንሪኦ እንዲና። ሕጂ ገሊኦም ዶክተራት ሱቕ እዮም ዝብልዎ፣ ትሪት ኣይገብርዎን እዮም። ኦኬ፣ እዚኣ ሕጂ ደቂ 7 ከለዉ ወድኽስ ወዲ 6 ከሎ ወዲ 7 ከሎ as soon as እቲአን ክወፃ ክረኣያ ከለዋ ነተን ቤቢ ክወፃ እዩ ዝግበአን። ንዐን ተውፀን እታ መልሓስካ ከዓ ሽዑ እንዳደፍአት እንዳደፍአት ኣብ ቦትአን ተትሕዘን። ከምኡ እዩ እቲ in general ማለት እየ ዝብለኪ። ግን ሕጂ ንድሕሪት ተመሊስካ ስለምንታይ ደይኮነ ይበሃል እዩ። ግን ብሓፈሽኡ obviously እቲ ዲስከስ ንገብሮ ዘለና ሕጂ ካልእ ወለዲ ከዓ ነዚ ከምዚ ዓይነት ደረጃ ምስ ዝርእዩስ እንታይ ይገብሩ ንምምላስ ስለ ዝኾነ ብናትክ ተመክሮ ኣሎ፣ ናይ ካልእ ተመክሮ ኣሎ። So ፅቡቅ ነጥቢ ማለት እየ ዘምፃኽዮ። ከምኡ ክትርኢ ከለካ ሕጂ ኦቨርኦል ንብሓፈሽኡ ዝዛረብ ዘለኹ እተን ናይ ታሕቲ ስኒ ፐርማነንት ብውሽጢ ክወፃ ክትሪአን ከለካ ወይ መዓልታዊ ቀስ እንዳገበርካ ነቕነቕ እንዳበልካ ወይ እቲ ቆልዓ ነቕነቕ ከብለን ማለት እየ፣ ወይ ድማ ኣብ ሕክምና ከይድካ ኣድረስ ምግባር እዩ ማለት እየ ብቐሊሉ። ግን ከም ዝብለካ ሕጂ እቲ ናይቲ ዶክተር ፊሎዞፊ ናቶምም ስለ ኣገዳስነት ስለ ዘለዎ ሕጂ ገሊኦም ትሪት ኣይገብርዎን እዮም፣ ሱቕ ብልዎ ማለት እዩ። እሱ እዩ። ድሓር እንታይ ድዩ ደሸግረካ እቲ ኣዳልት ቲዝ ምስ ወፀ ነቲ ቤቢ ቲዝ ከማን ከተልግሶ ብጣዕሚ ኢኻ ትሽገር። ምክንያቱ ንታሕቲ ክትደፍኦ ኣይትኽእልን ኢኻ፣ ምክንያቱ እቲ ኣዳልት ቲዝ ኣሎ። ናብዚ ንቅድሚት ታሽሙ ክትገብሮ በቃ ከም ዝበልካ ቀፃሊ ዝመላለስ ነይረ። ንእሽተይ ከሎ እቲ ኣዳልት ቲዝ ከይወፀ ግን ዋላ ሓንቲ we not allowed to touch ስለ ዝብሉካ ኣብዚ ቁሩብ ከም ዝበልካዮ ካብቲ ሕክምና ናብ ሕክምና ነናቱ መሳርሒ ኣሎ። ግን የቐንየለይ ስለ ኩሉ ነገር። ኦኬ፣ እዚኣ ንእግረ መንገዲ ሕጂ ብኣ ከለኹ ኮመንት ክውስኽ ከምዚ ሓብትና ዝበለቶ ሓደ ዶክተር ኣይከውኒ ስለ ዝበለካ ሱቕ ኣይበሃልኒ። You have to go find another doctor። ሕጂ እንታይ ማለት እየ? ኩሉ ዶክተር ሓደ ማለት ኣይኮነን። ሓደ ዓይነት ትሬኒንግ ኣለዎ ማለት ኣይኮነን። ሓደ ዓይነት ፊሎዞፊ ማለት ኣይኮነን። ሓደ ዓይነት ኬር ኣለዎ ማለት ኣይኮነን። ገለ ዶክተር ግዱስ ኣሎ፣ ገለ ሰብ ደይግዱስ ኣሎ፣ ገለ ሰብ ልክዕ ንስራሕ ከም ስራሕ ደኣ እምበር they don't care ኣለዉ መዓት ኢኻ ትርኢ ማለት እየ። ንእግረ መንገዲ እየ ዝዛረብ ዘለኹ። እዚ ኸ እንታይ ማለት እዩ? ስኽፍታ ምስ ዝህልወካ ናይ ህፃን ናይ ውላድካ Guess what? ኣብ ሓደ ዶክተር ትኸይድ፣ እሱ እንድሕር ኣይዓገበካን you go find another doctor። እሱ ተይዓገበካ you go find another doctor። ከምኡ እዩ ማለት እዩ ከም ሓፈሻ ምኽሪ። ስለዚ ሓደ ዶክተር ሱቕ ስለ ዝበለካ ወይ ግቡእ ምኽሪ ዘዕግብ ስለ ዘይሃበካ ሱቕ ምባል ማለት ቅቡል ኣይኮነን እየ ክብል ዝደሊ እግረ መንገደይ። ግን ከምዚ ዝበልካ ካብ ሲስተም ናብ ሲስተም ይፈላለ ይኾን እምበር ኣብዚ ዓዲ ሕጂ እንታይ ፀገም ኣለና? ደንቲስት ረጂስተር እንተዘይኮንካ ኣብ ዝኾነ ደንቲስት ኣይትኸይድን ኢኻ። ኣብቲ ናትካ ረጂስተር ዝኾንካዮ ደንቲስት ኢኻ ትኸይድ። እዋ፣ ይቕሬታ፣ ነዚኣ ሕጂ ክምልስ ኣይክእልን እየ። እዚ ሕጂ ከምኡ ይኮ ኣባና ከምኡ ይኮነን። This is ኣሜሪካ ማለት free country። You can go ኣብ መዓልቲ ዋላ ሰለስተ ዶክተር ክርኢ ተልካ ሰለስተ ዶክተር ኢኻ ትርኢ። ሕጂ በዚ ኣነ በዚ ናይዚ ዓዲ እየ ድምልሶ ኣለኹ ማለት እየ። ግን ከከምቲ ዘለኹሞ ናብራ ከከምቲ ዘሎ ሲስተም ምስኡ ማዛዝንዎ ማለት እየ። ኣብዚ ኣሜሪካ ከምኡ ይኮነ። ይቕሬታ። ኣብዚ እውን ኣብ ኣሜሪካስ ከም ጅባኻ እዩ። ከም ጅባኻ እዩ እዚ። ኣነ ከም ጅባኻ። ስቶክፖርት ሓሊፍካ ናይ 2 ሰዓት ትሬን ከይደ ዶክተረይ ማለት እዩ። ኣብዚ ማንቸስተር ኣይኮነን። ስለዚ መሰል ኣለክ ንስኺ እውን ክትቅይሪ። ሰለስተ ኣርባዕተ ዶክተር ንክትቅይር፣ ያ፣ ንክትቅይር ትኽእል ኢኻ። ባህላይ ግን እቲ መጀመርታ ሓንሳብ ኣብቲ ደንቲስት ክንታሽሙ እንድሕር ጌርኪ ማለት እዩ ክትቅይር እወ ክትቅይር ትኽእል። እወ፣ ያ፣ ከምኣ እኮ ዝብለክ ዘሎ። እንድሕር እቲ ዶክተር እቲ ደይሐጎሰኪ ንደቂ ተሒዝኪ ዘይተሓጎስክሉ እንድሕር ኮንኪ ካልእ ዶክተር ክትቅይሪ መሰል ኣለኪ። ነተን ዝሰምዓ ዘላ ኣሕዋትና እውን ኣብ ሓደ ሬጅስተር ስለ ዝኾንና ካልእ ክንቅይር ናብ ዝብል የለን። ሕጊ ኣሎ፣ መሰል ኣለና። ናብ ደስ ዝበለና ናይ ጥዕና ድዩ ናይ እዋ፣ ኣብዚኣ ሰላም ክውስኸላ፣ ሰላም ሓፍተይ እንታይ ኣላ ምስልኪ፣ ብዙሕ ኣብ ንሕና ኣይለመድናዮ እምበር ኣብ እቲ ዝኾነ ናብ ዝኾነ ደንቲስት ገለመለ ክትምዝገብ ከለካ ሕክምና ሪቪው ርአ። ኣብ ጉግል ኣቲኻ ሽሞም ትእትዎ ምሽ፣ ሽዑ ሪቪው ዝብል ኣሎ። ሰብ ብዛዕባኦም እንታይ ይዛረብ? ቀቅድሚ ምዝጋብካ ካብ ሽግር ምእታው መጀመርያ ናቶም ሰባት እንታይ ይብል ብዛዕባኦም፣ ክንደይ ኮኾብ ሂብዎም ኣሎ፣ ክልተ ኮኾብ፣ ሰለስተ ኮኾብ፣ ኣርባዕተ ኮኾብ፣ ሓሙሽተ ኮኾብ ዝብል ኣሎ። መብዛሕትኡ ግዜ ሓሙሽተ ኮኾብ ዘለዎ እንድሕር ረኺብካ ክላይንት ናቶም ሪቪው ናይቲ ሰብ ዝዛረብ ብዛዕባኦም እንድሕር ፅቡቅ ኮይኑ ሽዑ ኣብ ከምኡ ቦታ ተቐይርካ ይሓይሽ። ከም ሓበሬታ እየ ኣነ ከምኡ ስለ ዝገብር ኣነ ማለት እዩ። ናይ ብሓቂ ዓብዪ ዓብዪ ምኽሪ እዩ ሳሚ ሓወ። ነና ሓፍትና እውን ድሓን ኣብ ማንቸስተር ስለ ዘለኹ እውን ብሓደ ኣለና ክንተሓጋገዝ ንኽእል ኢና። Thank you. ግርማጽዮን ሓውና ኣብታ ቅድም ኣቢሉ ዝሓተተካ ዶክተር ፍስሃ ጽቡቕ መልሲ የቐንየለይ። ብተወሳኺ ግን ብኸመይ ከ ክፍወስ እኽእል እቲ ስኒ ብማይ ዝረስሕ ወይ ከዓ ዝጽልም ዝበልናዮ ማለት እዩ። ቅድም ኣቢሉ ግርማጽዮን ሓቲቱካ ነይሩ። So ብኸመይ ብኸመይ ክፍወስ ዝኽእል? ሕጂ ኣብቲ ሰላም ንስኺ ኢንስታግራም ናተይ ስለ ዘለኪ ሊንክ ግበርዮ። ኦኬ፣ ምክንያቱ ከምኡ ኣሎ ዝሰራሕክዎ ዋላ ክሪኦ ክእል እዩ ማለት እየ። ከም ዝበልክዎ ሕጂ እዚ መብዛሕትኡ ግዜ ክሊኒካል እንዲኻ ትውስኖ፣ ክንደይ ስጋዕ ክንደይ ተጎዲኡ ኣሎ፣ ካቨር ዶ ክትገብሮ ኣለካ፣ ካቨር ከ ቦንድ ዲኻ ትገብሮ ዋላ ፖርሰሊን ዲኻ ትገብረሉ፣ ግን ኩሉ እዚታት ክሊኒካል ኢኻ ትውስኖ። ከም እታ ናተይ ኢንስታግራም ፔጅ እንተሂብክዮም they can see before and after ከምኡ ዝሰራሕናዮ ነገራት ስለ ዘሎ ክርእይዎ ክእል እዮም ማለት እዩ። ናብ ካልእ ሕቶና ሳሚ ሓወይ ሕቶ እንድሕር ኣለካ ኣነ ናብ ሕቶይ ክኣቱ እየ። እወ፣ ኣብ ኖርማሊ እቲ ሕቶታት ኩሉ ዲኻ ኣጠቓሊልካዮ፣ ከምዚ ዝበልካዮ ከዓኒ ሓበሬታ ንመጀመሪ መሰረት መግበሪ እዩ እዚ መደብ ናይ ሎማዓንቲ። ሕጂ ከም ፅሬት፣ ሕጂ ብዛዕባ ፅሬት ኢልካ ነርካ፣ maybe ኣነ ወይ ሓሊፉ ንኸውን ይኽእል። ማለት ክንደይ ግዜ ንመዓልቲ ኣቆልዑት ከፅርዮሎም ኣፎም ኣይደነው ቅድሚ ሕጂ ሓቲትና ድና ዋላ ወይ ክትበርሃለይ ስለ ዝደለኹ እየ። ተደጊምካያ ዋላ እውን ወላ ሓንቲ ይብለናኒ ማለት እዩ። እዋ፣ ፀገም የለን፣ ደሓን። እዋ፣ ሕጂ ኣብ መዓልቲ በዚ ናህና ሬኮመንዴሽን ንግሆን ምሸትን ክገብርዎ ከም ዘለዎ እዩ እቲ ሬኮመንዴሽን። እሱ ጥራይ ማለት ከዓ ቅድሚ ምድቃሶም እታ ናይ መወዳእታ the last time ኣክቲቪቲ ዝገብርዋስ ብራሽ ገይሮም ክድቅሱ ማለት እየ። ምክንያቱ ብራሽ ገይሮም ክበልዑ ከም ዘይብሎም ብድሕሪኡ ማለት እየ። ምክንያቱ እቲ ፍሎራይድ ኣብቲ ስንና ብዙሕ ኮንታክት፣ እቲ ሰርፌስ ኮንታክት ዝገብር ንዝተወሰነ እዋን፣ ንብዙሕ ግዜ ማለት እየ፣ እንድሕሪ ኮንታክት ገይሩ እቲ ኢንቴክ ፍሎራይድ፣ እቲ ናይቲ ፍሎራይድ ኢንቴክ ናብቲ ስንና ይበዝሕ ማለት እየ። ስለዚ መብዛሕትኡ ግዜ ኣብ ዓድና፣ ኣክቹዋሊ ንእግረ መንገዲ እዚኣ ዝብላ፣ ኣብ ዓድና ሰብ ብራሽ ገይሩ ይጉጥጉጦ እዩ ኣፉ። So ማለት እታ ምጉጥቋጥ ኣገዳሲት ኣይኮነትን፣ ምክንያቱ ፍሎራይድ እቲ ቱዝፔስት ክህሉ ኢኻ ትደልዮ ኣብቲ ኣፍካ ማለት እየ። ንዓብም ንንእሽቶም። ሕጂ ኣብ መዓልቲ ክልተ ግዜ ንግሆን ምሸትን። ግን እሱ እታ ቀንዲ ገዳሲት ግን እኹል ግዜ ሂብካ ብራሽ ክትገብሮ ማለት እየ። That's why እታ ኤሌክትሪክ ብራሽ ከምቲ ዓንተ ዲስከስ ዝገበርናያ፣ መብዛሕትኡ ኤሌክትሪክ ብራሽ ታይመር ኣለዎ፣ ናይ 2 ደቂቕ ታይመር ኣለዎ። ስለዚ ሓንሳብ ምስ ወላዕካያ ን2 ደቂቕ ከተብለካ እያ ማለት እዩ። እኹል ግዜ ኣለካ ንኩላ ነብሲ ወከፍ ስኒ ብኩሉ ሰርፌስ ናታ፣ ኩሉ ገጻታ ክትሓፅባ ማለት እዩ። So yeah, that's it። ግን እቲ ካልእ ንእግረ መንገዲ ዝብለካ እታ ብራሽ ጥራይ ዘይኮነት፣ እቲ ፍላስ፣ I don't know ከመይ ፍላስ እንታይ ዝበሃል ብትግርኛ ኣይፈልጦን እየ፣ ግን ፈትሊ ማለት እየን ኣብ መንጎ። ሕጂ እቲ ብራሽ ክትገብሮ ከለካ ነቲ ዝረኣየካ ገጻት ኢኻ ፍላስ ትገብሮ፣ I mean ብራሽ ትገብሮ። ኣብ መንጎ ስንና ኸ? ሕጂ እታ ብራሽ ኣብ መንጎ ስንና ክትኣቱ ይትኽእልን እያ። ስለዚ ኣለዋ ፈትሊ ኣለዋ፣ ንዐን ልክዕ እንዳኸድካ ጣዕጣዕጣዕ ኣቢልካ ነተን ኣብ ውሽጢ ዘለዋ፣ ንኣብነት ተረፍ ስጋሪ፣ ተረፍ ገለ ድዩ፣ whatever፣ ተረፍ ገለ ድዩ ኩሉ ስለ ዝኽእል ኣብኡ ንዐን ጣዕጣዕ ኣቢልካ ተፅርየን ማለት እዩ። እሱ ኣገዳስነት እዩ። ብጣዕሚ። ኣብዚኣ ሕጂ ምስኣ ከለኻ ስኒ ንግሆ ሕጂ ቅድሚ ቁርሲ ዶ ድሕሪ ቁርሲ? ድሕሪ ቁርሲ። ኦኬ፣ ሕጂ እንታይ መስለካ? ሕጂ እዚኣ ብዙሕ ኣብቲ ቴክኒካሊ ኣገዳስነት የብላን እንድዩ፣ ግን እቲ ገዳስነታ ግን እንታይ ማለት እዩ? እቲ ናይ ሃቢት ነገር ማለት እዩ። ሕጂ what happens? ሕጂ እንታይ ማለት እዩ? ሕጂ ንግሆ ትስእ ኢልካ ንኣብነት first thing you do እንድሕሪ ብራሽ ኮይና፣ you brush, that's it። ግን ሕጂ ንኣብነት ቆልዑት እዮም፣ ትምህርቲ ምድላው ኣሎ፣ ገለ ኣሎ። Let's say ትስእ ኢሎም እንድሕር ናብ ቁርሲ ከይዶም፣ do you think they're gonna go brush ብድሕር? ኣይገብርዋን እዮም። ሕጂ እዚ ናይ ሃቢት ነገር ማለት እዩ። They wake up, the first thing they do is they go brush their teeth፣ ተልምዶም ማለት እዩ። ሕጂ first thing ትስእ ኢልካ ብራሽ ኢኻ ትገብር፣ or ሻወር ትገብር፣ ብራሽ ትገብር፣ ተወዲያ። ሕጂ እዚ ከም ሓደ ከም ሃቢት ማለት እዩ። ግን እንድሕር you know what፣ ሻወር ወሲድከ ቆሪሰ ድሕሪ ቁርሲ እየ ክገብሮ ተልካ ግን፣ you know what፣ ትምህርቲ ምብጋስ ኣሎ፣ ገለ ኣሎ፣ so they can forget it፣ ክርስዕዎ ይኽእሉ እዮም ማለት እዩ። እምበር ቴክኒካሊ ብዙሕ ፍልልይ የብሉን ማለት እዩ። ግን ከምዚ ብናይ ሃቢት ነገር ተሪኢኻዮ ግን፣ you know, they wake up፣ ተሲኦም ብራሽ ይገብሩ፣ ከምኡ እያ ዝበለፀት። በቃ ክትበርህ ስለ ዝደለኽዋ። እዋ፣ ፅቡቅ፣ እዋ። Thank you ሳሚ ሓወይ። ሕቶታት ኣብ ኮመንት ሴክሽን ተፃሒፉልና ዘሎ፣ ሰላም ዶክተር፣ ክሓትት ደልየ ዘለኹ፣ ጓልና ቀልጢፋ ስኒ ኣስናን ኣውፅያ፣ ሕጂ ድማ 3 ዓመት ምስ ገበረት ቆሎ ስኒ ንቕድሚት ኮረርታ ኣስናናን ሸሪፋ ኣላ። ናይ ምብቋል ተስፋ ኣለዎ ድዩ? የቐንየለይ እያ ትብለና ዘላ እቲ ኦኬ። እወ፣ ሕጂ I think እታ ሕቶ ክደግማ እንደ ማለት ከም ዝበርሀትለይ ንምፍላጥ፣ ሕጂ ቀልጢፋ ስና ወፂኡስ እንደገና ከዓ ቀልጢፋ ጎሪፋ ድያ ሓቀይ እታ ሕቶ? እወ፣ ቀልጢፋ ወፂኣ ከዓ ጎሪፋ ኣብ 3 ዓመታ እያ ትብል ዘላ። እወ። ኦኬ፣ ሕጂ እንታይ ኣሎ ማለት እዩ፣ እዚ ብሓፈሽኡ እዚ ታይም ቴብል ኣሎኒ፣ ናይ ስኒ መዓስ ከም ዝወፅእ መዓስ ከም ዝበቁል ታይም ቴብል ኣሎ። ግን እሱ ብዙሕ ኣገዳስነት የብሉ። ነብሲ ወከፍ ቆልዓ ናቱ ታይም ቴብል እዩ ዘለዎ። ኦኬ፣ ልክዕ ከምቲ ገለ ሰብ፣ ገለ ቆልዓ ወዲ 11 ዓመት፣ I mean ወዲ 11 ወርሒ እግሪ ተክል፣ ገለ ከዓ ወዲ 2 ዓመት እግሪ ተክል። ኦኬ፣ ፍልልይ ኣሎ ማለት እየ። ገሊኦም ቅልጡፋት እዮም። ሕጂ እዚኣ ቆልዓ እዚኣ ቅልጥፍቲ እያ ክትከውን ማለት እየ። ዋላ እቲ ስና ቀልጢፉ በቂሉ ቀልጢፉ ምጉራፋ፣ she's just ahead of schedule ማለት እየ። ዋላ ሓንቲ nothing wrong with that፣ ዋላ ሓንቲ። ሕጂ ከምቲ ክንዛረቦ ዝፀናሕና እቲ ኬር ኣብ ቦትኡ ክህሉ ኣለዎ። እቲ ብራሽ ምግባር ድዩ፣ ብግቡእ ምፅራይ ድዩ፣ እቲ ስፐንድ ጌርና ዝገለፅናዮ ማለት እየ። እሱ ኣብ ቦትኡ ሕጂ እምበር እቲ ናይ ታይም ቴብል ሕቶ ናይ ኣምላኽ ጉዳይ ማለት እየ። She just happened to be fast፣ ቀልጢፋ በቂላ፣ ቀልጢፋ ከይዳ ማለት፣ which means እቲ ናታ ናይ እቲ ግሮት እንታይ ሽሙ ፋስት እያ ማለት እዩ። ዋላ ሓንቲ ዘሰክፍ ነገር ኣይኮነን እየ ዝብል ኣነ። እዚ ግን ኦብቪየስሊ ኣብ ጉባኤ ሕክምና ክትረአ ኣለዋ። እቲ ናይ ኣብ ገዛ ክግበር ዝግብኦ ገዛ ክግበር ኣለዎ። ኣብቲ ሕክምና ከይዳ ከዓ ኤክስሬይ ክረአ ኣለዎ። ገለ እሱ ሞር ክነግርኩም እዮም ማለት እየ። ኣብቲ ሕክምና ምስ ተረኣየት እያ ሞር። ኣነ ሕጂ ብሓፈሽ እየ ዝዛረብ ዘለኹ፣ ግን ደሰክፍ ነገር ኣይኮነን። ገለ ቆልዑት ቁልጡፋት እዮም፣ ገሊኦም ድንጉያት እዮም ማለት ደሰክፍ ኣይኮነን እየ ክብል። የቐንየልና። ከምኡ እውን ኣስቴር ፀጋይ፣ ሰላም ንኩልኩም፣ ሕቶ ኣላትኒ። ክእሰር ከሎ ስኒ ኣብዚ ሕጂ ግዜ ፕላስቲክ ዝመስል መፂኡ ኣሎ እሞ ምስቲ ናይ ቀደም ሕጅን ዝነበረ ሓፂን ሓደ ድዩ ውፅኢቱ እያ ትብል ዘላ ኣስቴር ፀጋይ። ኦኬ ኣስቴር፣ ሕጂ እዚ ሕጂ ብሓፈሽኡ እኒአ ክምልሶ፣ ምክንያቱ ቦትኡ ኣለዎ። ኦኬ፣ ፕላስቲክ ቦትኡ ኣለዎ፣ ናይ ባሕቲ ናይ ቀደም ትራዲሽናል ብሬስስ ቦትኡ ኣለዎ። ከም ሓፈሻ ክምልሶ ሕጂ ንህፃናት እቲ ፕላስቲክ ኣሸጋሪ እዩ፣ ምክንያቱ ኮምፕላየንት ክገብሩ ኣይክእሉን እዮም ኣብ ግዜኡ። እቲ ፕላስቲክ ክሰርሕ እንተኮይኑ 22 ሰዓት ኣብ መዓልቲ ክትገብሮ ኣለካ። እሳ እታ ኢንስትራክሽን። ሕጂ እቶም ቆልዑ ኸ 22 ሰዓት ኣብ መዓልቲ ክመልስዎ ይኽእሉ ዶ? ኢምፖሲብል፣ ኣይገብርዎን እዮም። It's not possible። ሕጂ እንታይ ክብለክ ደልየ፣ እዚ ብሓፈሻዊ ሕቶ እየ፣ ሓደ ሓደ ኣለዉ ቆልዑት ንኣብነት ሪስፖንሲብል ዝኾኑ ቆልዑ ኣለዉ ክገብርዎ ዝኽእሉ። እዚኦም ቲኔጀርስ እየ ዝዛረብ ዘለኹ ኣነ ሕጂ። ደቂ 13፣ 14 ኮይኖም ቨሪ ሪስፖንሲብል ኣለዉ። ማለት ኣይገብርዎን እዮም ኣይበሃልን እዩ። ግን ብሓፈሽኡ ግን እቲ ኮምፕላያንስ ብግቡእ ሲ 22 ሰዓት ኣብ መዓልቲ ክገብርዎ ይኽእሉ ዶ? እሳ እያ ትሕቶ። እንድሕር እቲ ቆልዓ ንዛረቦ ዘለና ንኣብነት እቲ ኮሬክሽን ንገብሮ ዘለና ከ እንታይ እዩ? ኣዝዩ ክራውድድ ድዩ? ወይ ሜጀር ወርክ ድዩ ደድልዮ? ወይ ድማ ማይነር ወርክ ተኮይኑ፣ ማይነር ወርክ ንኣብነት ስፔስ ንዕን ምዕፃው ተኮይኑ it's possible፣ ይከኣል፣ የስ። ግን እቲ ናቶም ባይት ኮሬክሽን ንምግባር ድዩ ወይ ፍንጮ ዘለዎ ንምውራድ ድዩ ገለ ተኮይኑ it's gonna be difficult ማለት እየ። ስለዚ ሕጂ እዚ ኬዝ ባይ ኬዝ እዩ ማለት እዩ። ግን እቲ ፕላስቲክ ከም ዝብለክ ብሓፈሽኡ ንቆልዑት ኣሸጋሪ እዩ እየ ዝብሎ ኣነ ሕጂ። ሄሎ። ሄሎ፣ ከመይ ኣምሲኺ? እግዚኣብሔር ይመስገን፣ ከመይ ኣምሲኺ? እግዚኣብሔር ይመስገን፣ ፅቡቅ። እንታይ ክሓትት ደልየ? እወ። ኣብ ላይፍ ዲኺ ዘለኺ? እወ፣ ኣብ ላይፍ ኣለኺ፣ ስፒከር ጌርና ከለና። ኦኬ። ጓለይ ኣላ፣ ጓል 9 ዓመት ሲ ኩሩምታ ጎሪፋ። እወ። ሸውዓተ ሸሞንተ ኩሩምቲ ጎሪፋ። ሕጂ ኣብ ዓድና ከዓ ኩሩምቲ ኣይትጎርፍ ኢኻ ምስለና፣ ኣነስ ክንጎርፍ ብዙሕ ኣይዝከረንን እዩ። ሕጂ ከመይ እዩ ትፍልልይ ክሓትት ደልየ። ኦኬ፣ ኩርምቲ ናይ ቤቢ ኩርምቲ ድዩ ዋላ ናይ ፐርማነንት እዩ? እዚኣ ከይገለፀትና ወፂኣ ኣላ ሓፍትና። I think ጓል 9 ዓመት እያ ትብል ዘላ። ጓል 9 ዓመት ኩርምታ ኣርጊፋ እያ ትብል ዘላ። ስለዚስ ምናልባት እቲ ክረግፍ ኣለዎ እንዲስ ናይ ቤቢ ሓቀይ? እወ፣ ግን እወ፣ ሕጂ ንምንታይ ማለት እዩ፣ ማለት ክትበርሃለ እዮም ደለኹ ነይረ። I wish እተው በልያ እስከ ኣብ ተብርሃያ። ክድውለላ ክእል ፀገም የለን። ኣይ ተልዕላን እያ ዘላ ቴሌፎና ምናልባት። ኦኬ፣ ኣረ ደሓን፣ ኣነ ሕጂ ኣስዩም ገይረ ክምልሰል ክኽእል እንደ ቅሬታ ክምልሳ ከለኹ ማለት እየ። ብሓፈሽኡ ንሕር ናይ ቤቢ ኮይኑ ጓል 9 ዓመት it's okay፣ ያ ክትጎርፍ ኣለዋ። ያስ፣ 9 ዓመት ሲ ግዜኣ እዩ ማለት እየ። ግን እቲ ፐርማነንት ኮይኑ that's gonna be hard፣ ምክንያቱ ክትጎርፍ ኣይግባኣን እዩ። ፐርማነንት ማለት once there ሓንሳብ ምስ ከዳ ከይደን እየን ኣኺልወን ዝትካን የለን ማለት እየ። That's why እቲ ክንክን እዚ ኩሉ ሕጂ ከም ክንክን ጥዕና ናይ ህፃናት ኣገዳስነቱ ከም ቶፒክ ዋላ ንዛረበሉ ኣለና ሲ ምእንቲ እቲ ኩርምቶም ከይጎርፍ ብሕጅስ ን50 ዓመት ን90 ዓመት ከገልግለና እዩ እቲ ዝግባእ ነው። ከምቲ ዕድመና ከምኡ ከገልግለና ነዊሕ እዋን ከገልግለና ኢልና ኢና። ከመይ ጌርና ሕጂ ንገብሮ ስራሕ ከመይ ገይሩ ነዚ ዝመፅእ ዴኬድስ ነዚ ዝመፅእ ዓመታት ሲ ከመይ ገይሩ የገልግለና እሱ እዩ እቲ ቶፒክ። That's why ኢና እሱ ዲስከስ ንገብር ኣለና። ስለዚ እንታይ ክብላ ደልየ፣ እንድሕር ፐርማነንት ኮይኑ I'm sorry፣ ብጣዕሚ ማለት ክትጎርፍ ኣይግባኣን እዩ ብቲ ዕድመቲ ማለት እዩ። ግን ሓንቲ እሳ ስለ ዝጎረፈት ግን ነቲ ካልእ ዘሎ ስና ከዓ ብግቡእ ክትከናኸኖን እቲ ካልእ ከይጎርፍ ከዓ ክትጥንቀቕ ማለት እየ። ኣብዚኣ ምሳእ ደተሓዘት ብጣዕሚ ኢምፖርታንት፣ ብዙሕ ግዜ ከም ወለዲ ደየስተውዕልላ፣ ምዛ ናይ ጓል መዛ ሓፍትና ዝሓተተታ፣ ዲያቤትስ ዘለዎ ሰብ ኣብ ስኑ ኣፌክት ኣለዎ ዶ? ስፔሻሊ ቆልዑት ምስ ታይፕ 1 ዝውለዱ ኣለው፣ ዲያቤቲ ሽኮር ማለት ሕማም ሽኮር ዘለዎም ዝውለዱ። ሕጂ ሲ ነቲ ስኖም ቸክ ምግባር ነቶም ኣቑሎት ኣለዎም ደይብህለዎም ሲ ኣገዳሲ ዶ ኮይኑ ዝስማዓካ ወይ ሳዕቤን ከደለዎ ዶ ኮይኑ ዝስማዓካ? ምስኣ ትኸይድ ስለ ዝኾነት ኣገዳሲ እቲኻ ኮይና ዝስማዓኒ ንዓይ። ያ፣ ሶ ሕጂ እቲ ዳያቤቲክ ዘለዎ ሰብ መብዛሕትኡ ግዜ ናይ ረኽሲ ናይ ባዕሉ ነቲ ነብሱ ነቲ ረኽሲ ናይ ምሕዋይ ክእለቱ ዓቕሙ ይጎድል ማለት እዩ። ብሓፈሽኡ ሲምፕሊፋይ ክንሪኦ ከለና እቲ ዳያቤትስ ዘለዎ ሰብ ነቲ ኣካል ነቲ ነብሱ ንዝኾነ ኢንፌክሽን ብግቡእ ቀልጢፉ ሂል ክገብር ኣይክእልን እዩ ማለት እዩ ብሓፈሽኡ። Which means ሕጂ ብፍላይ ዳያቤትስ ዘለዎ ሰብ ዓብ ኹን ንእሽቶ ኹን ስጋዕ ኣብ ስኒ ኢንፌክሽንን ጋም ኢንፌክሽንን፣ ነቶም ዓበይቲ ጋም ኢንፌክሽን ከይገብረሎም፣ ነቶም ንኣሽቱ ከዓ እቲ ካቪቲ ናብ ኢንፌክሽን ከይቅየር ማለት እየ። ሶ ኣብ ግቡእ ክትሪኦምን ብግቡእ ቴክር ክትገብሮምን ኣገዳስነቱ ከዓ ሞር ከም ዝበልካ እቲ ዳያቤትስ ብሓፈሽኡ ኩሉ እዩ። ኦኬ፣ we're saying ኩሉ እንድዩ፣ ግን እቲ ዳያቤትስ ዘለዎ ሽኮር ዘለዎ ሰብ ከዓ ሞር ከዓ ናይ ኢንፌክሽን ናይ ምክልኻል ዓቕሙ ስለ ዝጎድል ከዓ ሞር ሓላፍነት ክስምዖ ኣለዎ ማለት እዩ። የለይ፣ ፅበት ፅበት፣ thank you። ሰላም ናባኽ እያ። ኣላትና ሓፍትና መስመር ኣለኽ ዶ? ሄሎ፣ እወ፣ ኦኬ፣ ሕጂ ርእይቶ ክትህቢ ትኽእሊ፣ ርእይቶ ሕቶ እንተለኪ። ኦኬ፣ የቐኔልና ዶክተር። ዶክተር ፍስሃ። ስለኩም ኩላትኩም። እቲ ኣነ ክሓትት ደልየ ዘለኹ ጓል እያ ናትኒ፣ ጓል 13 ዓመት። እንታይ ኮይኑ እቲ ስናት ናይ ቅድሚት ብፍላይ ከምዚ ዓረብ ዓረብ ዓይነት ኣሎ፣ ከምዚ ከመይ ምኾነ፣ ከም ዚግዛግ ዚግዛግ ዓይነት ዓረብ ዓረብ ከምዚ መጋዝ መጋዝ ዓይነት ኮይኑ። እቲ ናይ ቅድሚት ስና ማለት ድዩ? እወ፣ እቲ ናይ ቅድሚት ናይ ታሕትን ናይ ላዕልን ከምኡ ኮይኑ። እንታይ ኮይኑ? እንታይ ኮይኑ? ከምዚ ዚግዛግ ምሽ ኣሎ ብትሸረፈ ዓይነት ዚግዛግ ዓረብ። እተን ጫፈን ጫፈን ማለት ድዩ? ከምዚ ናይ መጋዝ ዓይነት ኮይኑ ማለት እዩ። ተረዲእካኒ? እወ፣ ኦኬ። ሕጂ ትማል ቆፀራ ነይርዋ ከይዳ፣ ወላ ሓንቲ ጽቡቅ ዘሎ፣ ወላ ሓንቲ ታስቡ ክኸውን ኣይክእልን እዩ። ሞይ ዝኾነ ሰር ዝኾነ እንታይ ኣለዎ ሓገዝ ገለ ኢላታ፣ ወላ ሓንቲ ጽቡቅ እዩ ዘሎ ገለ ኢላታ። እንታይ ክትገብሮ ኣብዚኣ ትሕብረኒ ማለት እዩ። ብጣዕሚ የቐንየልና። ኦኬ፣ ኣረ ሶ ሕጂ ሶሪ ሽም ከይሓዝ ክኾን፣ ግን ብሓፈሽኡ እንታይ መስለኪ፣ ናይ ኩሉ ሰብ ከምኡ እዩ። ስኒ ክበቁል ከሎ እተን ጫፈን ልክዕ ከምዚ መጋዝ ዓይነት ከምኡ እዩ ናይ ኩላህና ስኒ። ግን እንታይ ማለት እዩ፣ ክንሕይኽ ከለናን ገለን ናይ ላዕልን ናይ ታሕትን እንዳተጋጨወ እንዳተጋጨወ ሕጂ ከምዚ ልክዕ ከምዚ መብረድ ፋይል እንዳኾና እንዳኾና ስሙ ዝኸውን ማለት እዩ ብሓፈሽኡ። ሕጂ ከምቲ ዓንተወይ ሓፍትና ዝሓተተቶ እንድሕሪ ኢዶም እጠቡ ኮይኖም ሲ እንታይ ጉድኣት ኣለዎ ዝበለቶ፣ እቲ ኦፐን ባይት ዝበልናዮ ማለት እዩ። እቲ ናይ ላዕልን ናይ ታሕትን ክላገባ ዝግበአን ከምዚ ኢለን ኦፐን ይኾና ማለት እዩ። ሕጂ ኦፐን ክኾና ከለዋ ኣብ ክንዲ እንዳተጋጨዋ እንዳተጋጨዋ ነተን መብረድ ነተን ባ መጋዝ ዝመስላ ስኒ ስሙዝ ክንዲ ዝኾና፣ ግን ኦፐን ስለ ዝኾነ ከምኡ ንክኸውን ዕድል ኣይረኸበን ማለት እየ። ሶ እዚ ብዙሕ ፀገም የብሉን፣ ቀሊል እዩ ማለት እየ። እቲ ቀስ ጌርካ ፋይል ክትገብሮ ትኽእል ኢኻ ማለት እዩ። ኣብ ክንዲ እቲ ናቹራል እቲ ስንና በዓል ፋይል ዝኸውን ሲ you can level ክትገብሮ ትኽእል ኢኻ። ብዙሕ ከቢድ ነገር ኣይኮነን። As long as እቲ ናታ ከምቲ ዓንተቤት ዝገለፅናዮ ናይ እቲ ካልእ ኩሉ ነገር ኣብ በቦትኡ እንተሃልዩ፣ እተን ከምዚ መገሰን ጥራይ እንተኮይነን it's no big deal ኣይኮነን፣ ክዕረ ክእል እዩ። ቦንድ ክትገብሮ ትኽእል ወይ ስሙዝ ክትገብሮ ትኽእል ብቐሊሉ ማለት እዩ። እቲ ናይ ምእሳር ቤት ዕድመ ክሳብ ክንደይ? I'm sorry፣ ኣይሰማዕኳን። ናይ ምእሳር ናይ ስኒ ዕድመ? እወ። ስጋዕ ክንደይ? ክንደይ እዩ? ኦኬ፣ ሕጂ እንታይ መስለኪ፣ እታ ናይ ምእሳር actually 12 years old, it's the right time ዕድመ እዩ ማለት እየ። ሕጂ ከምቲ ዓንተበይ ዝበልክዎ ማለት እየ፣ ብዕድመ ይኮንካን ትኸዶ፣ በቲ ናይቲ ፕሮግረስ ናይቲ ህፃን ኢኻ ትኸዶ። ንኣብነት ወዲ 7 ኮይኑ ምእሳር ደድልዮ ኣሎ፣ ወዲ 12 ኮይኑ ምእሳር ደድልዮ ኣሎ። ከከምቲ ናይቲ ቆልዓ ፕሮግረስ፣ ከምቲ ዝበልክዎ ዓንተበይ ዝሓብትና ዳሓተተቶ ጓል 3 ዓመት ጎሪፋ ገለ ዝበለት ከምኡ ማለት እዩ። ናይቲ ህፃን፣ ናይ ነፍሲ ወከፍ ህፃን ናቱ ታይም ቴብል እዩ ዘለዎ ማለት እዩ። ሕጂ እዚ ከዓ፣ ሕጂ እንድሕር ኩለን ስና ወፂኦም ኮይነን እቲ ናይ ቤቢ ናይ ህፃን ስና ኩሉ ከይዱ ተኮይኑ፣ ምእሳር ደድልያ ተኮይኑ ጓል 12 ሕጂ the right time to do it ክትገብሮ ማለት እየ። ግን ከም ዝብለኪ ክሊኒካል ኣነ ስለ ዘይረኣኽዋ እዚ just ብሓፈሻዊ እየ ዝምልስ ዘለኹ፣ ኮንፊውዝ ከይትኾን ኢለ። ግን ሕጂ እዚ ከኣስርዎ ከለዉ ንዑ ኣድረስ ክገብሮ ይኽእሉ እዮም። ባይ ዘ ወይ እቲ ከምዚ መጋዝ ዝኸውን ዝበልክዮ ክትኣስር ከላ ቀስ ገይሮም ፋይል ክገብሮ ይኽእሉ እዮም። ቢግ ዲል ኣይኮነን እሱ። ኦኬ። ኦኬ። ካልእ ዓበይቲ ናቲ ትሪኦ መስሊ ነይራ ካብ ኣዲስ ኣበባ፣ ሕጂ ሰዓት ተቐይሮ እየ። ሕጂ ብታሕቲ ሓንቲ እንጀራ ትብል። መዓልቲ ከውፅኦ ወላ ሓንቲ ፀገም የብሉን። ኣብኡ ክሳይ ክኸውን ይኽእል እዩ። ብቻ ክፈልጥ ክብል ይኽእል እዩ። I'm sorry፣ ሓንቲ ስማዓኒ የለን፣ ቅሬታ። ብዙሕ ንፅር ኣይኮነን ዘሎ ድምፅኺ። ሄሎ ሓፍትና፣ ብዙሕ ኣይስማዕን ዘሎ ድምፅኺ፣ እስከ ድገምልና። ሄሎ። ሄሎ፣ ድምፅኺ ብዙሕ ኣይስማዕን ኣሎ። ይስማዕ ኣሎ ሕጂ? እስከ። እስከ። ብለይቲ ኣሲረዮ ነይረ፣ ሕጂ ምስ ፈታሓትለይ ብታሕቲ መሊሳ፣ ብታሕትን ብላዕልን ከምዚ ገመድ ገይራ። ሕጂ እቲ ገመድ ዳርጋ 3 ዓመት ገይሩ ከይለገሰ ማለት እዩ። ወላ ሓንቲ ፀገም ኣየምፅእን፣ ከምኡ ኢሉ ወላ ምሳሕ ዝተነበረት ፀገም የብሉን ገሌላትኒ። ሕጂ ንዓይ ግን ከምዚ ብልዕሊኡ ከምዚ ገለ ነገር ዝድረቦ ዘሎ ኮይኑ ይሰምዐኒ። እንታይ ፀገም የምፅኣለይ ይኽእል? ኦኬ። ኦልራይት። ሕጂ በቲ ዝመስለኒ እየ ክምልሰልኪ። ኣይበረህትለይ እንተሓቶ ፅቡቅ ገይራ ግን፣ ኦኬ፣ ብሬስስ ጌርኪ፣ ግን ከምዚ ሪቴይነር ገይሮምልኪ ማለት እዩ። ብውሽጢ ብላዕልን ታሕትን ገይሮምልኪ፣ ከምኡ ይመስለኒ ዘሎ ባህላኺ። ኦኬ፣ ሕጂ እቲ ሪቴይነር ፊክስ ማለት እንዲ፣ ሕጂ ተኣሲሩ ማለት ፊክስ ማለት እዩ። ሕጂ ናቱ ጥቕሚ ነተን ስኒ ኣብ በቦትአን ከይንቀሳቀሳ ክሕዘን እዩ ናቱ ጥቕሚ ማለት እዩ። ከምኡ ኢልና፣ ከምኡ ንክኸውን ኢልካ ኢኻ ትገብሮ። ጉድኣቱ ከዓ ከም ናይ ርስሓት መትሓዚ ይኸውን ማለት እዩ። እቲ ጉድኣቱ እንድሕር ብግቡእ ኣብ ግዜኻ ደይተፅርዮ ኮንካ፣ ብግቡእ ኣብ ግዜኻ ናብ ሕክምና ደይትኸይድ ኮንካ፣ ልክዕ ከምዛ ስሚንቶ ኣብኡ መእከቢ ናይ ርስሓት ይኸውን ማለት እየ። ሶ እሳ እታ ጉድኣታ፣ ዝዓበየት ጉድኣታ። ስለዚ ኣነ ናተይ ምኽሪ እንታይ እያ፣ ናብ ዶክተር ክኸይድክ ብግቡእ ኤቭሪ 4 ወርሒ ድዩ ኤቭሪ 6 ማንትስ ድዩ ኣብታ ትግባኣ ተፅርዮ ትከናኸንዮ ብግቡእ ተኮይኑ፣ then you wanna ኣብኣ እሳ ክትፀንሓልኪ ክትደሊ። ምክንያቱ እተን ስኒ እንድሕር ሳልጊስክየን ፍንክኽ ክብላ እየን ማለት እየን፣ ናብቲ ናይ ቀደም ነበሮ እዩ ክምለስ። እቲ ኣማራፂ፣ ካልእ ኣማራፂ ከዓ እንታይ እዩ? ፊክስ ተዘይ ኮይኑ ዝኣቱ ዝወፅእ ምሸት ምሸት ክድቅስ ከለካ ትገብሮ፣ ሪሙቨብል ማለት እዩ። ዝኣቱ ዝወፅእ እሱ ከዓ ትገብሮ ትኽእል ኢኻ። እሱ ከዓ ዲስፕሊን የድልየካ። ምሸት ምሸት ብቐፃሊ ስንኻ ፅሪኻስ ክትገብሮ ትኽእል ዶ? ሕጂ መብዛሕትኡ ሰብ ዲስፕሊን የብሉን፣ ኣይገብሮን፣ then እቲ ስኒ ከዓ ይንቀሳቐስ ማለት እየ። ስለዚ ኩሉ ጥቕምን ጉድኣትን ኣለዎ። That's just ናይ ናትኪ ውሳኔ ማለት እየ። የቐንየልና ብጣዕሚ። ኦኬ። ሓራይ በሪህልኩ ዶ? ኦኬ። ቴሌፎናት ከምቲ ትሪኦ ዘለካ ኣይቋረፅን እዩ። ክድወለና እዩ። መንጎ እውን ተደዊሉ ነይሩ። ሓፍትና እንዳተዛረበት ከላ ቅድሚ ንሶም ምድዋሎም ግን ሕቶ ኣላትኒ። ብዙሕ ግዜ ብፍላይ ከዓ ቴሌፎን ይድወል ኣሎ። ሬድኣ። ሄሎ። ሄሎ፣ ሰላም፣ ከመይ ኣምሲኹም? እግዚኣብሔር። ኣነ ሓንቲ እያ እባ። ሕጂ ቱዝ ፔስት ንህፃናት ትሕቲ 6፣ ትሕቲ 4 ዓመት ንበሎ ፍሎራይድ ዘለዎ ዶ ይሓይሽ ወላ ፍሎራይድ ዘይብሉ ስለ ዝውሕጥዎ እንታይ ሳይድ ኢፌክትስ ኣለዎ? ኣይ ናይ ቱዝፔስት ኸ ይምረፅ? ኦኬ፣ ፅብቕቲ። እዚኣ ዳርጋ መሊስና ኢና። ምናልባት ወይ ደንጉ ክመፅእ ክትኮን ትኽእል ገለ እምበር፣ እንታይ ኢና ኢልና? ኣገዳስነት ናይ ቱዝፔስት እታ ፍሎራይድ ምህላዋ እያ። እታ ቀንዲ ናይ ቱዝፔስት ኣገዳስነት። ግን ብራቮ፣ ከይውሕጥዋ ከዓ ንዓም ነጊረ እየ ማለት እየ። ምእንቲ ከይውሕጥዎ ክንዲ ዓተር ትኸውን፣ ምሉእ ክንዲ እቲ ብራሽ መሊእካ ዘይኮነስ ክንዲ ናይ ፍረ ዓተር ትኸውን ንእሽቶ ኢኻ ትገብረሎም ምእንቲ ከይውሕጥዎ ማለት እዩ። So እታ መልሲ yes፣ ቱዝፔስት ማለት ፍሎራይድ ዘለዎ as far as brand ዝኾነ ብራንድ ክኸውን ይኽእል እዩ። ክረስት ክኸውን ይኽእል፣ ኮልጌት ክኸውን ይኽእል፣ ጣዕመካ ማለት እየ። ብዙሕ ኣብኡ ፍልልይ የለን። ግን እታ ቀንዲ ከምታ ዝበልክያ ስለ ዝውሕጥዎ ካብ ዓተር ደይትዓቢ ንእሽተይ ኢኻ ትገብረሎም ማለት እየ፣ ከይውሕጥዎ። እሳ እያ እታ መልሲ። ሓራይ፣ የቐንየለይ። የቐንየልና። ናብ ሕቶይ ክምለስ እንድሕር ኮይነስ፣ ብፍላይ ኣብዚ ደገ ምስ ወፀና ቆልዑትና ስቕ ክብሉልና ኢልካ ዶሚ ይወሃቦም። ኣነ ብዓድኹም እንታይ ይበሃል እዚ ስቕ መበሊ ልክዕ ከም ናይ ጡጦ? ፓሲፋየር፣ ፓሲፋየር፣ እቲ ፕላስቲክ ነገር። ፕላስቲክ ነገር ማለት እዩ። ስለዚ ብሜዲካል ኣፕሩቭ ዝኾነ ኣሎ ድዩ? ነቶም ቆልዑት ከ ኣድላይነት ከ ኣለዎ ድዩ? ንኣብነት ኣነ ከም ኣደ ኮይነሲ ወደይ ኣይሃብክዎን፣ ኣትራይ ባዕሉ ክለምድ ስቕ ክብል። ብዙሕ ግዜ ግን ንረአ እሞ እንታይ እቲ ጉድኣት ዘለዎ? ኦኬ፣ ሕጂ ፓሲፋየር ዳርጋ ምስታ ኢድካ ምውታፍ ወቲፍካ ምድቃስ ሓደ እየን ዳርጋ ምኾና ማለት እየ። እታ ጉድኣታ ከዓ ልክዕ ከምኣ እያ ማለት እዩ። ኦኬ፣ ሕጂ ንግዚኡ ሱቕ ክብለልካ ወይ ከም መዐንገሊ ኢልካ ትገብሮ ወይ መዐገሲ ኢልካ ትገብሮ ርዱእ እንድዩ። ግን እንድሕር ንዓ ኣዝዩ ለሚድዋ እቲ ቆልዓ ወይ ተለሚዳታ ከዓ ንዓ ክተግድፎም ከዓ ብጣዕሚ መከራ እያ ዳሕራይ። ኦኬ፣ እንድሕር ሕጂ ከም ዝብለኪ ማለት እየ፣ ልክዕ ከምታ ናይ ኢድ ምጥባው ከማ እያ እታ ጉድኣታ ትኸውን። ሕጂ እቲ ከምታ ዓንተበይ ክንብሎ ፀናሕና ማለት እቲ ናይ ላዕልን ናይ ታሕትን ስኒ ከምዚ ክኸውን ዝግብኦ ከም ዝኸውን ማለት እየ። I mean, I don't know ራእይኩም እንተሎ ግን ይኽፈት ማለት እዩ። እቲ ኦፕን ባይት ክገብር ክኽእል ማለት እዩ። ስለዚ ንወለዲ እንታይ፣ ብፍላይ ከዓ ነዘን ንኣሽቱ ኣሕዋትና፣ ብዙሕ ግዜ ንቆልዓ ስቕ ክብለለይ ኢልካ ዝወሃቦ ካብ ጥቕሙስ ጉድኣቱ ከም ዝበዝሕ ኢኻ ትብል። እወ፣ እወ። ዝኾነ ነገር ጥቕሚ ኣለዎ፣ ጉድኣት ኣለዎ። የስ፣ ንግዚኡ ከም መእበዲ ትጥቀመሉ እንዲኻ ማለት ኦኬ፣ ከም መእበዲ ክትጥቀመሉ ትኽእል ኢኻ። ግን ከም ንብዙሕ ግዜ ከይትጥቀመሉ ማለት ተሓሊኻ እዩ ማለት እዩ። ኦኬ፣ ንኩሉ ኣብዚ ዓዲ እንታይ እዮም ዝብልዎ፣ ንኩሉ ብዓቐን እንተኮይኑ ኦኬ። ግን ከም ብዙሕ ግዜ ንዓኣ እንድሕር ሂብካዮም ግን ንዓኣ እንተለሚዶማ ዋላ እቲ ኢንተርኣክት ናይ ምግባር ድልየቶም ምስ ካልእ ከይዶም ኢንተርኣክት ክገብሩ ኢኻ ትደልዮም ኖ። ግን ንሳ እንድሕር ሂብካዮም እሞ ምሳ ጥራይ ተኮይኖም ግን ዋላ ኣብቲ ናይ ዕብየትም ለውጢ፣ I mean፣ ጉድኣት ክህልዎ ክእል እየ ዝብል ኣነ። ኣብዚኣ ከዓኒ ሓንቲ ሕቶ ኣላ ካብ ሄለን ሓፍትና። ሓፋስ ሕቶ ሓታትካ ኣላ፣ ግን ናይ ዓበይቲ እያ መብዛሕትኣ ሕቶ። ግን እንታይ ትብል ኣላ መሲልካ፣ እዚ ዊዝደም ቲዝ ወይ ከዓ እቲ ናይ መወዳእታ ኣርባዕተ ስኒ ዊዝደም ቲዝ ስኒ ክስደድ ኣለዎ፣ ጠቕሚ ይብሉን ዝበሃል ኣብ ደንቲስት። ግን ወላ ካይበቆሎ ከሎስ ተብኩኖ ትኽእል ኢኻ እብሉ እሞ ነዚኣስ ብኸመይ ትሪያ? እዚኣ ብዙሕ ኣካታዒትና ነይራ። ኣነ እውን ኣብኡ ግን ናባኻ ገዲፈ ኣለኹ፣ ንስኻ ፕሮፌሽናል ስለ ዝኾንካ። ከይወፀ ከሎስ ከተምክኖ ትኽእል ኢኻ? ሳድያታ ኣብታ መወዳእታ ይብሉ ትብል ኣላ። እወ፣ እወ፣ ኣብቲ ሕቶ ኣስኮብ ትብል ኣላ። ኣነ፣ እዚኣስ ኣብዛ ኣይበፃሕናያን እዚኣስ ገና። እወ፣ ኣነ ከዓ Anyway፣ ሕጂ ክምልስ እንዴ፣ ሄለን፣ ሕጂ እንታይ መስለኪ? ቁርብ፣ እዚ ሕጂ እዞም ኣንትሮፖሎጂስት ዝበፅሕዎ መፅናዕቲ እንታይ እዩ? እቲ ሪዝን ዊዝደም ቲዝ ዝወፃና ሲ ንምንታይ መስለኪ? ቀደም ኣቦታትና ናቶም ዳየት፣ ናቶም ሃይጂን ፅቡቅ ዘየሎ ከሎ፣ እተን ቀዳሞት ክሩምትና ፈርስት ሞላር ንብለን ማለት እዩ ይወፃ። ሕጂ ሰን ደቂ 6 ከለኻ እየን ኖርማል ዝወፃ፣ ኣብ 6 ዓመት ከለኻ ይወፃ። ሕጂ ግን ፅቡቅ ጌርካ ክሊን ስለ ዘይትገብሮ እቶም ናይ ቀደም ኣቦታትና ቀልጢፎም ሰን ቀልጢፈን እዮም ዝጎርፋተን ስኒ። ምክንያቱ ይብላዓ ተባላሽየን ደቂ 20 ከይበፅሑ ከለዉ እተን ኸዳተን ስኒ ማለት እዩ። ሕጂ ሰን ኣምላኽ ከም ንዓና ከም መተካእታ ንዕአን ኢሉ እዩ እተን ዊዝደም ቲዝ ድሕሪ 20 እየን ዝበቁላ እተን ዊዝደም ቲዝ። ኦኬ፣ ሶ እዚ ኣንትሮፖሎጂካል ፐርስፐክቲቭ ነቲ ሰብ ንክሰምዕ ኢለ እየ ማለት እየ። ሕጂ ግን እንታይ ኮይኑ እቲ ናህና እቶም ስለ ሰብ ዘፅንዑ ማለት ድዮም? ኣንትሮፖሎጂ። ኣንትሮፖሎጂ። ስለ ሰብ ዘፅንዑ። ብዛዕባ ሶሳይቲ ዘፅንዑ ማለት እየ። ዝበፅሕዎ መፅናዕቲ እዩ እዚ። ኦኬ፣ ሕጂ ግን እንታይ ኮይኑ ኣሎ? እቲ ናትና ኣነባብራና ተቀይሩ ማለት እዩ። ኦኬ፣ ሕጂ ከምዚ ኩሉ እዚ ዲስከስ ንገብሮ ዝፀናሕና ሕጂ ኤሌክትሪክ ብራሽ ዶ ቱዝፔስት ዶ ገለ ዶ ኩሉ መፂ ማለት እዩ። ሕጂ እዚ እንታይ ማለት እዩ? እዚ ሕጂ እተን ፈርስት ሞላር ኣብ ክንዲ ቀልጢፈን ተባላሸን ዝኸዳ ዝነበራ ሕጂ ንዐን ኪፕ ንገብረን ኣለና ማለት እዩ። ንዐን ኪፕ ምስ ገበርናየን ከ ወል እተን ኣርባዕተ ስኒ ድሓር ከም መተካእታ ዝተዋህባና ቦታ ብለንን ማለት እዩ ሕጂ። ኦኬ፣ ሶ ቦታ ስለ ዘይብለን እዩ ንዐን ኦኬ ኣድላይ ከም ዘይኮና ኣድላይነት ስለ ዘይብለን ንዐን ክወፃ ኣለወን ንብለን። ምክንያቱ እታ ኣፍና እታ ሳይዝ ናይታ ኣፍና ን28 ስኒ እያ እኽልቲ። እዚአን ግን 32 ስኒ እኹል ማለት ኣሎ። ሓደ ሓደ ሰብ ኣሎ፣ ሕጂ እዚ ጀነራላይዝ እየ ዝዛረብ ዘለኹ ኣነ። ሓደ ሓደ ሰብ ኣሎ ዋላ ን32 እኹል ኣፍ ዘለዎ ኣሎ ማለት እዩ። ገለ ገለ ከዓ ዋላ ን16 እኹላት ዘይብሉ ስኒ ኣሎ። ዋላ ንኣብነት ኣብ ኦርቶዶንቲስ ከድካስ ክልተ ካብዘን ባይካስፒድካ ክወፃ ኣለዎ ንብልኻም ኣሎ ማለት እዩ። ንእሽተይ ዘለዎ ኣፍ ኣሎ። ግን ብሓፈሽኡ ሕጂ እንታይ ማለት እዩ? እቲ ዊስደም ቲት ወይ ድማ ኩርምቲ ሓይሊ ንብሎ ብዓድና ክወፅእ ይምረፅ ማለት እዩ። ኦኬ፣ ግን ተምክኖ ገለ እዚኣ ኣይበፃሕናያን ኣለና፣ ተምክኖ የለን። ግን ሕጂ ብዛ ዓዲ ሩቲን ኣብ ኣሜሪካ ሕጂ ደቂ 16 ደቂ 17 ምስ ኮኑ እቲ ስሩ ኣዝዩ ከይዓበየ ከሎ ንክተውፅኦ ስለ ዝቐልል ብቐሊሉ ከተውፅኦ ሽዑ ዝሓሸ እዋን። እንደገና እቶም ደቂ 16 ደቂ 17 እቲ ዓፅሚ ናቶም ስትሮንግ ስለ ዘይኮነ ንዑ ንከተውፅኦስ ማች ኢዝየር ስለ ዝኾነ ሽዑ ተውፅኦ ማለት እዩ። ድሓር ግን ለሰይ ደቂ 30 ምስ ኮንካ ደቂ 40 ምስ ኮንካ ግን እቲ ዓፅሚ ኣዝዩ ስትሮንግ ስለ ዝኸውን ስለ ዝተርር ንክተውፅኦ ብጣዕሚ ኣሸጋሪ እዩ። እንደገና እቲ ሱር ናይቲ ስኒ ከዓ ኣብ ክንዲ ዝወፅእ ቦታ ስለ ዘይብሉ ናብቲ ነርቭ ገፁ ንታሕቲ ገፁ እዩ ዝበቁል ማለት እዩ። ሕጂ ኩሉ እዩ ካብ ግምት ትእትዎ። ሕጂ ኣዘ ፕላን እንታይ ማለት እዩ? ነዞም ቲኔጀርስ ደቂ 16 ደቂ 17 it's easier ከሎ ገና ኣዝያ እታ ስንስ ኣኸለት ከይኣኸለት ኮላ ናብቲ ነርቭን ገለን ከይተዋፈረት ኮላ ከተውፃ ዝቐለለት ማለት እዩ። እወ፣ በዚኣ ሕጂ እቲኣ ናይ ዋላ ሕክምና ብናይ ደንቲስት ሕጂ ስጋብ ሕጂ በፂሖማ ዘለው እዚኣ ትብላ ዘለካ ከማ ገይሮም ዝገልፁልካ ኣብቲ ሕክምና the same ማለት እዩ። ሕጂ ኣናዘር ከምዚ ሪሰርች ገለ ዝገብሩ ኮላይ እንታይ ይብሉ መሲልካ? እቲ ዊዝደም ቲዝ ሲ እቲ ፎር ፒሎ ናትካ ሄቨን ነቲ ብሬን ሲ ነቲ ርእስኻ ሄቨን ናትካ ማለት እዚ ርእስኻ ናቱ ፒሎ እተን ፎር ፒሎ እዮም ድብሎ። ሕጂ ብኸምኡ ብዙሕ ኣብ ክተዓሉ ዳስዋየ በታ ናትካ ክሳይ ግበራ እሞኒ ኢለያ። ምክንያቱ ብሳይንስ በቲ ናይ ደንቲስት ኮሚኒቲ እሱ እዩ መብዛሕተን ኣንስቲ ስፔሻሊ ኣዋልድ ኣብዛ ዓዲ ንዐን ከውፅአን ቀልጢፈን ኣድቫይስ ዝገብርወን ነተን ናይተን ዊዝደም ቲዝ ግን እተን ሕጂ ከምኡ ኣሎ። ግን ኤኒወይ እሱ ካልእ ኣርስቲ ቤዚክ ስለዝኮነ ሎማ ኣነ ሕጂ እንታይ መሲልካ ከም ዝብለካ እታ ሓንቲ ዝበልክዋ በቲ ትምህርቲ ናይ ኣሜሪካን ደንታል ኣሶሲዬሽን ረኮመንድ ዝገብሮ ቡ እየ ዝኸይድ ኣነ። ሕጂ እቲ ፎር ፒ ገለ ኣይመሃርን እዩ። ኣነ ከዓ ክብሎ ዋላ ማለት ቀዳማይ ነገር ሰሚዐ ኣይፈልጥን እየ፣ ካልኣይ ነገር ከዓ በታ ዝፈልጠ እየ ዝዛረብ ማለት እዩ። ኖ ኖ ኖ ኖ፣ 100% በዛ ስኻ ትብላ ዘለካ ኣብዛ ዓዲ እውን በቲ ባያ ሳይ ትኸውን ብኣያ እታ ደላ ሰብ ሕጂ ናቱ ቾይስ ዝገብር ማለት እዩ እቲ ሕክምና ማለት እዩ። ኖ፣ ኣሎ። ይቆራረፅ ኣሎ ግን ካብ ተዓዘብትና ናይ ምስጋና እውን ኣሎ፣ ሕቶ እውን ገና ኣይተወደአን ዘሎ። ዶክተር ፍስሃ ኣለና ግዜ። ሄለን ዕቑባይ ምስ 36 ኣስናን እየ ዘለኹ ትብል ኣላ። ከምኡ እውን ፀጋይ ተስፋ ኣሎ፣ ወዲ 3 ዓመት እዩ። እተን ናይ ቅድሚት ስኒ ብቻ፣ I think ኣምሓርኛን ትግርኛን እዩ ኮይነን፣ እንታይ ክገብር ኣለኒ? ብራሽ ይገብረሉ እየ ኩሉ ግዜ ግን ኣይከኣለን። ፈፂሙ ክርዳእኒ ኣይከኣለን ዘሎ። ፀጋይ ተስፋሚካኤል እንድሕር ትሰምዐና ኣለኺ ኮይንኪ ደዊልኪ ብቐጥታ ንሓውና ዶክተር ፍስሃ እንተትሓትዮ ዝበለፀ እዩ። ምክንያቱ እቲ ዝፀሓፍ ዘሎ ብዙሕ ክርዳእና ኣይከኣለን ዘሎ። እቲ ሕቶ ሓይሊ ኩርምቲ ኣድላይ ድዩ? I think ክትገልፃ ፀኒሕካ ኢኻ ዶክተር ፍስሃ። ራሄለይ ሕቶ ኣለኪ መስለኒ፣ ናባኻ ክኸይድ። ከይተዛረብኪ ከምዚ ከለዎ ምሸት ንዓኺ። ሰላም ሰላም፣ ከመይ ኣምሲኹም? እታ ሕቶ እኮ ካብ ተዓዘብትና እያ፣ ካብ ሓዳስ ዊንታ እያ። እንታይ እያ ትብል ዘላ? ሰላም ንኩልኩም ክቡራት ኣሕዋት። ሆት ብኸመይ ኢንፌክሽን ናይ ግርፃን ክንከላኸሎ ንኽእል? ድሕሪ ኢንፌክሽን ኣለና ከኣስ ምዝንባል ናይ ኣስናናስ የጋጥመና እሞ ናብቲ ንቡር ከይምለስ ዶ? ኣንቲባዮቲክ ገለ ምስ ወሰድካ ማለት እያ መስለኒ፣ ግን ክምለስ ይኽእል ዶ እያ ትብል ዘላ። ኦኬ፣ ኣራይ፣ ኦኬ። ሓዳስ እዚኣ ብጣዕሚ ደሓን ናይ ሕጂ ካብቲ ናይ ንኣሽቱ ወፂና ኣለና ማለት እንድዩ። እዚ እሱ ሓደ ርእሱ ዝኸኣለ ቶፒክ እዩ። ምናልባት ኣብቲ ኢንስታግራም ናተይ ኣቲኺ እንተሪኢኽዮ ናይ ግርፃን ረኽሲ ሙሉእ መዓልቲ ክበኪ ሰላም ትርእይኒ ኢኺ። ሙሉእ መዓልቲ ከምኡ ኢለ ክፅሕፍ ድውዕል ኣነ ብዛዕባ ናይ ግርፃን ረኽሲ፣ ብጣዕሚ ዘሕዝን ማለት እዩ። ናይ ግርፃን ረኽሲ ማለት ሓንሳብ ናይ ግርፃን ረኽሲ ምስ ዝህልወካ ንድሕሪት ክትመልሶ ኣይትኽእልን ኢኻ። እቲ እዩ እቲ ፀገም። እቲ ቀንዲ ጉድኣት ሓንሳብ እቲ ዓፅምኻ ምስ ተጎድአ ከም ብሓድሽ ነቲ ዓፅሚ ከተብቅሎ ኣይትኽእልን ኢኻ። እሱ እዩ እቲ ዝኸበደ ነገር ማለት እዩ፣ እቲ ናይ ግርፃን ረኽሲ። So I think ምናልባት እሱ ርእሱ ዝኸኣለ ሓደ መዓልቲ maybe ዲስከስ ንገብረሉ ንኸውን፣ ግን ምናልባት እንድሕር ናብ ኢንስታግራም ወይ ገለ ኣክሰስ ኣለኪ ኣብቲ ናተይ ክትርእዮ ትኽእሊ ኢኺ። ቢፎር እና ኣፍተር መዓት ጣጣ ኢና ንርኢ ማለት እየ። እዚ ከቢድ ነገር እዩ እሱ። ኣብዚ ናይ ኢሚግራንት ኮሚኒቲ ከዓ እቲ ዝዓበየ ፀገም እቲ ናይ ግርፃን ረኽሲ እዩ። ምክንያቱ እዚ ሕጂ ንዛረበሉ ዝፀናሕና ናይ ህፃናት ኣብዚ ዓዲ ስለ ዝተወልዱ መብዛሕትኦም ኣብዚ ወፃኢ ነቲ ናይ ወፃኢ ሕክምና ጥቕሚ ክንጥቀመሉን ንሕና ከም ወለዲ ከዓ ክንሕግዞምን so that ከምቲ ስድርኦም ዝሓልፍዎ ዘለዉ ሽግር ንኸይሓልፉ እዩ ማለት እየ። እቶም unfortunately ነዚ ዓይነት ኣፍልጦ ዘይነበረና ዝዓበና ወይ ኣብ ዓዲ ዓቢና ዲና ወይ ገለ ወይ ኣብዚ ወፃኢ ምስ መፃኻ ከዓ ክንደይ ስራሕን ገለን ተብተብ ክትብል ነብስኻ ክትመርሕ ነቲ ናይ ሕክምና ናይ ስኒ ሕክምና ኢግኖር ጌርካ ትፀንሕ። ድሓር እንታይ ይኸውን፣ by the time ቃንዛ ምስ ዝህልወካ፣ by the time ናብ ሕክምና ምስ ትኸይድ እቲ ዳሜጅ ኦልሬዲ ድዋዋዕ ኢሉ ዝፀንሕ ማለት እየ። ሕጂ ናይ ግርፃን ማለት፣ ግርፃን ማለት ከም ክበርሃልና ሓደ ህንፃ እንድሕር ገዛ ክትሰርሕ ኮንካ እቲ ፋውንዴሽን እቲ መሰረት እሱ እዩ እቲ ግርፃን፣ እቲ ብላዕሊ ትሪኦ ቢልዲንግ ከዓ እቲ ስኒ ማለት እዩ። ሕጂ እንድሕር እቲ ብውሽጢ ዘሎ ፋውንዴሽን ናይቲ መሰረት ናይቲ ገዛ እንድሕር ነቕነቕ ኢሉ ብድሕሪኡ እታ ስኒ ከዓ ልክዕ እታ ህንፃ ማለት እዩ፣ ወይ ከምዚ ኣብ ሑፃ ዝሰራሕካያ ገዛ ከምኡ ማለት እያ። ስለዚ ሕጂ እቲ በበይኑ እንድዩ እቲ ሌቨልስ ናቱ ኣሎ ማለት እየ። ሕጂ ኤርሊ ፔሪዮድ ይበሃል ማለት እቲ ዓፅሚ ሞር ዳሜጅ ዘይኮነ ግን ዝጅምሮ ዘሎ ኣሎ ማለት እየ። እሱ እንተኮይኑ ንኣብነት ትሪትመንት ጌርካ ነቲ ጋም ኢንፌክሽን ስሎው ክትገብሮ ትኽእል ኢኻ፣ ጠጠው ግን ከተብሎ ትኽእል ኢኻ። እቲ ማደሬት ሌቨል ከዓ ኣሎ፣ እሱም ሪላቲቭሊ ቁሩብ ክትዕቅቦም ትኽእል ኢኻ ማለት እየ። ግን ኣብቲ መወዳእታ ሌቨል ሰቪር ፔሪዮ ወይ ድማ ሌቨል 3 እንድሕር በፂሕካ ስንኻ ኩለን ክኸዳ ኣለወን ማለት እዩ። ኦኬ፣ ስንኻ ምስ ዝኸይድ ኩሉ ከዓ ካልእ ማሕበራውን ቁጠባውን ፀገማት ኣለዎ ማለት እዩ። ከም ብሓድሽ ሽዑ ብድሕሪኡ ስኒ ክትክእ ኢምፕላንት ክቡር እዩ ማለት፣ ክቡር እዩ ማለት ሲ ኢኮኖሚካሊስ ንኩሉ ሰብ ቀሊል ኣይኮነን ማለት እየ። ሕጂ እዚ ቶፒክ እዚ ገፊሕ ቶፒክ እንድዩ፣ ግን ከም ዝብለክ እቲ ናትክ ስቴጅ እንታይ ኣሎ፣ ኣበየናይ ስቴጅ ኢኺ ዘለኺ፣ እዚ ምስ ዶክተርካ ጥራይ ኬድካ ኢኻ ክትርአ፣ ሕክምና ጌርካ ኤክስሬይ ተላዒልካ እሱ ጥራይ ክረአ ዝኽእል ማለት እዩ። ኣገን ከም ዝብለኪ ኣብቲ ናህና ናተይ ኢንስታግራም ድሕሪ ኣክሰስ ኣለኪ ኮይኑ ሓዳስ you can follow me ክትርእዮ ማለት፣ ምክንያቱ እቲ ከም ኢንፌክሽን መዓልታዊ ኣነ ፖስት ዝገብር ኣብኡ፣ ምክንያቱ መዓልታዊ ንሪኦ ሽግር ስለ ዝኾነ። ሆፕፉሊ ቁርብ ማለት I know ኣይምለሰልክን እንዲዚ ዝስኢልካ ብከምዚ ሕጂ ብዙም ድምለስ ነገር ኣይኮነን። ክረአ ኣለዎ እቲ ስኒ፣ እቲ ናትኪ ፀገም እንታይ ኩሉ ብዲቴይል ክፍለጥ ኣለዎ። ናትኪ ሓገዝ ከ እንታይ እዩ ደድልየኪ፣ እንታይ ዓይነት ትሪትመንት እዩ ደድልየኪ፣ ኩሉ እዚ ዲስከስ ክግበር ዝግብኦ ማለት እዩ። ብጣዕሚ thank you ዶክተር። ናብ ሰላመይ ወይ ናብ ሳሚ ቅድሚ ምሕላፈይ ራሄል ገብራይ ሞኽሲ ዶ ምባል ምሓሸኒ? ሞኽሰይ እንታይ ትብል ኣላ? Is battery and electric brush the same? መሊሰላ ነይረ ግን yeah. It's not the same. እወ ሕጂ እቲ እንታይ መስለኪ፣ ኤሌክትሪክ ብራሽ እቲ ናቱ ጥቕሚ እቲ revolutions per minute፣ እቲ RPM ናይቲ ብራሽ ሄድ ፋስት እዩ፣ ኣዝዩ ፋስት እዩ ማለት እየ። ሕጂ መብዛሕትኡ ግዜ ነግረካ እዩ ክንደይ 60 RPM ዘለዎ ኣሎ ገለ ኣሎ ማለት እዩ። ፋስት ሕጂ እቲ ፋስት ምዃኑ እቲ ሞር ኤፊሽንት እዩ ማለት እየ። ኦኬ፣ ሕጂ ዋላ እቲ ኤሌክትሪክ ግን ኩሉ ሓደ ኣይኮነን። መዓት ኣሎ ኣብ በበት ደረጅኡ ማለት እዩ። ገለ ኣሎ ዋላ ሶፍትዌር ካይተረፈ ዘለዎ ኣብ ስልክካ ዳውንሎድ ጌርካ የርእየካ ልክዕ ብግቡእ ብራሽ ትገብር ኣለካ ዶ ኣይትገብርን ኣለካ ዶ። ብፍላይ ንቆልዑት እሱ ብጣዕሚ ጥቕሚ ኣለዎ ማለት እየ። ምክንያቱ ኣፕ ኣሎ ዳውንሎድ ትገብሮ ብስልክካ የርእየካ ማለት እየ። ኩሉ ነናይ ሰርፌስ ሚስ ከም ዝገበርካ ኩሉ ዝሪኦ ኣሎ ማለት እየ። It keeps track of ናትካ ሃይጂን ስጋዕ ክንድኡ ሶፊስቲኬትድ እዩ ማለት እየ። ሶ ሕጂ እቲ ኤሌክትሪክ ብራሽ ንርእሱ ከም ዝበልኩ ማለት እየ፣ እቲ ሶፊስቲኬትድ ሶፍትዌርን ገለን ዘለዎ ኣሎ፣ እቲ ቤዚክ ኣሎ፣ it's fine። ሶ እንድሕሪ እቲ ሶፊስቲኬትድ ክትገብሪ ተኽኢልኪ ፅቡቅ፣ ተዘይኮይኑ ከዓ ዋላ እቲ ቤዚክ ከዓ ፅቡቅ ማለት እየ። It's okay፣ ከከምቲ ዓቕምኻ ከከምቲ ባጀትካ ማለት እዩ። ካብኡ ናብኡ እንድሕር ናይ ባትሪ ተኮይና እታ ባጀትካ ከዓ ናይ ባትሪ it's okay, better than ካብታ ናይ ማኑዋል ማለት እዩ። ስለዚ ሕጂ ኣነ በቲ ደረጃ ክሰርዖ እንተኮይነ እቲ ዝበለፀ ኣድቫንስድ ዝኾነ ሶፍትዌር ዘለዎ ኤሌክትሪክ ብራሽ would be my first choice። ቀፂሉ ከዓ እቲ ቤዚክ ኤሌክትሪክ ብራሽ ክኸውን እዩ ማለት እዩ። እሱ እንድሕር ዓቕሚ ዘይብልካ ኮይኑ ከዓ እቲ ባትሪ is okay ማለት እየ። So ከከምቲ ባጀትካ ማለት እየ። ቴሌፎን ፀኒሓትና ኣብ መንጎ ያ ወፂኣ ኣላ። ተመሊሳ ስጋዕ ትድውለልና ናብቲ ተሪፉ ዘለና ሕቶና ክንኣቱ። ኣዜብ ኣላትካ ሕቶ? ቅድሚ ናብ ኣዜብ ምኻድና ፀጋ እታ ዓንተወይ ዝሓተተታ ሕቶ እንታይ እያ ነይራ ዶክተር ሰላመይ? ሶሪ፣ መፂኡ ቴሌፎን። ሄሎ። ሄሎ፣ ኣቤት። ሰላም፣ ከመይ ኣምሲኹም? እግዚኣብሔር ይመስገን፣ ከመይ ኣምሲኹም? እግዚኣብሔር ይመስገን። እንታይ ክብለኪ ደልየ፣ እዚ ክሓተኪ ደልየ፣ እዚ ናይ ዓበይቲ ስንሲ ከምዚ ከእስሮ ኢለ ከይደስ ሕጂ እንታይ ኢሎምኒ፣ እዚ ስነይ ሙሉእ እዩ ግን ንእሽተይ ፈኻኽ ኣላትኒ። ሕጂ ንዓኣስ ስንስ ክንገብረልኪ ኢና ኢሎምኒ። ንእሽተይ እያ ግን እቲኣ ፈኻኽ። ሕጂስ እዚስ እንታይ ፀገም የምፅእ ይኸውን? ስኒ ክምልኡለይ፣ ተረዲእክኒ? እወ፣ ይሰምዓኪ ኣሎ ዶክተር ፍስሃ ሓፍትና። ኦኬ፣ እንደገና ከዓ ከምዚ ወይ ከዓ ከምዚ ናብ ኣፍሪቃ ከይድካ ከዓ ኣብኡ ኣሲርካዮ ተመፃኻስ እንታይ ዓይነት ፀገም ይፈጥረልካ? እዚኣ። ኦኬ፣ ሃራይ። ኦኬ፣ እዚኣ ከባድ ቶፒክ እንድያ። እዚ ኣብ ካልእ ሃገር ኬድካ ምእሳር ዝገርመኪ ኣብ ቅድሚ ሕጂ ኣብ ፌስቡክ ላይፍ ወፅየ ዋላ ክንደይ ግዜ ዓንገረር ዝበልኩላ ከይትገብርዎ ኢለ ማለት እዩ። ምክንያቱ መዓት መከራ ኢና ንርኢ። ኦኬ፣ ምእሳር ማለት ኬድካ እቲአን ብራኬት ልጥፍ ልጥፍ ምባል ኣይኮነን ማለት እዩ። ምእሳር ማለት ካልእ እዩ ትርጉሙ። ኦኬ፣ ተን ዋየር ኣብኣ ስለ ዝተኣሰርካ ሳብ ኣይኮነትን እታ ምእሳር ማለት። እታ ምእሳር ማለት እቲ ናትካ ባይት ከመይ ጌርካ ፋይን ሙቭመንትስ ከመይ ጌርካ ነናብ ቦትአን ኣበየናይ ደረጃ እቲ ፎርስ ኣሎ ገለ ኣሎ ከመይ ጌርካ ኣፕላይ ትገብሮ፣ እሱ እቲ ቀንዲ ናይቲ ምእሳር ትርጉም ማለት እዩ። ስለዚ ሕጂ መብዛሕትኡ ሰብ እንታይ ትገብር፣ ክሓስረሉ ኢሉ ኢትዮጵያ ከይዱ ነተን ዋየር ገይርወን መፅእ መዓት መከራ። መዓት ማለት እዚ ሕጂ ኣነ ካብ ተመክሮ ናተይ እየ ዝዛረብ ኣለኹ። ኣብ ኢትዮጵያ ተኣሲሮም ዝመፁ ሰባት ርኢ ኣለኹ፣ ኬንያ ተኣሲሮም ዝመፁ ሰባት ርኢ ኣለኹ፣ ኣብ ቱርኪ ተኣሲሮም ዝመፁ ሰባት ርኢ ኣለኹ፣ ኣብ ኡጋንዳ ተኣሲሮም ዝመፁ ሰባት ርኢ ኣለኹ። ኩሉ ሞር ዳሜጅ እዩ ማለት እየ። ተን ዘለዋኺ ሱቕ ምባል ሕሸኪ ካብ ከምኡ። ኦኬ፣ ካብ ናተይ ተመክሮ እየ ዝነግረኪ ዘለኹ። እቲ ኣታ ስፔስ ኣለሃኒ እሞ ዓፅፊ ክንገብረላ ከም ዝበልኩ እንድሕር ኢንስታግራም ኣለኪ ኮይኑ send it to me picture። መብዛሕትኡ ግዜ ኣነ ሰብ ይምልሰሉ እየ። መብዛሕትኡ ግዜ እንድሕር ፒክቸር ብፍላይ ሰዲድክለይ ከም ምኽሪ እዚኣ እያ እታ ስእሊ እሞ ኣብዚኣ ዓፅሚ ክስኸላ ተልክኒ ክምልሰልኪ እየ። ኦኬ፣ so I think that's easier ብቐላላ ማለት እዩ። ኣብዛ ትብላ ዘለኻ ብጣዕሚ ፅቡቅ ኣለኻ ዶክተር። ምክንያቱ ኣነ ወደይ ከምኡ ወዲ 12 ዓመት ከሎ እሲርዎ ነይሩ ስኑ። ብዙሕ ፕሮሰስ እዩ ዘለዎ። ከይድካ ኣስኢልካ ብቆፀራ ክንደይ ግዜ ተመላሊሰ ብድሕሪኡ ኮላይ ኤቭሪ ማንስ እንዳኸድኩ እየ ቸክ ደግብሮ ነይረ ናብቲ እንዳ ደንቲስት። So every time ክኸይድ ከሎ ከዓኒ ድሕሪ 3 ወርሒ ገለ ቸክ ክገብርዎ እዮም ገለ መለ። So ወላ ከማን ኣብ ካልእ እሲርካያሲ ክሪኦ ከለኹ ሕጅስ ክኸውን ድኽእል ኮይኑ ኣይስማዓኒ ንዓይ ማለት እዩ። ምስቲ ዝረኣኽዎ እቲ ፕሮሰስ ማለት እዩ። ብራቮ። ስለዚ እታ ዝዓበየት ጌጋ እሳ እያ ማለት እዩ። ሕጂ ንሪኦ ኣለና። ሕጂ ከም ዝብለካ እቲ ዋጋ ክሓስረሉ ኢሉ ሰብ ኢትዮጵያ ኣይፈልጥዎን እዮም፣ ምቕሬታ ኣይተሓዘለይ ማለት እሶም በታ ዝፈልጥዎ እዮም ዝገብሩ። ግን እቲ ሳይንስ በፂሕዎ ዘሎ ደረጃ እሶም ኣይበፅሕዎን ገና እዩ ማለት እየ። Just not even. ዳርጋ ናይ 6 ደቂቕ ተሪፍና ዘሎ፣ ሓንቲ ሕቶ እስከ ኣጠቓልል ኣቢልና ንተዓዘብትና፣ ደቆም ካብ ክንደይ ዕድሚኦም ናብቲ ሕክምና ሩቲን ክኣትዉ ምእንቲ ክወስድዎም ዘለዎም፣ ክጀምርዎም ዘለዎም፣ ኩሉ እቲ ናይ ከመይ ጌርና ክከናኸንዎ ከም ዘለዎም፣ ከመይ ጌሮም ብራሽ ክገብሩ ከም ዘለዎም ክንምህሮም ኣምሲና። እስከ ናብ ሕክምና ኸ መዓስ እዮም ሬጅስተር ክገብርዎም ዘለዎም? እቶም ቆልዑት መዓስ እዮም ክኸዱ ዘለዎም፣ ቸክ ክግበሩ ዘለዎም ብዶክተሮም? ቴሌፎን መስመር እውን መፂና ኣሎ። እስከ ናብኣ ንሕለፍ እሞ። ሄሎ። ሃይ ሰላም፣ ተመሊሰ መሊሰ። ሕራይ፣ ፀገም የለን፣ ፅቡቅ። እዛ ክትብል ፀንሐሲ ዋላ ንዓይ ትምልከተኒ እያ። ዓዶይ ከማን ኣብ መንጎ ምስ ኣጥፋእክዋ ረሲዐ እያ እምበር ኣነ ከምዚ ክብሎ ዝፀንሐ ኤርትራ ከይደ ኩርምተይ ኣስሪሐዮ። ኣርባዕተ ኩርምቲ ዝኸደኒ ነይሩ። ልክዕ ከም ዝበሎ ሕጂ እንታይ ኦፍኮርስ ወርሒ እየ ገይረ፣ ኣብቲ ናይ ወርሒ ግዜ ይመላለስ ነይረ፣ ይዕቁኖ ነይሩ። ወላ እቲ ዶክተር ከማን ኢልኒ ሃሲኽዮ፣ ብጣዕሚ ስንኺ ደንጒኺ ሃሲኺ ኢልኒ፣ ይሽገር ነይሩ ባላንስ ንኸምፅኦ። ግን እንዳፀረበ እንዳበለ ኣምፅኡ ሕጂ ኢልኒ። እዚ ኮንሰርን ስለ ዝነበረ ከምዚ እንድሕር ኮይኑ ሲ እንታይ ፀገም የምፅእ? ምክንያቱ ኣነስ ኣብዚ ዓዲ ኮንኩን ዝቕመጥ እሞኒ ዝኾነስ ወይ ናይ ምውፃእ ወይ ናይ ገለ ክህል ከጋጥም ይኽእል እዩ ኢልኒ። ዋላ ሕጂ ኣነ ሓንሳብ ምስ ተገጥመስ ዋላ ኣነ ከውፅኦ ተደልየ ከማን ኣይወፅእን እዩ። ድላይኪ ክትቁርጥሚ ትኽእሊ ኢኺ፣ ድላይኪ ክትገብሪ ትኽእሊ ኢኺ ገለ ኢልኒ። ኣንፎርቹኔትሊ ግን ምስ መፃኹ ድሕሪ ቁሩብ እቲ ሓንቲ ወፅያ። ሒዘያ ከማን ናብ እንዳ ስኒ ከይደ ማለት እዩ። ኣነስ ከምዚ ከምዚ ገይረ ግን ሕጂስ እዚኣ ወፅያ፣ ክትምሉ ክትገብሩለይ ትኽእሉ እንተኾንኩም ገለ ኢልዮም። ኖ ንሕና ወላ ሓንቲ ክንሕዛ ኣይንኽእልን ኢና ኢልኒ። ብድሕሪኡ እውን እታ ሓንቲ ወፅያ። ሕጂ በዚ ሓንቲ ሸነኽ እንታይ ተሪፋ ኣላ? እቲ ሓፂን፣ ኣይ ቲንክ ነቲ ስኒ መትሓዚ ኢሉ ዝገበሮ ሓፂን መሰለኒ፣ እሱ ጥራይ እዩ ሕጂ ተሪፉ ዘሎ። እተን ኣጋጣሚ እተን ክልተ ፅቡቅ ኣለዋ። እተን ክልተ ግን ወፅየን። እታ ሓንቲ ኖርማል ኩላ ብኣ ኮላ ወፅያ ማለት እዩ። እታ ሓንቲ ግን እቲ ሓፂን ኣሎ። ሕጂ ከምዚ ዝበልኩሞ ይሓስብ እየ ክኸይድ ንደንቲስት ገለ ከይድ ኣይኮንኩን ብዛዕባኡ ኣድቫይስ ክወስድ። ግን ሕጂ ተውፃእክዎ እቲ ሓፂን ከ እንታይ ሳዕቤን የምፀለይ? ኦኬ፣ ኦራይት። ሕጂ እዚ እንዲ ማለት እዚ ሕጂ ማለት ቁርብ ሂንት ኣለኒ እንዲ እንታይ ክኸውን ከም ዝኽእል፣ ግን ከም ዝብለኪ እቲ ዝዓበየ ነገር ናይ ሕክምና ናይ ስኒ ብፍላይ ተገዳስነቱ እየ ዝብለኪ። እቲ ቴክኖሎጂን እቲ ትምህርትን ነናይ ሰብ ነብሲ ወከፍ ሰብ ቴክኖሎጂ ትምህርቲ በበይኑ እዩ እቲ ለቨል ናቱ ብሓፂሩ ተወዲኣ። ሕጂ ዋላ ብዛ ኣሜሪካ ኹን ብዘየገድስ ኣብዚኣን ንኣብነት ኣብታ ጥቃይ ዘሎ ዶክተርን ለቨልና በበይኑ እዩ። ጀስት እቲ ናትካ ካብ ናትካ ድሌት ትመሃሮ መዓት ሰዓታት ኣሎ ማለት እየ። ሕጂ እታ ትምህርቲ ድቡኻ እቲ ሓንቲ ሰርቲፊኬት ሂቦም እንካ እዚኣ እሞ ኬድካ ብሕጂ ተመሃር፣ እዚኣስ መበገሲ ኢሎም እዮም እታ ሰርቲፊኬት ድቡኻ። ሕጂ ገለ ሰብ ኣሎ ንዓኣ ነታ መበገሲ ከም መበገሲ ገይሩ ብድሕሪኡ ግን መዋእሉ ሙሉእ ከም ተመሃራይ ንነብሱ ድቆፅር ኣሎ ማለት እየ። ቀፃልነት እቲ ሓድሽ ሳይንስ እንታይ ይበሃል፣ እቲ ሓድሽ ቴክኖሎጂ እንታይ ይመስል፣ እቲ ሓድሽ ፍልስፍና እንታይ ኣሎ፣ እቲ ሓድሽ ማቴርያል ዝመፅእ ዘሎ እንታይ እዩ ባህሪ ናይቲ ሓድሽ ማቴርያል፣ ኩሉ እዚ ማለት እየ። ኩሉ እዚ ብቐፃሊ ክትቃለሶ ኣለካ፣ ክትመሃሮ ኣለካ። ኦኬ፣ በቲ ሓንሳብ ተመሃርካያ እንድሕር ሱቕ ኢልካ፣ እቲ ክትመሃሮ ከለካ ዝነበረ ማቴርያል ሕጂ ኢንፋክት የለን፣ ዋላ ከማን ኣይጥቀመሉን ማለት እየ። ሕጂ ምንታይ እየ ዝነግረክ ዘለኹ እዚ፣ ይትረፍ ዶ ኢትዮጵያ ከድካ፣ ይትረፍ ዶ ኤርትራ ከድካ ማለት እየ። እሳቶም በታ ትኸኣለቶም መጠን መሳኪን ይገብሩ ኣለዉ። I give them credit ማለት እየ። ግን እቲ ናቶም ሽግር ግን ይረኣየኒ ማለት እየ። ኤክስሬ የብሎም፣ ማቴርያል የብሎም፣ ገለ የብሎም፣ ዋላ ሓንቲ። ጀስት በታ ደላቶም ይስንዑ ኣለዉ ማለት እዩ። I get it። ግን ሕጂ ንምንታይ ክብለክ ደልየ፣ ነቲ ኦብቪየስሊ እዚ ዘዛርበና ዘሎ ነቲ ሰብ ኣዌርነስ ናቱ ንምውሳኽ ስለ ዝኾነ፣ እቲ ሰብሲ ኩሉ ሕክምና ስንስ ሓደ ገይሩ ስለ ዝሪኦ ማለት እዩ። ኦኬ፣ ከም ዝብለክ ግን ይትረፍ ዶ ካብ ዓዲ ናብ ዓዲ፣ ካብ ኦፊስ ናብ ኦፊስን ካብዚኣ ኣብታ ጥቃይ ደሎ ዋላ ሕጂ ብዚ ከም ሓደ ኤቪደንስ ክነግረኪ፣ ኣብ 60ታት፣ ኣብ 70ታት፣ ኣብ 80ታት ኩሉ ግዜ ኣሜሪካን ደንታል ኣሶሲዬሽን መፅናዕቲ ገብሩ እዮም። ንሓንቲ ኬዝ፣ ናይ ሓደ ሰብ ኬዝ ን100 ዶክተራት ይብዎም ማለት እዩ። ከመይ ገይሮም ነዚኣ ኬዝ እዚኣስ ከመይ ገይሮም ትሪት ክገብርዋ ከም ዝኽእሉ ይብዎም። 100ም ብምልኦም ነናቶም በበይኖም ትሪትመንት እዮም ዝገብርዋ፣ ረኮመንድ ዝገብሩ ማለት እዩ። ከምኡ እዩ ሳይንስ። በቃ ከምቲ ናትካ ለቨል፣ እቲ ናትካ ለቨል እዩ ዝኸይድ ማለት እዩ። ሕጂ መብዛሕትኡ ገለ ሰብ በታ ድፈልጣ እዩ ዝገብሮ ማለት እዩ። ሕጂ እቲ ናትካ ፍልጠት ሊሚት ተኮይኑ፣ እታ ትቦ ረኮመንዴሽን ነቲ ሰብ ከዓ ሊሚት እያ ትኸውን። ሓደ ሰብ ከዓ እንድሕር ኣድቫንስድ ኮይኑ፣ ኣዝዩ ቀፃሊ ድመሃር ተኮይኑ ከዓ በቲ ሓድሽ ዘሎ ፍልስፍና፣ በቲ ሓድሽ ዘሎ ሳይንስ ብኣ ገይሩ ከዓ ከም ኦፕሽን እዩ ትሪት ገብሮ ማለት እዩ። ሕጂ ንምንታይ ማለት እየ እዚ ነግረ መንገደይ ሕጂ፣ እዚ ናይ ባዕሊ ኢትዮጵያ ምኻድ ገለ ኮመን እንጂ ሕጂ ብዙሕ ሰብ ኸይድ ኣሎ። ሕጂ ኢትዮጵያ ኸይድ ገለ ኸይድ፣ ቦይ ኣነ ካብ ኢትዮጵያ ተመሊሱ ሞር ጉድኣት ሒዙ መፅእ ማለት እዩ። ኦኬ፣ ስኒ ከምቲ ዓንተበይ ዝበልናዮ፣ ስንናስ ብሕጂ ዋላ ነቶም ደቅና ከመይ ገይሮም ተኸናኺኖሞስ ብሕጂ 70 ዓመት 80 ዓመት የገልግሎም፣ ከመይ ገይሮም ምስ ስኖም ይሞቱ ማለት እዩ። ከመይ ገይሮም መዋእሎም ምስ ስኖም ይኸዱ። ከምኡ እንዲ ኦብቪየስሊ እዚ ናይ ቶፒክ ዕላማ እሱ እዩ። ከመይ ገይርና እቲ ናይ ሎሚ ዘለና ፍልጠት ሲ ከም ወለድን ከም ሓላፍነት ዘለና ሰባት ሲ ተኸናኺና ንደቅናስ ምሂርናዮም ሲ እሶም ከዓ ጎቢዞም ሓላፍነት ወሲዶም ከመይ ገይሮም ንነብሶም ተኸናኺኖም ነቲ ስኖም ሲ ነዊሕ እዋናት ከም ዝሕዝዎ ማለት እዩ። እንዲዚ ሕጂ እንታይ ማለት እየ እዚ ስኒ ማለት ኢትዮጵያ ከይድ ኢልካ ከምዚ ናትኪ ሕጂ ድበልክዮ ማለት እዩ። ኤርትራ ከይድኪ ብዙሕ ግዜ ከማን ኣይፀንሓን ምሳኺ። ኦኬ፣ ኦብቪየስሊ እቲ ስኬል ኣሎ። ሕጂ እቲ ትሪትመንት ንሕና ሕጂ ንኣብነት ክንህብ ከለና እንታይ ስኬል ኣሎ። እቲ ስኬል ከዓ እንታይ ማለት እዩ? እዛ ንገብራ ዘለና ትሪትመንትስ 5 ዓመት ድያ ተፅንሓኪ፣ 10 ዓመት ድያ ተፅንሓኪ ትግምግሞ ማለት እዩ። ሕጂ ኩሉ ሓደ ኣይኮነን። ኦኬ፣ ገለ ኣሎ ንኣብነት፣ ኦኬ፣ እዚኣ ኣማራፅኻ እዚኣን እዚኣን X Y Z ሰለስተ ዓይነት ኣማራፂ በክ ንኣብነት። ግን ንኣብነት እስኺ ሕጂ እዚኣ የብለይን ገንዘብ፣ እኹል ገንዘብ የብለይን፣ እዚኣ ክገብራ ኣይክእልን እየ ክትብልኒ ትኽእል እዩ። ኦኬ፣ እምበኣር ኦኬ፣ እታ ኣማራፅኺ then እታ ለስ ኤክስፐንሲቭ ግን ውሕስነት ዘይብላ ክትከውን ትኽእል ማለት እዩ። ሶ ኤኒወይ፣ እቲ ዘረባ ከግፋሕና፣ I'm sure መልሲ ነታ ናትክ ክምለሳ እየ። ሕጂ እቲ ውሕስነት ዘይብሉ ትሪትመንት ክኸውን ይኽእል ማለት እዩ። ሕጂ እንታይ ማለት እዩ? ኢትዮጵያ ከይድክ ንኣብነት ከይዱ ሰብ፣ ኦኬ፣ you pay less, but ስንዕ ስንዕ ኣቢሎም ተሰዲዶምኻ ከዓ እንታይ ይበሃል ኣብ ዓድና? ተመሊስካ ትረድኦስ ገዲፍካዮ ትእቶ። ሲምፕል፣ ከምኡ እዩ ማለት እየ። ሕጅም እቲ ናይ ጥዕናና ከዓ ከምኡ ማለት እየ። In all aspect of ናህና ህይወትና ከምኡ ማለት እየ። ተመሊስካ ትረድኦ ገዲፍካዮ ትእቶ፣ which means you want to do it right። ኣብታ መጀመርያ ብግቡእ ክትገብሮ፣ ብፍላይ ኣብዚ ዌስተርን እናተቐመጥና፣ ብፍላይ ኣብዚ ዓዲ ክንደይ ትምህርትን ኦፖርቹኒቲ እንደሎ፣ ስምዕ፣ ክንደይ ካብ ቀላይን ካብ ባሕርን ወፂና ናብ ወፃኢ መፂና ምእንቲ ደሓን ናብራ ክንነብር ሲ መሊስካ ተመሊስካ ኣብ ሳልሳይ ዓለም ኬድካ ክትሕከም ማለት ኣነ ይረኣየኒ ብወገነይ ማለት እዩ። ኦብቪየስሊ ግን ሕጂ ነታ ናትክ ንክምልሳ ተኮይነ I wish I can give you definite answer ክበኪ፣ ግን እታ ደፊኒት ኣንሰር ክበኪ ዝኽእል እንታይ ነቲ ኣብ ጥቓኺ ዘሎ ሕክምና ኬድኪ ዲስከስ ክትገብረኪ ማለት እየ። ሕጂ እተን ክወፃ ኣለወን ድዮም እንተኢሎም ክወፃ፣ ምስ ወፃ ከ እንታይ መተካእታ፣ ኢምፕላንት ድዩ መተካእታኺ፣ ነተን ዘለዋ ስኒ ሳልቬጅ ምግባር ማለት እዩ እንድዩ እሱ ማለት እየ። ግን ዶንት ሳፈር ግን ኣብኡ ስቕ ኢልካ ሕጂ ተን ዓፅሚ ስቕ ኢልካ ምባል ሳፈር ምግባር ግን ኣድላይነት የብሉን ማለት እየ። ሕጂ ወይ ክወፃ ተለዎን ክወፃ ኣለዎን ወይ ድማ እዚአን ሲ X Y Z እዚኣን እዚኣን ጌርና ክንዕርየን ኢና እንተ ኢሎም ከዓ ክትዕርየን ኣለኪ። You make a decision ከምኡ እዩ ማለት እየ። So ሕክምና ክትርኢ ኣለኪ፣ ራጂ ክትረኣይ ኣለኪ፣ all that ኩሉ እሱ ኣነ ከምኡ እዩ ናተይ ሬኮመንዴሽን። ዳሕራይ ኣብዚ ዓዲ እንግሊዝ ስለ ዘለና ኣድቫንቴጅ ማለት ፅቡቅ ዕድል ጌርናዮ ዘለና ኣብዛ ዓዲ ኮንካ ምግባር ማለት እዩ። ኣነ ሕጂ ብዛ ዓዲ ገይረ ምሽ ነይረ ቅድሚ ድሕሪ ዓመት ካይገበረ ከሎ ክሳይ ገይሩ ከም ብሓድሽ ሰሪሖሞ ኣይክፍልን እየ ማለት እዩ። ባዕሎም ኩሉ ኣመዓራርዮም ገለ ወላ ሓንቲ ይክፈሉንን፣ ምክንያቱ ኣብ ደይ ሰዓቱ ክሳይ ስለ። ካልኣይ ነገር ኮላይ ፋይናንስ ክትኣትወሉ ትኽእል ኢኻ። ዓቕሚ ተደይብልካ ኣብዛ ዓዲ ኣማራፂ ኣለካ፣ ፋይናንስ ትኣትወሉ ማለት እዩ። ወርሓዊ ወርሓዊ ትኸፍሎ ማለት እዩ። ሶ ክንሽገርስ ይብልናን። 4,000 ተኢሎምካስ 4,000 የብለይን ኢልካስ ክትሳቐ ይብልካን። 4,000 ኣብ 4 ዓመት ድዩ ኣብ ገለ ፋይናንስ ኣኣትወሉ፣ ኣብ ፋይናንስ ጌርካ ማለት ኣብ ወርሒ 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 እናገበርካ እቲኣ ኮፊ፣ ሻሂ፣ ካፈ ኔሮ፣ ስታርባክስ ገለመለ ተቋርፃ ማለት እዩ። ስንኻ ይዓብየካ ማለት እየ። ሽዑ ናብኣ ናብ ስንኻ ተእትዋታ እተን ናይ ኮፊ ገለመለ ብሬክ ማለት ትወስደን። ኣይ ቲንክ ኣብዚ ምግባር ሓይሽ ኣነ ይብል ፐርሰናሊ ማለት እዩ። ያ፣ ኣነ ከማን ከምኡ እየ ዝሰማማዕ። ሕጂ ከም ዝበልካዮ ከምኡ ስለ ዝገበርኩ እየ። ሕጂ ግን እንታይ ናተይ ኮንሰርን እቲ ምስባር ናይቲ ዓፅሚ ዝስበር ሲ ካብ ኢንፌክሽን ዶ ይኸውን ዋላስ ካብቲ ድልዳለ ናይቲ ዓፅሚ እዩ? ሕጂ እዚ እቲ ሓንቲ ማስቲካ እንዳሓየኩ እያ ከማን ወፅያ። ብዘይ ገለ ነገር ኣብ ኩላ ማስቲካ እንዳሓየኩ ወፅያ። እቲ ሓንቲ ግን ቆልዓ ዓተር እንዳበላዕካ እያ ተሰይራ ማለት እዩ። እዋል ድሕሪ ሕጂ ዓተር ምብላዕ የለን ማለት እዩ። ባል እንታይ ክብለክ፣ ከም ዝብለኪ ኤክስሬይ ገለ የብለይ ገለ ብለይ እንድዩ። ሕጂ ብዙሕ ነገራት እዩ ማለት እዩ። There's just a million things that could be እቲ መልሲ። ስለዚ ኣጌን እንድሕር ከምዚ ኤክስሬይ ኣለኪ፣ ፒክቸር ኣለኪ ገለ፣ ኣጌን ኣብ ኢንስታግራም ክሰድለይ ትኽእል ኢኺ። ኩሉ ግዜ ይምልሰሉ እየ ኣነ መብዛሕትኡ ሰብ ዝሰደለይ። ከምኡ እንተጌርኪ I can specifically ርኤ ክነግረኪ ክእል እየ። ካብቲ ዓፅሚ ድዩ ሽግሩ ዋላ ካብቲ the way እቲ ፕሪፓሬሽን እዩ ማለት እየ። ሓፂን ገብሩሉ፣ ብውሽጢ እቲ ሓፂን ገብሩሉ፣ ብላዕሊ ከዓ እቲ ዓፅሚ፣ I don't know how they attach it፣ እቲ ዓፅሚ እዮም ክስታይ ዝገብሩ። ሕጂ እቲ ዓፅሚ ኦልሬዲ ስለ ዝተሰብረ ካብቲ ሓፂን ወፂኡ ኮምፕሊት እቲ ዓፅሚ ከይዱ እዩ። እቲ ሓንቲ ሸነኸይ ማለት እያ። ኣርባዕተ፣ ኣክቹዋሊ ናተይ ኣብ ኣርባዕተ ኮምፒ እየ ገይረ። እተን ክልተ ስጋብ ሕጂ ፅቡቅ ኣለዋ። ከምዚ ዝኾነ ሓንቲ ቁሩብ ሕጂ ሳይ ሒዘ ኣለኹ ቆፀራ፣ ዝኾነ ሳምቲንግ ዝስማዓኒ ኣሎ። ምናልባት ኢንፌክሽን ገይሩ ከይከውን ትጋም ናተይ ገለ ኢለ ክሳይ ሒዘ ኣለኹ። ከም ዝበልኩ እቲ ምኻድ ናተይ ቀልጢፉ መፅዩ። እዚ ንዓመታት ኣነ ከማን ዋላ ከውፅኦ ተደልየስ ከውፅኦ ኣይክእልን እየ። ሕጂ ኮምፎርተብል ምዃንኪ ንገረኒ ኢሉ ስለ ዝገበረለይ ሕጂ ኣነ ከምዚ ተኣማሚነ ነይረ። እቲ ዓፅምስ ኩሉ ግዜ እዩ ማለት እዩ ገለ ኢለ። ሕጂ ግን እቲ ዓፅሚ ቀልጢፉ ምስ ተሰበረ ሽዑስ ኣክቹዋሊ ከማን ሓሳብ ገይረለዎ። እንታይ ዳ ኢንፌክሽን ዶ ገይረ ይኸውን? ዳትስ ዋይ እቲ ዓፅሚ መሽሚሹ ዝስበር ዘሎ ገለ ኢለ። ፅሬት ሓቂ ሓይሽ ብዘይ ቀልዓለም ብጣዕሚ ኤክሰርሳይዝ ዝገብር ንጎኒ ምሸትን ግን እቲ ናይ ኩርምቲ ሕጂ ብንእሽተይ ስለ ዝኸደ፣ ከም ዝበልካዮ ኦፍ ኮርስ እቲ ርእስና ደይ ምምዕባል፣ እቲ ፋይናንሻል፣ እቲ መጀመርታ ኣፅቢብካ ትሓስብ ምሽ ዋ ክንዲዚ ሂበ እንታይ ሽሙ ክገብር ገለ። ሕጂ ኣክቹዋሊ ሓቲተዮም ዋላ ክንደይ ትገብሩለይ ምስ በልኩም ፊክስድ ፕራይስ ከማን ክንህበካ ኣይንኽእል ኢና ገለ ምስ በሉኒ፣ ፈሪሐ ስቕ ኢለ ፕሮሰስ ኢና መንጎ ንግረኪ ገለ ምስ በሉኒ ሽዑ ኣጋጣሚ ከዓ ንኤርትራ ከይደ ማለት እዩ። ከም ዝበልኩ ከዓ ገዛ ናይ ከምዚ ገለ ኢሎም ክስታይ ግብር ኣብለና ገይረዮ። ኣክቹዋሊ ከዓ ዝድብለኩም ዘለኹ ሕጂስ ንኩሉ ኮላይ ትምህርቲ ክኸውን ኢለ ዋላ ኣነ ከም ኬዝ ምሰል ዓወስ ኣነ እውን ከምዚ እዋ፣ ፅቡቅ ፅቡቅ። እዋ፣ ታንክ ዩ። ሓቂ ሓይሽ ዋላ እስኺ ከማን ፎርወርድ መፂኺ እቲ ደጋጠመኪ ከምዚ ክትነግርኒ ሰብ ብሓቂ ዝነኣድ እዩ። ናይ ብሓቂ እየ ዝነግረኪ ዘለኹ። ከም ዝብለኪ ነቲ ናትኪ ኬዝ ኢሜይል ተገይርክለይ I promise ክምልሰልኪ እየ፣ በቲ ዝተረኣየኒ ማለት እዩ፣ በቲ ዘለኒ ሓበሬታ ክምልሰልኪ እየ። ግን እዛ ዝገበርክያ ሓቂ ፅብቕቲ ኣብነታዊት ዝኾነት፣ ሰልፊሽነት ከይተሰማዓክ ወይ ሕፍረት ከይተሰማዓክ ከምኡ ምባልኪ ፅቡቅ እዩ ማለት እየ። ኦብቪየስሊ ንሕና ከዓ እዚ ፕሮግራም እዚ ነቲ ህዝቢ ከመይ ጌርካ ዓይኑ ተንቁሓሉ ስለ ዝኾነ፣ ኣነ ከዓ በታ ዝረኣኽዋ ማለት እየ ክነግረካ። ብዝቐረባ ግዜ ኢትዮጵያ ከይዳ ሲራቶ ዝመፀት መፂሃኒ፣ ካብ ካልእ ስቴት እያ መፂሃኒ፣ ንዓይ ምእንቲ ክትርእየኒ ኢላ መፅያ ማለት እየ። እቲ ዝረኣኽዎ ነገር ብጣዕሚ ዘሕዝን እዩ ማለት እየ። ሓቂ እየ ነግረኪ። ሕጂ እዋ ሕጂ እዚ እሳ ንኣብነት ኣብ ላስት ማንት እያ መፂሃኒ ንሳ፣ ሕጂ ካብ ካልእ ስቴት መፂሃኒ። ምክንያቱ ኢትዮጵያ ከይደ ሲርዮ መፅየስ ብጣዕሚ ፅቡቅ የለኹን ኢልሃኒ። ኦኬ ዌል ኣነ ዳላስ እየ ዘለኹ፣ እንድሕር ዳላስ ክትመፅእ ደሊኺ ምፅእ ኢለያ ማለት እዩ። መፅያ፣ she came all the way. So እንታይ ማለት እየ ሕጂ ነንሕድሕድና እቲ ከም ተመክሮ እንድዩ። ሕጂ መብዛሕትኡ ሰብ ነዚ ከይፈለጠ ማለት እታ ሊሚቴሽን ስለ ዘሎ ወይ ክሓስረሉ ደሊ ወይ ገለ ደሊ፣ ግን ናይ ስንኻ ክሓስረልካ ኢልካ ትገብሮ ነገር ኣይኮነን። እዚኣ እታ ዝዓበየት ከም ዝብለኪ ይትረፍ ዶ ካብ ሃገር ናብ ሃገር፣ ብፍላይ ሕጅስ በዓል ኤርትራ ኢልኪ በዓል ኢትዮጵያ ኢልኪ ኤክስሬይ ከማን ብግቡእ ኣይክህልዎምን እዩ ማለት፣ ኣብዚ ከማን እየ ዝብለኪ ኢቨን ሂር ኣብዚ ኣብ 10 ኦፊሳት ተትኸይድ 10 ኦፊሳት ነናቶም እንታይ ሽሙ ኣለዎም ማለት እየ፣ ነናቶም ሕፅረት ኣለዎም፣ ነናቶም ፊሎሶፊ ኣለዎም። ከምኡ እዩ። ምክንያቱ ደንቲስትሪ ማለት ኣብዚ ዓዲ ብምንታይ እዮም ዝገልፅዎ? It's art and science። ብክልቲኡ ኢኻ ትገልፆ። ሳይንስ ተኮይኑ ሳይንስ እዩ። ሕጂ ሕሳብ ተኮይና ንኣብነት 2 plus 2 is only 4፣ ኣርባዕተ እያ ተወዲያ። ሕጂ ሳይንስ ተኮይና ሓንቲ ዓይነት እያ መንገዲ ማለት እያ። ግን እንድሕር it's art and science እንተኢሎምኻ ግን ከከምቲ ናይቲ ሰብ ኣርቲስቲክ ቪው ከዓ እቲ ናይቲ ትሪትመንት ከዓ ይቅየር ማለት እዩ። ኦኬ ሶ ሳይንስ ኣሎ። ሳይንስ ሕጂ እቲ ኣሎ ከምዚ ሕጂ ክንገልፆ ዝፀናሕና ኣሎ፣ እቲ ሳይንስ ኣሎ። እቲ ኣርት ከዓ ከመይ ገይሩ ናይቲ ሰብ ኣርቲስቲክ ኣቢሊቲ ምስቲ ትሪትመንት ይኸይድ፣ ኩሉ እዚታት ኣብ ግምት እዩ ዝእቱ ማለት። ዳስ ሕጂ ደንቲስትሪ ኣብዚ ዓዲ ብምንታይ ዝግለፅ? Dentistry is an art and a science ከምኡ ኢሉ እዩ ዝግለፅ ኣብዚ ዓዲ። ኦኬ ሕጂ ከምኡ ማለት ኣገን ደግሞ ኣለኹ ግን ከምኡ ስለ ዝኾነ እዩ ሓንቲ ዓይነት መልሲ ይኮነ። ኦኬ ከም ዝበልኩ ሕጂ ሓንቲ ዓይነት መልሲ ነይሩ ትኸውን ይክንጎ እስራኤል ኪድ ዋላ ቱርኪ ኪድ ዋላ ኢትዮጵያ ኪድ ሓንቲ እያ እታ መልሲ። ኦኬ ግን ከምኡ ይኮነን። ሚልዮን ዝኾነ ፋክተራት እዩ ዘለዎ ናይ ስኒ ሕክምና ክትሕክም ከለካ። ንሓደ ሰብ ክትሕክሞ ከለካ ባዮሎጂካሊ ናቱ ፀገማት ኣለዎ እቲ ሰብ፣ ሃይጂን ፀገማት ኣለዎ፣ ኣመጋግባ ፀገማት ኣለዎ፣ ፔሪዮዳንታል እቲ ረክሲ። ሓንቲ ሕቶ ኣላትኒ፣ ሓንቲ ከይኮነትን ክልተ ሰለስተ ሕቶ ኣለኒ። ናይ ቆልዑት ሕጂ ናይ መወዳእታ ሕቶታት ንቕበል ዘለና ኣብ ናይ ቆልዑ ዝተመርኮሰ እንድሕር ኮይኑ እቲ ሕቶታት ኣብ ናይ ቆልዑት። ያ ናይ ቆልዓ። ጓለይ ጓል 12 ዓመት ኣላትኒ። እወ። መጀመርያ እተን ክልተ ዓቃቢታት ኣይገረፈን። ሕጂ ክንሰድ ባዕልና ክንሰዶ ገለ ኢሎሞ። ሕጂ ሓንቲ ለንቀነ ጎሪፋ ኣላ፣ ሓንቲ ግን ኣይጎረፈትን። ባዕሎም ሰይዶምስ እንታይ ፀገም የምፅእ ክበቁልከ ይኽእል ዶ? ካልኣይ ሕቶ ከዓኒ እንዳኸደት ከዓ ወዲቓ ማለት እዩ። እታ ሓንቲ ስና ተሸሪፋ ሕጂ ፀሪቦም ማዕረ ገይሮም ድሕሪ 2 ወርሒ ገለ ሕጂ ኩሉ ኣፋ ገፃ ሓቢጡ ናህሪ ገይሩ ማለት እዩ። ሕጂ እንታይ ገይሮሞ በዚ ውሽጢ ነታ ሓንቲ ስና ኣንፊሮም ይሓፅብዎ። ኣብ 4 ሰሙን ኣብ 4 ሰሙን ትረኣዮ ማለት እዩ። እንታይ ፀገም ከምፃላ ይኽእል? እዚአን ክሓት ተደልየ እቲ ተፀረበ ፀገም ከምፃላ ይኽእል ዶ? ኦኬ ሕጂ ክልተ ሕቶ እኒአን። እታ ቀዳመይቲ ሕቶ ጓል 12 ዓመት እያ። እተን ዓንቃቢታት ሓንቲ ክትወፃእ ክትከይድ ኣለዋ ኢሎማ ኢልኪ። ሶ እቲ ናይ ቤቢ ማለት እዩ ሕጂ ትዛረብ ዘለኺ ከምኡ ኢለ ኣነ ብርዳእኒ ናይቲ ናይ ቤቢ ምሽ ሓቀይ እቲ ናይ ቤቢ ዓንቃቢታ ድዩ? እወ ዓቃቢት እተን ኣብ ላዕሊ ላዕሊ ክልቲአን። እወ ግን እቲ ናይ ቤቢ ድዩ ዋላ እቲ ናይ ኣዳልት? ናይ ቤቢ። እወ ናይ ቤቢ ተኮይኑ ጓል 12 ዓመት እያ፣ ክኸይድ ኣለዎ። የስ፣ ክኸይድ ኣለዎ። ሲምፕል። ኦኬ፣ ናይ ጓል 12 ዓመት ሲ ክኸይድ እዩ ዘለዎ። ናይ ቤቢ ሲ ኩሉ ክኸይድ ኣለዎ። ባይ ኤጅ 12 ኩሉ ክኸይድ እዩ ዝግብኦ ማለት እዩ። ሶ እንተዘይከይዱ ከምቲ ዓንተበይ ዝበልኮ ምናልባት ወይ ምስ ተዓፅፊ ዝኸውን ምኻድ ኣይኣቢ፣ ደን ክትሰዶ ትኽእል ኢኻ። ኦኬ፣ ሞስት ላይክሊ ብሬስስ ከድልያ እዩ ማለት እዩ። ከምኡ ኢሎማ ዶ ብሬስስ? ያ፣ ክንሰዶ ሽዑ ክንኣስሮ ኢና ገለ እንዲዮም ኢሎማ፣ ግን ክንፅበ ኢና ገለ ኢለ ኣነ ኸዓ ፈሪሐ፣ ምክንያቱ ኖ፣ ኖ፣ ዳፀቢ የብልክን፣ ዳፀቢ የብልክን። ሶ ጓል 12 ዓመት እያ። Braces is the right time። ሕጂ ፅቡቅ ግዜ እዚ። ኦኬ፣ ሶ ከምቲ ዓንተበይ ዝበልክዎ እቲ ፅቡቅ ግዜ 12 ማለት እንታይ ማለት እዩ? ስቲል ግሮው ትገብር ስለ ዘላ፣ they can take advantage፣ ነቲ ናይ ዕብየት ኣድቫንቴጅ ይወስድሉ ማለት እየ። እንድሕር ሱቕ ኢልክ ግን እቲ ዓፅሚ ኣብ ቦትኡ እቲ ዕብየት እንዳጎደለ እንዳጎደለ ስለ ዝመፅእ ዳሕራይ እቲ ሪዛልት ከምኡ ክኸውን ኣይክእልን ማለት እየ። ሶ ኣይ ቲንክ ኣነ ከምኡ እየ ረከመንድ ዝገብር። ጓል 12 ተኮይና it's the right age ንኸምኡ። እታ ናይ ወዲቓ ሸሪፋ ዝበልክያ፣ ኦነስትሊ እዚ ሕጂ ከከምቲ ካብቲ ሕጂ ካብቲ ዝነበረቶ ምስ ወደቐት ተሸሪፋቶ ዝነበረት ሕጂ ትሓይሽ ደላ? Everything looks good ሕጂ? እወ፣ እወ፣ እወ። ሕጂ እንታይ መስለክ፣ እዚ ንዓይ ከቢድ እዩ ሕጂ ክምልሶ። ኦኬ፣ ክምልሶ ኣይክእልን እየ። እዚ ኣብኡ ከለኹ ብሓፈሻዊ ዝኾነ እንድሕር ረኽሲ ገይርላ ኸውን፣ እንድሕር ወዲቓ ተሃሪማ ትራማ ማለት እዩ። ኦኬ፣ ሕጂ እዚ እንታይ ማለት እዩ? ኢንፌክሽን ገይርላ ክኸውን ይኽእል። ነቲ ኢንፌክሽን ከዓ ከፅርይዎ ኣለዎም። እንድሕር ሰብ ተወዲቑስ you have to treat that, basically simple። ሕጂ ትራማ ኣሎ፣ ከከምቲ ናይቲ ሌቨል ናይቲ ትራማ ማለት እዩ። ናቱ ከዓ ትሪትመንት ኣለዎ ማለት። ሕጂ ንዓይ ከቢድ እዩ፣ እዚ ክምልሶ ኣይክእልን። ምክንያቱ it's very specific ዝኾነ ሕቶ እዩ እዚ። ግን ከም ዝብለኪ ጓል 12 ተኮይናስ there is nothing፣ ክጎድዋ ኢሎም ዝገብርዎ ነገር ኣይክህሉን እዩ ማለት እየ። ብናተይ ክሕግዝዋ እዮም እምበር ክጎድዋ ኢሎም ኣይገብሩን እዮም። ያ፣ እቲ ምፅራግ ፀገም የምፅእ ዶ ወይስ እንታይ? ናይ ምሕፃብ፣ ምሕፃብ? ምፅራግ ፀሪቦሞ ነቲ ስና እያ ትብል ዘላ። እወ፣ ምፅራብ። እወ። ሕጂ ኣጌን ከም ዝብለክ እንድዩ፣ ኣጌን ኣይፈልጦ ኣይረኣኽዎን። ሕጂ ስጋዕ ክንደይ እዩ ተሰይሩ፣ ምስ ወደቐት ሲ ክንደይ እያ ሸሪፋ፣ ከከምቲ ሌቨል ናቱ። ንእሽተይ ተተጨሊፋ ቦንድ ትገብራ ትኽእል ኢኻ። ድሕር ተሰይራ ግን you have to build it፣ ቢልድ ክትገብራ ኣለካ። ሶ እዚ ክሊኒካሊ ኢኻ ትውስኖ። I'm sorry ግን እዚ ክምልሶ ኣይክእልን እየ ሕጂ። እሺ፣ የቐንየልና ማለት እዩ። Thank you. Thank you. ኣሜን። Thank you. ዶክተር፣ ሰዓትና እንዳኸደ እንድዩ፣ ኣብ ካልእ ከይበልና ክልተ ሕቶ ኣለዋ ኣገደስቲ ናይ ቆልዑ ማለት እዩ። ፀጋን ኣዜብ እንዳሓተተን ዓንተ ወይ ፀጋ ትብል ዘላ ቆልዓ 3 ዓመት ኣለኒ፣ ብራሽ ገብረሉ እየ ግን እተን ናይ ቅድሚት ስኑ ብጫ እያ ኮይነን ምልጋስ ኣብይኒ። ኣዜብ ትብል ዘላ ከዓኒ ቆልዓ 3 ዓመት ወደይ ስኑ ረጊፉ ግን ሕጂ ናብ ሸውዓይ ዓመቱ ከይዳ ኣሎ ክሳብ ሕጂ ይቦቐለን። ኦኬ፣ ሶ ክልቲአን ሕጂ ናይ ፀጋ ብጫ ኮይኑ ማለት ብጫ፣ ብትግርኛ ብጫ ክትብሎ ከለካ ንኩሉ እንድዩ። ሕጂ ምብዕካ ካሎ ብጫ ኣሎ ወይ ድማ ካቪቲ እንተኮይኑ ከዓ ኣዝዩ ተበሊዑ ክኸውን ይኽእል እዩ። ኦኬ፣ the best ጓል 3 ዓመት ከምኡ ክኸውን ኣይግብኦን እዩ። ክኸውን ኣይግብኦን እዩ፣ which means ተበሊዑ ኣሎ ማለት እዩ። ኣነ ሕጂ እንታይ እየ ዝብል፣ ሕክምና ክትረአ ኣለዋ። እቲ ዘድልያ ትሪትመንት ከዓ በቲ ዶክተር ዝረኣየቶ እዩ ረኮመንድድ ክኸውን ዝኽእል። እዋ፣ ግን ብጫ ክኸውን ማለት ተበሊዑ ኣሎ ማለት እዩ። I can guarantee you. Okay, that's why ኢና ከማን ሕጂ እቲ ከይብላዕ ምእንቲ እቲ ሰብ ክሪኦ እቲ ብጫ ምዃንሲ ነኺሉ ድዩ፣ እዚ ዶ ሆል፣ እዚ ዶ ካቪቲ ድዩ ኮይኑ ኣሎ ማለት እየ። ኣይገለፀትን። እወ፣ ኣይግለጥ። እወ፣ ግን ናብ ሕክምና ኢኻ፣ እዚ ሕክምና ከድካ ጥራይ ኢኻ ክትገልፆ ትኽእል። ኣነ ሕጂ That's why ኢና ኣንተ ብሒዝና እንታይ ኢልና ካብ ወዲ 6 ወርሒ ወይ እታ ቀዳመይቲ ስነ ምስ ወፀት ሕክምና ከርእዩ ኣለዎም። Every 6 months ከዓ ክረኣዩ ኣለዎም። ንሳ እንድያ እዚኣ። So ሕፅር ኣቢለ ነዚኣ ዝምልሳ እንታይ እያ? ሕክምና ክትርኢ ኣለዋ። በቲ ዝሃብዋ recommendation ከዓ most likely ተበሊዑ ኣሎ ስና፣ ፍሉጥ እዩ እዚ። I can tell you that ሕጂ። Okay, so እዚ ከዓ ኣብ ሕክምና ጥራይ ከይዳ እያ ክትምልሶ ትኽእል። ኣነ ሕጂ ብዚ ኮፍ ኢለ ብዙም ክምልሶ ዝኽእል ነገር ኣይኮነን። እታ ሓንቲ ከዓ ጓል ወዲ 7 ዝበለታ ስና ስቲል ኣይከደን እያ። እዚኣም ስቲል ሕክምና እያ ማለት እዩ። ሕክምና ክትከይድ ኣለዋ። እቲ ቤቢ ቲዝ እንድሕር ብቀልጢፉ ወፅዩ እሱ እንድዩ እቲ ዘሰክፈና። That's why ንዕኡ ማለት እዩ። እዚ ሕጅም ሕክምና ክትርኢ ኣለዋ። That's really my recommendation. ብጣዕሚ thank you ዶክተር። I hope ፀጋን ኣዜብን ሰምዓ ኣለኽን። ፕሊዝ ቆፀራ ግበራ፣ ኣርእዮም እቶም ቆልዑ። መደብና ዳርጋ ክንዓፂ ኢና። ቅድሚ ምዕፃውና ግን ዝኾነ ርእይቶ ለወባ እንድሕር ኣሎ ንዶክተር መጀመርያ ከናሃብካ ክፈጥሮ ቅድሚ ምዕፃው። On me ንዓይ ድዩ? ንዓኻ እወ። እወ፣ okay, alright. ኣነ ሓቂ ሓይሽ I'm honored ኣብቲ ናህና ኮሚኒቲ ነዚ ንሪኦ ሽግራት ንኩላና ብሓንሳብ ኮይና ከም ሓደ ኮሚኒቲ ኮይና ሶልቭ ንክንገብሮ ፓርት ናቱ ናይ ምክፋለይ I'm honored. ምናልባት ከምዚ ዓይነት very specific ሕቶ ዝህልወኩም ነናትኩም፣ መብዛሕትኡ ግዜ ኣነ ኣብ ፌስቡክ ድዩ ኣብ ኢንስታግራም ድዩ ይምልሶ እየ። መብዛሕትኡ ግዜ ኣብ ሊንክደን ድዩ ኣብ ዝኾነ ሶሻል ሚድያ ይምልሶ እየ። መብዛሕትኡ ሰብ ይምልሰሉ እየ። ካብ ክንደይ ካብ ኡጋንዳ ዝመለስኩሎም ኣለዉ፣ ካብ እስራኤል ዝመለስኩሎም ኣለዉ፣ ካብ ዝኾነ ዓዲ ዳርጋ ይምልሶ እየ። ግን ፒክቸር፣ ኤክስሬይ፣ ሙሉእ ሓበሬታ ምስ ዝህልወኒ ጥራይ እየ ዝምልሶ። ማለት ከምዚ ሕጂ ብሓፈሽኡ ምዝራብ ትርጉም የብሉን። ሕጂ እንታይ ዝብል፣ ሰላም ኣብቲ ናትኩም ፔጅ፣ እቲ ናተይ ኢንስታግራም ፔጅ፣ ፌስቡክ ፔጅ እንድሕር ሼር ጌርኩሎም they have direct access ንዓይ ማለት እየ። Okay, direct access ልክ ከምታ ንዓኽ ዝመለስኩል ከማ ከዓ ይምልሶ፣ መብዛሕትኡ ሰብ ይምልሰሉ እየ። ግን ከም ዝደልዮ እንታይ ማለት እየ፣ ኮለል ዘይኮነ send me a picture, just say እዚኣ ኤክስሬይ ኣለሃኒ፣ እዚኣ ፒክቸር ኣላትኒ፣ ምኸረኒ እንተኮይና ክመክር ይኽእል እየ። ግን ከምዚ ደብዳቤ ፅሒፍካ ሓንቲ ኤቪደንስ ዘይብሉ ግን ክምልሶ ኣይክእልን እየ፣ ቅሬታ ማለት እየ። ብሓፈሽኡ ግን እንድሕር ከምኡ ዳይሬክት ኣክሰስ ደሊኹም ኢንስታግራም ድዩ ፌስቡክ ድዩ ሊንክደን ድዩ ኣለ፣ መብዛሕትኡ ግዜ I am active፣ ኣብ ኩሉ ይምልሶ እየ። If I can help you፣ ክሕግዝ ዝኽእሎ ዝኾነ ሰብ ከዓ ይሕግዞ እየ ማለት እየ። That's it። ንሎማዓንቲ ኣብዚኣ ወዲአ ኣለኹ። Hopefully ኩላህና ካብዚ ዝሓለፈ ንስኻትኩም ግዜኹም ሰዊእኩም ንዓይ ክንድዚ ግዜ ምጥፋእ hopefully ዝኾነ ሰብ ዋላ ሓደ ሰብ ይኹን ክጠቅም ተስፋ ገብር። መዓት ሰብ ነበረ ናይ ሎሚ ምሸት። ናይ ብሓቂ ዋላ እኳ ትማሊ መደብ እንተነበረና ደስ ዝብል እሞ ከዓ ኣድላይንን እዋናውን ስለ ዝኾነ ብልቢ ብልቢ ኢና ነመስግነካ። ብዙሕ ቴሌፎናት እውን ተደዊሉ ካብ ክንምልስ ኣይከኣልናን። ክቡራት ተዓዘብትና ኣብ ዝመፅእ ዶክተር ፍስሃ ኣብቲ እሱ ግዜ ዝረኽበሉ እውን ብዛዕባ ናይ ዓበይቲ ሒዝና ክንመፅእ ኢና። ምክንያቱ ናይ ሎሚ ዝነበረ ፍርቂ ፍርቂ ዳርጋ ጌርናዮ፣ ንቆልዑት ኢልና እኳ ትርእስቲ እንተልዓልናዮ ግን ናይ ዓበይቲ እውን ሕቶታት ዝመፅእ ስለ ዝነበረ ከምቲ ግቡእ ነቶም ካልኦት ክሓቱ ዕድል ኣይሃብናን እሞ ብዝተኻእለ መጠን ለዋ እየ ኣነ ክብል ነቲ ኣርእስቲ እንድሕር ርኢናዮስ ካብቲ ኣርእስቲ ወፃኢ ክንሓትት የብልናን። ምክንያቱ ብዙሕ ኣሎ ሕቶኡ ክምለሰሉ ዝፅበ እሞ ብዝተኻእለ መጠን ኣብ ዝኾነ ኣርእስቲ መፃኢ ንዝመፅእ ካብቲ ኣርእስቲ ወፃኢ ኣይንሕተት። ነቲ ኣርእስቲ ምስ ረኣናዮ ምክንያቱ ኩሉ ግዜ ኣቐድም ኣቢልና ኢና ፖስተር ሸር ንገብር እሞ ካብኡ ተመርኪስኩም ሕቶታትኩም ሒዝኩም እንድሕር መፂኹም ነቲ ብተዓዲሙ ዝመፀ እውን ብግቡእ መልእኽትን ትምህርትን ከመሓላልፍ ስለ ዝኽእል ማለት እዩ። ኣብ ዘሎ ሓሙስ ብካልእ መደብ ስጋዕ ንራኸብ። ብሩክ ምሸት። የቐንየልና። የቐንየልና፣ የቐንየልና። ስጋብ ስለዚ ኩሉ ምሸት ደምሰናይ ብጣዕሚ እናመስገና ኢና። ግን ሓንቲ ሲ መዕፀዊ ክንገብረላ ማለት እየ። ኣለኪ ዲ ግዜ? የብልና፣ ክንውድእ ኢና። ኣራይ በቃ።